بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ቀኒኹም? ከመይ ኣለኹም? እንሻላ ደሓን ክትህልዉ ተስፋ ይገብር። እምበኣርከስ ንእሽተይ ንእስ ፕሮግራም ኣላትኒ ሎማዓንቲ፣ ከምቲ ኩላህና ንከታተሎ ዘለና ማለት እዩ። ኦኬ፣ ድምፂ ፅቡቕ ይስማዕ ዶ ይህለኹም? ሰይትለይ እስኪ ክሪኦ። ፅቡቕ ድምፂ ይስማዕ ኣሎ። እስከ ሓደ ሓደ በሉ እንድሕር ፅቡቕ ኣሎ ኮይኑ። ጽቡቕ ኣሎ መስለኒ። ያው ጽቡቕ ኣሎ። ኦኬ፣ ተማም። እሺ። ኣነ እኮ ሎማዓንቲ ሕጂ ደዊሉለይ ጸኒሑ፣ ብኣምሓርኛ እንዳሓተተኒ ጸኒሑ፣ ካልእ ግዜ ንዘራረብ እንዳበልክዎ፣ እንታይ ክብለኒ ጸኒሑ ሲ፣ እቲ ብዙሕ ሰብ ክርድኦ ዘይኽእል እቲ ናይ እስልምና፣ ብእስልምና ሲ ምንም ብሃገር ክዛረብ ከም ዘይፍቀደካ እንድዒ ኣነ ክንደ ሻዕ ተዛሪበሉ እንዴ፣ መን እዩ ከምኡ ኣረዲእዎም ኣነ ኣይፈልጥን እየ፣ ግን ገዲፍክዮ ክብለኒ ጸኒሑ እሞ ኖ ኣይገደፍክዎን ኣብኡ እየ ዘለኹ እንዳበልኩ እየ ጸኒሐ። ሕጂስ ክኣቱ እየ እሞ ደሓነይ ካልእ ግዜ ክንዘራረብ ኢለ። እታ ምስዛ ናይ ሎማዓንቲ ተተሓሒዛ ማለት እያ። ክዛረባ ዝደለኹ እንታይ እያ? ምክንያቱ ንሕና ዳርጋ ሕጂ ናብ ሻብዓይ ወርሕና ንኸይድ ኣለና ሲ፣ ብዙሕ ብጣዕሚ ኩላትና ኣብ ጭንቀትን ኣብ ጸገምን ከም ዘለና፣ ማንም ግዱስ ሃገረይ፣ ዓደይ፣ ህዝበይ ዝብል ለዋህነት ዘለዎ፣ ሰብኣውነት ዘለዎ ወዲ ሰብ ኮይኑ ኣብ ሰዓት እዚ፣ እዚ ኩሉ ግፍዕታት እንዳወረደ ብህዝቢ ትግራይ እንዳረኣና መቸም ድቃስ ዝወስዶ ሰብ እንድሕር ኣልዩ ኣነ ብጣዕሚ እየ ዝገርመኒ። ብሕልፊ ዓደይን ሃገረይን መረበተይን ህዝበይን ዝብል ሰብ ተኮይኑ፣ እንተዘየለ ግን ምንም ዝገርም ኣይኮነን። ምክንያቱ ኣብዚ ዘመን እዚ ዘለናዮ፣ ኣብዚ ሰዓት እዚ ዘለናዮ፣ ክግበር ዘይግባእ ነገራት ወይ ድማ ክበሃል ዘይግባእ ነገራት ኣብ ዓለምና ብጣዕሚ ሕውስውስ ኢሉ እዩ ዘሎ ኩሉ ነገር። ወላ ብኣና ይኹን ወላ ብኻልእ ይኹን፣ ሓደ ሓደ ግዜ ንግሆ ለይቲ ደቂስካ ንግሆ ደይትህልወሉ ዓለም ኮይኑ ይስማዓካ። ምክንያቱ በቃ እቲ ናይ መጨረሻ ዓለም ዝብል ምልክታት ብኩላትና ዘሎ ማለት እዩ፣ ብኩሉ ሃይማኖት ዝጽበዮ፣ ኩላህና ንብሎ፣ ኣብኡታት በጺሕና ኢና ንብል። ምክንያቱ ብጣዕሚ እቲ ናይ ወዲ ሰብ ምጭኽኻን ይኹን ወላ እቲ ግፍዕታት ዝወርድ ዘሎ፣ ወላ እቲ ሓሳዊ ሌባ፣ ልክዕ ከምቲ ረሱል ሰለላሁ ዐለይሂ ወሰለም ዝበሎ ኣብቲ መጨረሻ ግዜ ክኸውን ከሎ፣ እዚኦም ኣረወይቢዳ ዝበሃሉ ክበዝሑ እዮም። ኣረወይቢዳ መን እዮም? እዚኣቶም ከዓ ታፍሂን ዝኾኑ፣ ቁም ነገር ዘይብሎም፣ ሕማቓት ሰብ፣ ሰረቕቲ፣ ለያቡ፣ ሙናፊቂን፣ ንሳቶም እዮም ቀንዲ ናይ ኩሉ ህዝቢ ተገደስቲ ወይ ድማ ሓለፍቲ ክኾኑ ተባሂሎም። እቶም ከምኦም ዓይነት ሰብሲ እሳቶም እዮም ክዝውትሩ፣ እሳቶም እዮም ክስምዑ፣ ኩሉ ሰብ ንዕኦም እዩ ከንጨብጭበሎም። ነቲ በዓል ሓቂ ግን ማንም ዝሰምዖ የለን። ንሓሳዊ፣ ንብዙሕ ነገር ዘባጻጽሕ ሰብ ተኾይኑ ግን ሽዕኡ ኩሉ ሰብ የብለሉ ማለት እዩ። ሕጂ ሲ እቲ ሰዓት ክንሪኦ ከለና በጺሑ ዘሎ፣ እቲ ሰዓታት በጺሑ ዘሎ ሲ ከምኡ ዓይነት ኮይኑ ድዩ ኢልካ ኢኻ ዘሻቐል እዩ ዝስምዓካ። ምክንያቱ ቅያማ ምዃን ማለት ቀሊል ነገር ኣይኮነን። ክትስእ እንከሎ፣ ክኸውን እንከሎ መዓልቲ ኣብቶም ዝኸፍኡ ህዝቢ እዩ ክኸውን። እቶም ሕማቓት፣ እቶም ዝተረፉ፣ እቶም ሕማቕ ናይ ዓለም ኣለዉ ዝበሃሉ ኣህዛባት እሳቶም እዮም ክኾኑ። ረቢ ይጀምለና፣ ረቢ ይሰልመና። ስለዚ ኣብዚ ሽግር እዚ ኩላትና ማለት እዩ ብጣዕሚ ኣብ ጭንቀት ዘይኣተወ ትግራዋይ የለን ኢለ እየ ዝኣምን፣ ብሕልፊ እቲ ናይ ብሓቂ ዘሕምሞ ማለት እዩ። ስለዚ ኩሉ ሰብ ከኣ ኣብ ሰዓት እዚ፣ እዚ ሸውዓተ ወርሒ፣ ብዙሕ ሰብ ብተፈላለየ ክእለቱ ንሓገዝ ንህዝብና ንክበጽሕ፣ ድምፂ ንክኸውን ብዝተከኣለ ማለት እዩ። ኩላትና ረቢ ዋናና። ኩሉ ሰብሲ ዝሰርሐሉስ ንምንታይ እዩ እከለ ዝሰርሕ ዘሎ ኢሉ ኩሉ ነናሃቱ ብጀካ ረቢ ንይኡ ውሽጡሲ ብጀካ ረቢ ዝፈልጦ ሰብ የለን። ንምንታይ እዩ ኣነ ናተይ ስራሕ ንምንታይ እዩ፣ ናይቲ ሓደ ስራሕ ንምንታይ እዩ ይትሓዝለይ፣ ንምንታይ እዩ፣ ብጀካ ረቢ ውሽጥና ካልእ ዝፈልጦ የለን። ድሓር ከዓ ኣብቲ ተግባር ድማ ኣብ መጻኢ ይረኣይ ማለት እዩ። ስለዚ ንሕና ኩሉ ግዜ እቲ ንገብሮ ሕጂ ማለት እዩ፣ ካብ መጀመርታ እውን ንሕና እቲ ወሰንቲ ይኮናን። ካብ መጀመርታ ክንጅምር ከለና ሲ ፖለቲከኛ፣ ኣነ ንባዕለይ ፖለቲከኛ ኣይኮንኩን። ብዙሓት እውን፣ ብዙሕ ሰብ እውን ፖለቲከኛ ከም ዘይኮነ እዩ ዝገልጽ። እንታይ ደኣ፣ ንህዝቡ ስለ ዘሕመሞ፣ ሃገሩ ስለ ዝበረሰ፣ ብዙሕ ግፍዒ ስለ ዝወረደ ህዝቢ ትግራይ እዚ ኣይግብኦን ነይሩ። ህዝቢ ትግራይ ብጣዕሚ ካብ ጥንቲ ጀሚሩ ዳርጋ ናብ 100ን ገለን ዓመት ዋላ 200 ዓመት ኩሉ ግዜ ከይዕረፈ ኣብ ውግእ ዝሕልፍ ህዝቢ እዩ። ኢትዮጵያ እዚ ኩሉ ዝሓለፈ ውግእ ሲ ኩሉ ኣብ ትግራይ እዩ። ትግራይ ብዙሕ ነገር የሕሊፋ ማለት እዩ። ህዝቢ ትግራይ ከዓ ብዙሕ የሕሊፉ እዩ። ሕጂ ከዓ ኣብዚ መጠረሽታ እዋን ከዓ ከም ዝረኣኹሞ፣ ምስ ህዝበይ ንኹን ደሓን ኢሉ፣ ከም ሓው ቀፂርዎ ዝነበረ ኣህዛባት ኣሕሊፉ ንዝብኢ ሂብዎ ማለት እዩ። ስለዚ ከቢድ እዩ፣ ብጣዕሚ ከቢድ ኩነታት እዩ። ሎማዓንቲ ከዓ ወሲኖም፣ ናይ ዓለም ተኣከባ ሕቡራት መንግስትታት ማለት እዮም፣ ብሓደ ኣፍ ኩላቶም፣ ናይ ህዝብና ወፃዓ ኣሚኖም ማለት እዮም። ምክንያቱ ክኣምኑሉ ብዙሕ ማስረጃታት የድልዮም እዩ። ብዙሕ ማስረጃታት እዩ ዘድልዮም። ንሕና እቲ መጀመርታ ክንጅምር ከለና ኣንቱም ሓሰውቲ፣ ኣንቱም ከምዚ እንዳተባሃልና ኢና ጀሚርና። ኣንታ ረቢ ጀምለና በቃ። ሕማቕ ተመኒናሉ ንህዝብና ኣይኮነን፣ ግን፣ ማንም ሰብሲ ኣብ ሕሶት ክርከብ ዝደሊ ሰብ የለን። ካባይ ጀሚሩ ኣብ ሓቂ ተዘይኮይኑ ኣብ ሕሶት ክርከብ ዝደሊ ሰብ ሓሳዊ ተኮይኑ እዩ። ሓሳዊ ንባዕሉ ተኮይኑ እዩ ዝርከብ እምበር፣ ሕሶት ዘይፈቱ ሰብ፣ ሕሶት ዘይለመደ ሰብ ኣብ ሕሶት ኣይተቐምጠኒ ረቢ ኢሉ እዩ ዝልምን። ስለዚ፣ ክንደይ ሰብ እንዳገፈዐና፣ ክንደይ ሰብ እንዳ ሓሰውቲ ኢኹም፣ ሓሶት እዩ፣ ተሰማሚዖም እዩ እንዳበለና እንከሎ፣ ንሕና ንህዝብና ኢልና፣ ድምፂ ንክንኮኖ እምበር ወላ ሓንቲ እንታይ ከጌርናሉ፣ ድምፂ ንክንኮኖ ግን ወፂና ማለት እዩ። ድሕሪ 7 ወርሒ ዳርጋ ሕጂ ብ7ይ ወርሒ ንኣቱ ኣለና። 4 ኖቨምበር ዝሓለፈ 6 ወርሒ ነይሩ፣ ናብኡ እንዳኸደ እዩ። ድሕሪ 7 ወርሒ ሕጂ ግን ሓቢሮም፣ ኢትዮጵያ ትገብሮ ዘላ፣ ትኽክል ከም ዘይኮነ፣ ብጣዕሚ ዓቢ በደል ከም ተውርድ ከም ዘላ ኣብ ህዝቢ ትግራይ ምስ መንግስቲ ኤርትራ ማለት እዩ፣ ብወታደር ኤርትራ፣ እዞም ኣራዊት ወታደራት፣ እዞም ጨካናት፣ ናይ ዓለም ሙሉእ ዘስካሕክሑ ወታደራት ዘይበሃሉ፣ ግፍዐኛታት፣ ርጉማት፣ ሓሳዳት፣ ጸላእቲ ህዝቢ ትግራይ፣ ጸላእቲ ትግራይ ኣብ ብጣዕሚ ብተግባር ዘርእዩና ስራሓውቲ ማለት እዩ። እዚ ፍጹም ታሪኽ ዘይርሳዕ እዩ። ታሪኽ ዘይርሳዕ እዩ። ታሪኽ እንዳረስዐ እዩ ከዓ ህዝቢ ትግራይ ከም ዝኸውን ዘሎ። ምክንያቱ ታሪኹ ስለ ዘይተሰነደ፣ ታሪኹ ካልኦት ስለ ዝስንድዎ ዘለዉ፣ ባዕሉ ስለ ዘይፀሓፎ፣ ባዕሉ ስለ ዘየምሀሮ፣ ኣብ ቤት ትምህርቲ ስለ ዘየምሀረ፣ ኣብ ገዝኡ ስለ ዘየምሀረ፣ ደሓን ንግደፎ፣ ደሓን ኣሕዋት እንዲና እንታይ ኣለዎ እንዳበለ፣ እዚ ኩሉ መመሊሱ ዝጭፍጨፍን ዝጭፍለቕን ዘሎ ህዝቢ፣ መጀመርታ እቲ ጌጋ ኣብ መን እዩ ዘሎ ኢሉ ባዕሉ እውን ነብሱ ክፍትሽ ኣለዎ። ሕብረተሰቡ ክፍትሽ ኣለዎ። ጽልኢ ምብታን ኣይኮነን። ከምዚ ገሊኡ ሰብ ስቕ ኢሉ፣ ክኢለ ኢሉ ከምኡ ኢሉ ዝዛረብ ኣይኮነን። ናይ ግድን ጸላኢኻን ፈታዊኻን ፈሊጥካ፣ ናይ ባዕልኻ ገምጋም ጌርካ ንመጻኢ ህይወትካ ክትሰርሕ ኣለካ እምበር፣ 10 ግዜ እንዳ መጻኢ ጸላኢኻ እንዳደቆሰካ፣ እንዳጨፍጨፈካ፣ እንዳናዓቐካ መጺኻ ተጸጊዕካ ከይድኩም ምስኡ ኣይትልጠፍን ኢኻ። ሓወይ ዶ መንደፍ ዶ ኣይትብልን ኢኻ። ንቐደም ናይ ባዕልኻ ሓይሊ ትገብር። ሽዑ ድላይካ መሪጽካ ሓው ትገብር፣ ዋላ ፍሬንድ ትገብር፣ ዋላ ጎረቤት ትገብር ድላይካ። ግን ኩሉ ግዜ እስኻ ለማናይ ክትከውን የብልካ። ንምንታይ ዝልምን? እንታይ ምስ ጎደሎ ህዝቢ ትግራይ? እንታይ ጎዲልዎ ሃገሩ? ረብል ዓለሚን ክፈጥር ከሎ ንኩሉ ነናቱ ሂብዎ እዩ። ንኩሉ ነናቱ ክእለት፣ ነናቱ መልክዕ፣ ነናቱ ጸጋ፣ ነናቱ ኩሉ ሂብዎ እዩ። ኣብ ማንም መሬት ፈጣሪ እዩ ፈጢሩና እኮ። ንዓና እኮ ዘብልዐናን ዘስትየናን ቀንዲ ፈጣሪ እዩ። ኣላህ ስብሓን ወተዓላ ንኩሉ ሰብ ነናቱ ቀሚጡሉ እዩ። ስለዚ ሓያል ህዝቢ ዝኾነ ልክዕ ሓያል መሬት ስለ ዝኾነ እቲ ህዝቢ ከዓ ሓያል ኮይኑ ወፂኡ። ትርእይዎ ኣለኹም ኣብዚ 7 ወርሒ ማንም ከይደቀሰ ልክዕ ከም ንህቢ ኣብ ዓለም ሙሉእ ትርእይዎ ኣለኹም። ኣነ ካብቲ ብጣዕሚ ዘደነቐኒ ሎማዓንቲ ሓንቲ መንእሰይ ቆልዓ ኣውሪደያ ኣለኹ ኣብታ ናተይ ፔጅ ከማን ክትርእይዋ ትኽእሉ ኢኹም። ብእንግሊዝኛ ኣገሊጻቶ። ብጣዕሚ፣ ብጣዕሚ ተደኒቐ። ኣብ 3 ደቂቕ ናይ 7 ወርሒ ኣብ ትግራይ ተገበረ ኣብ 3 ደቂቕ ኮፍ ኣቢላ ኣምፂኣቶ። እቲ ቀንዲ ነጥብታት ማንም ካብዞም ምሁራንን ፈላስፋን ገለን ዝብሉ ክንዲ እቲ ናታ ዘጌራ ዘቕረበቶ እሞ ምስ ፓሽን እሞ ምስ ከመይ በቃ ብሕረና ከመይ ብስምዒት ንእሽተይ ቆልዓ እንድዒ ክንደይ ዕድሚኣ ትኸውን ኣይፈልጥን፣ ኣበይ ቦታ ከማን ኣይፈልጥን። ግን በዚ ካብዚ መድረኸይ እዚ ከድንቓ ይፈቱ። ብጣዕሚ ዋዕሮ ዝኾነት ሙሽ ከም ዓዲ ገሊኦም ባንዴራ ሒዞምልና ስለ ዝወፁ ተቓለስቲ ዶ መንደፍ ዶ እንዳበለ 10 ግዜ በዚ ፌስቡክ ንሪኦ ንውዕል ዘለና፣ ናሃቶም ሽግር ከይፈትሑ ናህና ሽግር ፈታሕቲ ዝመስሉ እዚኣቶም ወላ ሓንቲ ትርጉም የብሎምን። እዚአን ግን ናይ ሃገረን ናይ ህዝበን ዘሕምመን ማለት እዩ። እዚኣ ቆልዓ እዚኣ ስምዑለይ፣ ብጣዕሚ እየ ተደኒቐ ክነግረኩም። በኣ በዚ ናሃታ ክጅምሮ ኢለ እየ። They've turned off internet, so I'm from my family. They did it in the dark. They've turned off internet, so I'm from the Tigray Youth Network, which is a youth network established in 4th of November, basically, because of the war that has started in the northern part of Ethiopia. There's a genocide happening. The British government haven't done anything. In fact, they've given money to the Ethiopian government, who is unelected and is dropping bombs on normal civilians. 150,000 people have died since the 4th of November. The 4th of November is very significant because that's when the US election was happening. So while everyone was focused on the US election, they decided to start the war with the dictator of Eritrea. So 150,000 people have died, 10,000 women have been raped, 75% of the healthcare has been destroyed, and they're using these hospitals and schools as a place for rape. From nuns, they've destroyed one of the oldest mosques in Africa. Since Muhammad time, it's Mosque Al Najashi. They've destroyed that mosque. They've destroyed the oldest church in the world. They've killed nuns. So it's chaotic in our country right now. The British government knows of this. This is why we're here. We're in solidarity with the Palestinian people, the Colombian people, because we feel their pain and the pain that they've been going through. So the UN, the UNHCR, Rescue Refugees, Red Cross have come out and spoken about it and said they are blocking aid. They're not allowing no aid. CNN has reported about this. There's 67,000 refugees in Sudan as we speak. They have no food, they have no shelter, no one's protecting them. So I'm here to raise awareness about that, but I'm also here to stand in solidarity with Palestinian people. Because for as long as I've been alive, all I've known is the Palestinian people dying. Please check out Tigray genocide, hashtag Tigray genocide. If you Google Tigray today, that's all you've heard. You'll hear they're using famine as a weapon of war. So they're using food as a weapon of war. So 4.5 million right now are starving. 2.2 million people have been closed off from aid. That's what we hear. And what do you want people at home to do about it? They need to write to their MPs. They need to write to their representatives. They need to come out and denounce the Ethiopian government and the Eritrean government. They need to come and in solidarity with the Tigrayan people. They're normal, innocent people that are dying. Bombs are being dropped on them as we speak. The same way in Gaza, what's happening in Ethiopia. But because this is another third world country and another Africa, the world leaders don't care about it as long as it doesn't affect them. And UAE bombs are being dropped, UAE drones are being dropped in Tigray as we speak. UAE are selling these drones to them, and they're making money from our sufferings. The same way the British is making money from the Palestinian sufferings. Ethiopia, what you think of is famine, right? It was a political weapon used by the government to suppress the people. All because they voted. It's hashtag Tigray genocide on Twitter. Call your representative, your MPs, all the people that you need to contact. Thank you. Thank you so much for educating me, him, and everyone at home watching. Thank you so much. Please. ርኢኹማ ዶ? ብጣዕሚ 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 ጅግና ቆልዓ፣ ጅግና ቆልዓ። ሃሎ ሃሎ ዮርዳ፣ ኣብ ላይቭ ኣለኹ። ናብ ላይቭ ዲኺ ደዊልኪ? ኦኬ፣ ሓራይ። ጽንሒ፣ ሓንሳእ ይትለይ፣ ሓንሳእ ይትለይ። ሕጂ ተዛረቢ። እወ፣ በይነ እየ ገይረኪ ነይረ። ተዛረቢ። ኦኬ፣ ሰላም ሰላም ኩልኹም ኣብዚ ፕሮግራም ትከታተሉ ዘለኹም። ኣጋጣሚ ኣነ እኳ ሳሌ ንዓኺ ደልየ ደዊለ ነይረ። ያ፣ ናይታ ሓፍትና ሰሚዕኻዮ ትኾኒ ዓንተወይ፣ ኣድራሻ ረኺበ ኣዛሪበዮም እቶም ፋሚሊ፣ እቶም ሓካይም እውን ተወሰነ ሓካይም ረኺበ ተዛሪበ ኣለኹ። ብጣዕሚ። ጀስት ዘድሊ ነገር ምስኣቶም ኮሚኒኬት ጌርና ክንሕግዝ ኢና። ብጣዕሚ ደስ ኢሉ ንሱ ቁሩብ ናይዚኣ ተቓጸለት ቆልዓ ማለት እያ። እያ ዘላ። እወ። ናይታ ተቓጺላ ለላ እወ። ሓፍትና ማለት እዩ። ስልኪ ቁጽሪ ናይ ምኡዝ ናይ ሓዋ ኣብ ላዕሊ ኣብቲ ናተይ ፌስቡክ ሰዲደ ኣለኹ፣ ንዓኹም ኢንቦክስ ገብረልኪ እየ። ጽቡቕ። ለኣኽዮ። እንድሕር ደሊኹም ናብ ቀጥታ ንምዑዝ ክትረኽብዎ ትኽእሉ ኢኹም። ግን ካልኦት እውን ብዙሓት ኣለዉ ስለ ዝበለትኒ እታ ነርስ፣ ብዙሓት ኣለዉ ኢዶም ተቖረጹ፣ ብጣዕሚ ብዙሕ ቃንዛ ዘለዎም። ንዓቶም ፓይንስኪለር ገለመለ እናገዛእና ጀስት ኮንታክት ክንገብር ምስ ተመኡ ዘለዉ ሜዲካል ሓካይም ማለት እዩ። እወ። ምእንታን ከምኡ ክንገብር፣ ሕዚ ወረቀት ተኣኪቡ ተኣኪቡ ሓደ ኮፍ ኢሉ ንደሓር ዝበሃል ነገር ህዝቢ፣ ሓንቲ መዓልቲ ኢድካ ተቓጺልካ እንኳን ክትድቅስ ኣይትኽእልን። ከመይ እናለብለበካ ቁሩብ ናይ ጋዝ ንእሽቶን ፎርኖ ንኸኣቢላትካ ተቓንዝኡ ንፈልጦ ኢና። ኣይኮነን ሙሉእ ነብስኻ ነዲድካ ህዝብና እንዳተሳቐየ፣ ገንዘብ ይተኣከብ ስቕ ኢልካ እሞ ደሓር መንግስትና ምስ ፈቐደ ዶ፣ ብዙ ምስ ወፀ ዶ፣ ተነጋጊርና ዶ ገለ እናተባሃለ ዲስከስ ክግበር ኣነ ግዜ ምሃብ ስለ ዘይፈቱ ስለ ዘይደሊ እየ ሕዚ እዛ ቻሌንጅ ጀሚረ ዘለኹ። ስእሊ ጨረታ ስዋዲኡ ከለኺ ቀዳም ማሕዘል ወይ ንደቂ ደቂኺ ወይ ንባዕልኺ ኣብ ገዛ ክተቐምጥ እያ። ማሕዘል ጨረታ ክንወፅእ ኢና ንቀዳም። ፅቡቅ። ስለዚ ኣብ ጎንና ንስኺ ኮይንኺ ትቃለሲ ዘለኺ ጀግና ሓፍትና ኢኺ፣ ኣጆኺ። ኣብሽሪ። እዞም ሓደ ሓደ ስቕ ኢሎም መሽቃበጥቲ ኣይትስምዕዮም፣ ኣነ ኣይሰምዖምን። ሶ ንኹላትና፣ ንዓይ ንዓኺ፣ ነቲ ሓቀኛ ፅሩይ ትግራዋይ ካብ ሚድያ ክእለ፣ ክንሃድም ክንርሕቕ፣ ፀላእትና በይኖም ሚድያታት ክዕንድርሉ ናብ ዝደለይዎ መገዲ ከም ንፋስ ዓውዲ እናመርሑ ስቕ ኢሎም እናላገፅሉ ክነብሩ ኣይንፈቅድን። ስለዚ ስዋዴ ሓንቲ ነገር ክብለኪ ዝደሊ፣ ነዞም ሓደ ሓደ ሕማቓት ሰባት ኮመንት ኣይተንብቢ። ሓደ ጥዑይ መልእኽቲ ዘይብሉ ሰብ ኣይተተኣናግዲ። ትግራውነት መንፈስ ዘይብሉ ቁሩፅ ሓሞቱ ዘይኮነ ሰብ ኣይተተኣናግዲ። ኣነ ካባኺ ለቢመ ክመኽረኪ ገለ ዘይኮነ ጀስት ኖ፣ ኖ፣ የድሊ እዩ። ኖ፣ ኖ። እንታይ ድዩ መስለኪ? ኣይትስምዕዮም። ያ፣ ሓቅኺ ኢኺ። ምክንያቱ ብዲሞክራሲ ደሓን እስከ ሰብ ርእይትኡ ይዛረብ ኢልካ ትእቱ፣ ግዜ ዝቐትለልካ ስለ ዝኾነ ብሰዓት እዚ ንሕና እንታይ መስለኪ፣ ናይ ክትዕ ኣሕሊፍና ኢና፣ በቃ ተኻቲዕና ኢና። ስዋዴ ጥዑም ቃልሲ የለን። ኖ፣ ኖ፣ ደሓር ቃልሲ ኢና ዘለና። ብዙሕ ፈተናታት ክመፀና ክእል እዩ፣ ብዙሕ ነገራት ክገጥመና ክእል እዩ። ግን ንዕኡ ኣሸኒፍና ከመይ ኢልና ንወፅእ እዩ። ተደኣ ንፀላእትና ክጥዕመሎም ብዝተንከፉና ቁፅሪ ካብ ዘለናዮ መገዲ ንሃድም ኮይንና ሓደ ነብስና ንፈቱ ኣለና ማለት እዩ። ካልኣይ ከዓ ንፀላእትና ኦኬ በቃ ንሰዓር ኣለና ማለት እዩ። ሶ ከምኡ ዝበሃል የለን። ግን ጠንኪርና ኢድ ንኢድ ተታሓሒዝና ፋይት ክንገብሮም እዩ ዝግብኣና። ኣጆኽን ኣናብሲኽን፣ ይርድኣኒ እዩ ኩላትና ዝበፅሐና ዘሎ ፀቕጢ፣ ንዕኡ ፋይት ጌርና ዓድና ነውሕሰሉ ነገር ግን ኣብ ኢድና ስለ ዝኾነ ዓወት ይኹን እቲ መከራ ይኹን እቲ ፅቡቅ ነገር ኣብ ኢድና ስለ ዝኾነ ኢድና ጨቢጥና ኢና ግርና ኢድና ጨቢጥና ተተሓሒዝና ኢና ክንወፃ ንኽእል እዛ ግዜ። ተዘይኮይኑ ብዝተገፍናዮ እንዳፈረስና እንድሕር ንኸይድ ክንጥንክር ከም ዘይንኽእል ኣሕዋተይ ደው ኢሎም ኣፀናኒዖምኒ መኺሮምኒ ናቶም ምኽሪ ተግባራዊ ገይረ ተመሊሰ ኣለኹ ማለት እዩ። ሶ ንዓኺ እውን ከምኡ እዩ እና ኣጆኺ ንስኺ መርኣያ ናይ ኩለን ስፔሻል ናይ ኩለን ሙስሊም ኣሕዋትና ደቂ ኣንስትዮ፣ ናብ ቅድሚት ወፂኻ ንህዝብኻ ድምፂ ንከይትኾን ስምዒትካ ንከይትገልፅ፣ ብሃይማኖትን በቲ ባህልና እውን ናይ ትግራይ ባህልና እውን ሴርና ዝወፃና ኣነ ንኹን ንስኺ ናብ ቅድሚት ዝወፃና ኢና እና ኩለና ሚድያ ዘለዋን ኣሕዋትና ስፔሻሊ ደቂ ኣንስትዮ ክንጥንክር እዩ ዝግባኣና። ከም ምስማር ክንውቃዕ ከለና ማ ክንሰጥም እዩ ዝግባኣና እምበር ፈርተኽተኽ ክንብል የብልናን። ክልተ ሰለስተ ፅሩያት ተጋሩ ሒዝና ቅድሚ ሕዚ እውን ሓሙሽተ ዘይመልኡ ተጋሩ ወፂኦም ስምረት፣ ሓድነት፣ ፍቕሪ፣ እቲ ሃገራውነት ናይ ትግራውነት መንፈስ ኣብ ውሽጦም ኣብ ደሞም ዝነበሩ ሰባት ስለ ዝኾኑ ስዩም መስፍን፣ ተጋዳላይ ስዩም መስፍን ኩሎም መቃልስቱ ማለት እዩ። ሓሙሽተ ብረት ካብ ፀላኢ መሳርሒ እንዳወሰዱ እዮም ነዚ ዓወት እዚ ዓድና ውሒሶምዋ እምበር ኣልጋ ብኣልጋ ብዙሕ መሳርሒ፣ ብዙሕ ነፈርቲ፣ ኣየር፣ ገለመለ፣ ምግቢ ኩሉ ተመቻችሎም ኣይኮነን። ኣይኮነን። ንሕና ከዓ ንዕኦም መርኣያ ጌርና ወላ ሓሙሽተ ፅሩያት ተጋሩ፣ ሓሙሽተ ይኹን ሓሙሽተ ፍረ ፅሩያት ተጋሩ ሒዝና እንድሕር ፋይት ጌርና ዓድና ዘይነውሕሰሉ ምንም ዓይነት ምክንያት የለን። ሶ ንጠንክር፣ ንቃለስ፣ ትግራይና ትዕወት። ብዙሕ ዓወታት እዩ ዘሎ። ጠላእቲ ንዓቕሊ ፅበት ኣብ ህፃውንትና ዝገብርዎ ዘለዉ ግፍዒ ፅባሕ ንግሆ ዕፅፊ ገይሮም ክምልስዎ ምኳኖም ክፈልጡ ይግባእ በዚ ኣጋጣሚ። ሶ እሱ እየ ክብለኩም ዝደሊ። ናይ ሓፍትና ደሃይ ስለ ዝረኸብኩ ደስ ኢሉኒ። ብጣዕሚ ዓቢ ስራሕ ኢኺ ጌርኪ ዮርዳየ፣ ብጣዕሚ ርኢኺ። እቲ ዝሓዘንክዮ ዝበኸኽዮ እውን ቀሊል ነገር ኣይኮነን። እስኺ ባዕልኺ ደሊኺ ደሊኺ እንኳዕ ረኸብክያ፣ ብጣዕሚ ፅቡቕ እዩ። ነዚ ርእዩ ሰብ ዘይሓዝን ኣብ ሰዓት እዚ ከዓ ንህዝቡ ንክሕግዝ፣ እንኳን ዶ ፀርፍስ ወላ ካልእ እንዳሕለፈ ህዝቢ እኳ ምንም ፈተኽ ዘይበለ ካብቲ መስመሩ ሲ ንሕና ግዳ ኣብ ፅቡቕ ቦታ ኮይና ኣብ ፅቡቕ ዓዲ ኮይና እንዳበላዕና እንዳሰተና እንታይ ዶ ኮይና ኢና ንሕና ዮርዳ? ወላ ሓንቲ እኮ ንሕና ኣይኮናን። እቲ ምሕማምን እቲ ውሽጥኻ ምሕራርን እዚ ኣሎ እንድዩ፣ ግን ከምቲ ንሳቶም ተኸፊኦሞ ዝኸይድ ዘሎ ከዓ ኣይኮነን። ስለዚ ንሕና ኢና ንዕኦም ሞራል ወሃብቲ ክንከውን ዘለና እምበር ንሕና ፍፁም ሞራልና ክወድቕ የብሉን። ቃልሲ ናይ ህዝቢ እዩ። ቃልሲ ህዝቢ ከዓ ፍፁም ኣይሰዓርን እዩ። ሰዓራይ እምበር ኣይሰዓርን እዩ። መጠረሽትኡ ትግራይ ከም ትዕወት፣ ህዝቢ ትግራይ ከም ዝትዕወት ምጥርጣር የብልናን። ንሪኦ ኣለና፣ ሕጂ እውን ርኢኽዮ። ንዑ ክብል እየ ናይ ሎማዓንቲ ውሳነ ዝመፀ ምስ ሓንቲ ኣብ ቁርኣን ኣላ ኣያ ኩሉ ግዜ ተደራራዐና፣ "إن بعد العسر يسرا" ትብል ኣያ ኣላትና። ንሳ እንታይ እያ? ድሕሪ ሽግርን ድሕሪ ፀገምን ድሕሪ ፈተናን ፍትሒ ከም ዘሎ፣ መብራህቲ ከም ዘሎ፣ ኑር ከም ዘሎ፣ ድሕሪ ፀልማት ልክዕ ከምዚ ለይቲ ፀልማት ሓዲሩ ንግሆ ብርሃን ይወፅእ፣ ከምኡ እዩ። ኣብ ፀልማት ኢና ዘለና ሕጂ እውን፣ ህዝብና ኣብ ሽግር እዩ ዘሎ፣ ግን እቲ ብርሃን እንዳተገለለ እንዳተገለለ እዩ ዝኸይድ ዘሎ፣ ክንዕወት ኢና። ከምዚ ከማኻትክን ከምዚ ከማኺ ዋዕሮታት እንዳሃለዋ ትግራይ ከዓ እቲ እንታይ እዩ ዝበሃል፣ እቲ ክርዳድ እንዳወፀ እንዳወፀ ክኸይድ እዩ። ንርእሱ እዩ በቃ። ሰብ ፅቡቕ ንርእሱ ሕማቕ ንርእሱ እኮ እዩ ሰብ፣ ወላ ሓንቲ ንኻልእ ሰብ ኣይኮነን። ነታ ርሑኻ ኢኻ፣ ንማንም ንማንም ኢልካ ኣይኮንካን። ኩሉ ሰብ ነታ ነብሱ እዩ፣ ነብሱ እዩ ዝውክል። ኣነ ነብሰይ እየ ዝውክል፣ ንስኺ ነብስኺ ኢኺ ትውክሊ። ኣብዛ ሰዓት እዚኣ ንነብሱ ዘይሰርሐ ፅባሕ ንግሆ ሓሊፉ ክፀንሐኒ ኢሉ ዝኾነ ነገር ክፅበ የብሉን። ወላ ኣብቲ ሃገር ከማን እታ ትግራይ ሃገር ቅድሚ ሕጂ ዝነበረት ንመፃኢ ከምኡ ክትከውን ኣይትኽእልን እያ። ስለዚ ባንዳ ዝኾነላ እታ ናይ ባንዳ ስርሑ ክረክብ እዩ። ሃገረይ ኢሉ ዝተማወተላ ከዓ ብኣውርኡ ህይወቶም ከማን ይህቡ ኣለዉ። እንኳን ዶ ንሕና ሰዓታት ኮፍ ኢልና ምሃብ ማለት እዩ። እና ኣጆኺ ኣብሽሪ እየ ክብለኪ ደልየ። እሺ ጀና ተበሸኒ ማዕረይ፣ እሺ የቐንየልና። ስለ ደው በልልና ብዙሓት መርኣያ ኢኽሞ፣ እቲ ዝበሃል ኩሉ ይሰምዖ ይከታተሎ እየ፣ ግን ወይ ካብ ፈታኽ ምንብርካኽ ዝበሃል የለን። የለን። እዚ ከዓ ትግራውነት። ሶ ኣነ ቁሩብ እቲ ዕድመ መስለኒ፣ ዋላ እቲ ዘሎ ግፍዕታት ኩሉ ክፃወር ካብ ዝኽእል ነገር ኣብዚ ናትና ጀነሬሽን ምዃኑ ኩሉ ነገር ቁሩብ ይተሓወሰካ፣ ትደክም ኢኻ ገለ። ሕዚ ሰሪሕኻ ዘይኮንካ ትደክም፣ ብሓሳብ ኢኻ ትደክም። ናይ ኣእምሮ ሓሳብ ሓደ ሓደ ግዜ ትሓስብ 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 እሞ መልሲ ትስእነሉ ሕቶ ክኾን ከሎ ከምዚ ክገብር ከምዚ ክገብር ከምዚ ክገብር ኢልካ ትጎይ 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 እሞ ኣብቲ ትደልዮ ነገር ክትበፅሕ ከይከኣልካ ክትተርፍ ከለካ ኣእምሮኻ ይደክም። ሕዚ ኣነ ደኺምኒ ክትብል ከለኻ ጀስት ሞቲቬት ዝገብረኻ ኣሕዋትና ለባማት ኣለዉ። ኣጆኺ ፅቡቅ ክትኸዲ ዘለኺ ገለ ዝብሉ። ሓደ ሓደ ከዓ እንታይ ሰሪሕኺ ኢኺ በዓል እከለ ክንድዚ ይኸፍል። ኣንቢበዮ እኮ እየ፣ ኣንቢበዮ እኮ እየ። እቲ ኮመንት ዝፀሓፉልኪ ስምዒ እንዶ። ምንም ዓይነት ካልኩሌሽን፣ ምንም ዓይነት ሒሳብ ምስ ናይ ህዝብና ወሪዱ ዘሎ ግፍዒ፣ ኣብ ዓለም ዘሎ ሃፍቲ ብምሉእ እንኳን ሚዛኑ ናትና ግፍዒ እዩ ዝሰጥጥ። ብገንዘብ ብወረቀት ከይትግምትዎም ህዝብና። ህዝቢ ወርቂ ህዝብና ኣዴታትና ማይ ሰቴን ማይን ጨውን ሓዊሰን በሊዐን ደቀን ማስትሬት ተምሂረን ኣብ ኣፈን ምስ ኣእተወኦም ሕዝስ ሎምስ ፃዕረይ በቃ ፍረ ፃዕረይ ክበልዕ እየ፣ ውላደይ ከምህረኒ እዩ፣ ከብልዕ ተማሂሩ ሰብ ዝበፅሖ ደረጃ በፂሑ እዩ ውላደይ እሞ እፎይ ኢለ ክበልዕ እየ ዝበላሉ ሰዓት መንእሰይ ትግራይ ክጠፍእ ኣለዎ። ማህፀን ትግራወይቲ ደቀን እውን ከየፍርያ ቆልዑት ማህፀን እንዳተረሸነ ብዝረሰነ ብረት እንዳተረስረሰ ኣዋልድና ከይወልዳ ወያነ ኢኽን ትወልዳ ንስኺ እንዳተባሃላ እዚ ኩላይ ነገር ክበፅሐን ከሎ እዚ ሚዛን እዚ ብምንም ዓይነት ሚዛን ኣይምዘንን። ብፍፁም ተኣምር ብናይ ማንም ቅርሽን ክልተ ቅርሽን ኣይትምዘንን እዛ ሓጢኣት እዚኣ። ኣነ ኣብዚኣ ሓንቲ ነገር ክነግረኩም ዝደሊ፣ ኢደይ ተቆሪፀ እንዳተቆንዘኹ ኣየየ እንዳበልኩ፣ ቢልዮንስ ገንዘብ ትርኣሰይ ተገበረለይ ወላ ሓንቲ ትርጉም የብሉን። እንድዒ። ንዓይ ዝእሽኒ እታ ሰሪሐ ዝበልዐላ ኢደይ እያ። ትግራዋይ ለማናይ ኣይኮነን። ትግራዋይ ሰሪሑ ርሂፁ ኣብ እምኒ ንእሽቶን ማይ ገይሩ እኽሊ ኣውቂሉ ሰሪሑ ዝበልዕ ህዝቢ እምበር ናይ ማንም ምፅዋት ተለማኒ ኣይኮነን ህዝቢ ትግራይ። ወለዲ ስምዒ እንዶ ዮርዳ፣ ኣብዚ ሰዓት እዚ ሲ ንሕና ካብ ማንም ሓገዝ እኮ ንደሊ ኢና ክነግረኪ። ምክንያቱ ህዝብና ኣብ ሓገዝ ስለ ዘድልዮ ዘሎ፣ ግን ካብ ፀላኢና ሓገዝ ኣይኮንና ንልምን ሓደ። ካልኣይ ድማ እቲ ሂቡ ዘደራዓካ፣ እቲ ሂቡ ሂበ እንድየ፣ ሓጊዝና እንዲና፣ ፈጢርና እንዲና፣ ከምዚ እንዲና ጌርናኩም ዝበሃል እዚ ብልዓዮ እሞ ትፍኣዮ እንድዩ ይትረፈካ። ምክንያቱ ወላ ርኢኺ ዝገርመኪ ብዲን ከማነይ ሰደቃ ንምስኪን ተውፂኻ ኣውፅኤልካ እንታይ እዩ ዝበሃል፣ ኣይተባሳጭዎ እዩ ዝብለና። ፀጋመይቲ ኢድካ ከይረኣየት የማነይቲ ኢድካ ተውፀለካ እዩ ዝብል። እዚ ግን ኣብ ብኢፋ ወፂኡ ሲ 4 ሚልዮን ሂቡ ዶ ፈጠረ ሂቡ ዶ ንኢ እንታይ እዩ ክገብረልና? ካብ ሓደ ወዲ ሰብ ዝሞተና ዘሎ እብቲ ብ4 ሚልዮን ዶ ክተምፅኦ ትኽእል ኢኻ? እዚ ከም ዝበልክያ ተዘውረድኪ ኣነ እኳ ርእየ ገሪሙኒ ሲ ኣነ ዝገርመኒ ክነግረኪ ዮርዳ፣ መቸም ብሓቂ ትግራዋይ ተኮይኑ ግን ኣነ ኣይኣምንን እየ። እቶም ፌስቡክ ዘለዉ ክነግረኪ ተጋሩ መሲሎም ኤርትራውያን ዳኦም እምበር ፍፁም ትግራዋይ ኣብዚ ሰዓት እዚ ዘሕምሞ ትግራዋይ ከምኡ ዓይነት ገይሩ ኣይምፅሓፈልክን ነይሩ። ግን እዚኦም ሓሰውቲ እዮም ክነግረኪ። ነቲ ትግራዋይ እውን ነንሕድሕዱ ከባእስዎ ስለ ዝደለዩ ኩሉ በቲ ናይ ትግራይ ሹም እንዳገበሩ ዝፃወቱ ዘለዉ ውሽጢ እዮም። ነንሕድሕዶም ባዕሎም ንባዕሎም እዮም ከምኡ ዝገብሩ ዘለዉ። ንሕና ፈፂምና ክንኣምን የብልናን ክነግረኪ። ስለዚ እንታይ እዩ ሕጂ ከምኡ ኢልና እስኺ ናይ ተጋሩ ፀሪፎምኽስ ንዓኺ መታን ክትቅየሚ እንደገና ወፂኺ ክትዛረቢ ከምኡ እዮም ዝፅዕሩ ዘለዉ። ኣይኮነን። ከምኡ ኢሉ ዝዛረብ ትግራዋይ ሕጂ ከምኡ ኢሉ ሕጂ ኣሕና ወሪድና ኖርማል ብዛዕባ ሓፍትና ጂጂ ብዙሕ ነገር ስለ ዝዝረብ ዝነበረ ንዓኺ እውን ብዙሕ ሰብ ኣታክ ክገብረክ ስለ ዝረኣኹ እየ ኣነ ወፅየ እምበር ኖርማሊ ናብ ናሃቶም ሚዛን ወሪድና ናይ ስራሕ ቆልዓ ምክንያቱም እንታይ እዩ ዝበሃል ዘይኩርምትኻሲ ሑፃ ትትቁርጥመሉ ይበሃል። ንሕና ኣብ ስቃይ ኢና ዘለና። ስለዚ ምስኣቶም ወሪድና እዚባ እዚባ ኢልና ግብረ መልሲ ዘረባ ክንመላለስ ንሳቶም እንዳበልዑ እንዳሰተዩ እንዳዘረፉ ኣብ ፅቡቅ ኩነታት እዮም ዘለዉ። ካልእ ከዓ ሓደ ከሕልፎ ዝደሊ መልእኽቲ ልዕሊኡ ስርሒ ከምኡ መጀመርያ ስርሒ ዝበለትኒ ሓፍትና ኣላ። ርእየዮ ኣንቢበዮ እወ። ኦኬ፣ ሓደ ነገር ክናገር ደሊ ብዚ እንታይ እዩ ማለት ኣነ ሕዚ ኮፍ ኢለ ኣብ ገዛይ ሰላማዊ ሰልፊ ከይወፃኹ ድቃስ ከይሰኣንኩ ትዊት ክገብር ትዊተር ተዓፅዎም ክፈቱለይ ክኸፍት ንዑ ትዊት ትገብሩ ግበሩ ክብል ንዑ በዚ ከምዚ ሰልፊ ንሰልፍ ሰልፊ ንውፃእ ኣሎም ናብ እከለ ክድውል ናብ እከለ ክድውል እናበልኩ ምስ ቆልዓ ምስ ትምህርቲ እሞ ዓዲ ዓዲ እንዳኸድኩ ትምህርተይ ኣብ ከመይ ኩነታት በፂሑ ኣሎ፣ ጥዕናይ ኣብ ከመይ ኩነታት በፂሑ ኣሎ ኣነ ዝፈልጥ ኣብ ትሕቲ ኣምላክ ማለት እዩ። ግን ተመስገን ንምንታይ ይገብሮ ኣለኹ ባዕለይ ስለ ዝፈልጥ ዋላ ሓንቲ ምንም ስታይ ኣይኮነን። ከምኡ ከይበልኩ ኣብ ዩቱብ ዝርውን ዘይትዝርውን እንዳተዛረብኩ ኮፍ ኢለ ኣብ ገዛይ ዩቱብ ንዓይ ብወርሒ 4 5,000 ቅርሺ እንድሕር ሂብኒ፣ ኦኬ፣ እቲ 4 5,000 2,000 ኢሮ ዋላ ስቕ ኢለ ተሂበዮም ኣሕዋተይ ድላዮም እናገበሩ እንዳቀተሉ ብቢልዮንስ ዝግመት ንብረት እንዳውደሙ ህፃውንቲ ኣሕዋትና እንዳቃፀሉ 2,000 ሂበዮም ፌስቡክ ንፌስቡክ እንድሕር ስእለይ እናጠቅዑ ቴንኪዩ ዝብሉኒ ኮይኖም ሶ ኣነ ከምኡ ክገብር ይኽእል እየ። ሶ ማክለክ ቀሊል ንዓይ። ግን ኣነ በዓልቲ ቁስሊ እየ፣ ኣይወሓጠለይን ፈፂሙ ኣነ ከምኡ ዓይነት ቁማር ወይለከይ ኣነ ሕቆ እታ ሓፍተይ ተቃፂላ ኣየየየ ትብል ዘላ ሓፍተይ ድምፃ ኣብ እዝነይ እዩ ዘቃጭል። ኣብ እዝነይ በቃ ኣብዚ እዝነይ ደቂሰ ለይቲ ኣየየየ ትብለኒ፣ መኪና ድራይቭ እንዳገበርኩ ኣየየየ ዝብል ይመፀኒ እዝነይ። እቲ ኢዱ ተቆሪፁ ዘሎ ዳትስ ዋይ ኢለዮም ክንደይ ዋግኡ እዚ ኣነ ክኸፍሎ እሞ ይግዝኡኒ ስቃይ ናይ ሓፍተይ ይግዝኡ ኣነ ክሸጠሎም ዳን ኣነ ሰላም ክድቅስ። ሶ እዛ ዘይድቅሳ ዝሓድራ ዘለኹ ቃንዛ ናይ ሓፍተይ እንኳን ምስ ማንም ካልኩሌት ገይሩ ማንም ከወዳድረን ኣይክእልን። ኣነ ፅሪቲ ከመረቂ ትግራዊት እየ፣ ፅሪቲ ምንም ሕርኽራኽ ዘይብለይ። ስለዚ በተለይ በተለይ ኤርትራውነት ዝብሉ ሰባት ተጠንቅቁሎም። ተጠንቀቀሎም። መን ዝሞተሎም፣ መን ዝቆሰለሎም፣ መን ከምዚ ኢላ ኣዶ ድቃስ ዘይብላ ጓል መን ተቃፂላ ዘምፀቶ ሰላም ከይዶም ዓዶም ከመሓድሩ። እሶም ውዑይን ዝሑልን ኣብ ደገ ደቂሶም ድላዮም ውዑይን ዝሑልን እናብልዑ ደቆም ሕንጥሸ ተበሎም ደቆም ሕክምና እንዳወሰዱ ዝነብሩ ዘለዉ ሰባት መን ዘውሐሰሎም ዓዲ ኣትዮም ዳሕራይ ዲፕሎማሲያዊ ርክብ ምሳና ክገብሩ ይደልዩ ኣለዉ። ብምንታይ ዓይነት ሚዛን እዩ ኸ እቲ ዲፕሎማሲ ርክብ ምሳና ክኾን ዝኽእል? ስለዚ ትግራዋይ ነብስኻ ሕተት። እስራኤላውያን ብስሪኦም እዮም ዓለም ናብኦም ክትጉንባሕ ዝገበርዋ እምበር ለሚኖም ተለማሚፆም ኣይኮነን። ደቆም ገቢሮም ንኩሉ ዝመፆም ፀገማት ፋይት ገይሮም ብዓወት መሰስ ምስ በሉ ዓለማት ኩሎም ምስአን ተሰሊፈን። ዓለም ከምኡ እያ። ስለዚ ትግራይና ከዓ ብደቃ ብህፃውንቲ ደቃ ብጀጋኑኣ ዓወት ሒዛ መሰስ ምስ በለት ዓለም ኩላ ናብኣ ከምቲ ጥምት ፈልጥ እያ 100% ርግፀኛ። ግን ተጋሩ ትገብርዎ ዘለኹም ሕዚ ጎንባሕ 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 ጠጠው ኣብሉ። ኣርባዕተ ነጥቢ። ኣብ መስመርና ንፅናዕ፣ ንቃለስ፣ ንዕወት። ፅልኢ ኣይዘራእኹን ኣነ፣ ተፃልእዎም ኣይበልኩን። ፐርሰናሊ ብጣዕሚ ዝፈትዎም ኣሕዋተይ ምሳይ ኣለዉ። ምሳይ መባልዕተይ መሳቲተይ ምሳይ ኩሉ ነገር ላይፍ ክነብረሉ ዝኽእል ሰብ ኢኻ። ምስ ጎረቤትካ ክትነብር ኢኻ፣ ምስ ጥቓኻ ዘሎ ሰብ ክትነብር ኢኻ። ምእንቲ ንዓቶም ክብል ግን ዓደይ ኣይሸይጥን ኣነ እቱም ሰብ። ፍፁም ብትግራይ ኣይደራደርን። ዋላ ንዓይ ወርቂ ካብ ፅፍሪ ፀጉረይ ዋላ እቲ ፀጉረይ ወርቂ እስካብ ጫፍ ፀጉረይ እስካብ እግረይ ወርቂ ተዘልብሱኒ ብትግራውነተይ ኣይደራደርን ፍፁም በቲ ህዝቢ እሱ። ምክንያቱም ብወርቂ ተገኒዙ ዝሞተ ሰብ የለን። ብገንዘብ ተጠቕሊሉ ዝተቐበረ የለን። ንሰማይ ገንዘብ ሒዙ ዝኸደ ሰብ የለን። ወርቂ ንብረት ኩሉ ገዲፉ ምድሪ እዩ ዝኸይድ። ኣነ ስንቂ ሰማይ እየ ዝኸውን ንስለ ሓቂ ንስለ ህዝበይ ኣበይ ትነብ ዝብለሉ ግዜ እዚ ንዓይ ስንቂ ሰማይ እዩ። ኣብ ላዕሊ ዝሽረፍ ኣብ ላዕሊ ሰሪሕ እንታይ ሰሪሕ ነይረ ክበሃል ከለኹ ዝሕተተሉ ነገር እዚ ገይረ ነይረ ኢለ ናብ ጎይታይ ዘቕርበሉ እዚ ጥራሕ እየ ስንቂ ሰማይ ሒዘ ክኸድ ዝኽእል። ኣይፈልጥን ሎሚ ድየ ክመውት ፅባሕ ድየ ክመውት። ስለዚ ስለ ናይ ምድሪ ሃፍቲ ይኹን ስለ ናይ ምድሪ ገለ ይኹን ምንም ኣይግድሰንን። ንስለ ሓቂ ግን ኩሉ ግዜ ትውጋሕ ትምሰ መዓልቲ ንዋሕ ይሕፀር ኣነ መን ምዃነይ ድሓር ክትፈልጡ ኢኹም ኩላትና ማለት እዩ። ኣነ ንስለ ሓቂ ንስለ ትግራይ እየ ከዓ ንስለ ትግራይ ነታ ሓቀኛ ኣደይ ኣነ 24 ሰዓት ጠጠው ኢለላ ኣለኹ። ማንም ከዓ ምሳይ ክወዳደረኒ ኣይክእልን። ወረ ክንዲ ርብዕኺ ዝሰርሕ የለን ዮርዳየ፣ ደሓን ኣይትገደስሎም ንስኺ ንዓቕዮም። እቶም ከምኡ ዝብሉ ዘለዉ ሰብ ከዓ ፈሊጥና እኳ ኢና። ብተፈላለየ ምኽንያት ኣለዎን ብተፈላለየ ምኽንያት ኣለዎም ይኹኑ። ቀንዲ ግን ንሕና ዘግድሰና እቲ ኣብ ትግራይ ዘሎ ህዝብን እቲ ኣብ ትግራይ ዝኳሻሕ ዘሎ ውድብን እሱ እዩ ዘግድሰና። ንሱ እዩ ናቱ ውሳነ ኢና ክንሰምዕ። ደሓነይ ነዊሕ ኣይኮነን እኳ ሕጂ ተሪፉ ዘሎ። ብሓይሊ ረቢ ቀረባ ግዜ ኣብ ዓወት ክንበፅሕ ኢና። ትርእዮ ኣለኺ ብፀላእቲ ከማ እንታይ ይብሉ ኣለዉ? ትማሊ ጠፊኦም ዝብልዎ ነበሩ፣ ሓሙኽሽቲ ኮይኖም ዝብልዎም ዝነበሩ፣ ሕጂ ብሕወሓት ኢሎም፣ ብውድብ ኢሎም፣ ብናይ ትግራይ መንግስቲ ክልል ኢሎም ክዛረቡ ጀሚሮም እኳ ንሰማዕ ኣለና። ባዕሎም በቶም ፀላእቲ ክንደይ ይዛረቡ ዝነበሩ። ስለዚ መርዓት ፅባሕ ትኾነ ሓማት ኢሎማ። ምርኣይ ምፅናሕ እንታይ እዩ ዝበሃል? ምቕናይ ንምርኣይ ምቕናይ ድዩ ገለ ዝበሃል ምስላ ኣሎ ድማ። ምፅናሕ ፅቡቕ እዩ። እቲ ህዝብና ልክዕ ብዙሕ ሰብ ይጓናሳቆል ኣሎ፣ ይመውት ኣሎ፣ ብዙሕ ነገር ይረኽቦ ኣሎ። ግን ከይተፈተንካ ከዓ ናብ ደለኻዮ ስለ ዘይትበፅሕ ንስኺ በዚ ብፀርፊ ይኹን ብገለ ይኹን መጠረሽታ እቲ ሓቀኛ እዩ እኮ ዝዕወት። እቲ ሓቀኛ እዞም ሓሰውቲ እዞም ቀጠፍቲ ወይ ድማ ምሸለኪ ግልብጥ ግልብጥ ዝብሉ ምስ ሆሆ ዝብል ዝፈትዉ ኪዱ ይበሉ። እንታይ እትወና ንሕና? ንሕና ንትግራይ ብዙሕ ነገር ስራሕ እዩ ዘድልያ ክነግረኪ፣ ብዙሕ እዩ ዝፅበየና ዘሎ። እዚኦም መርገፆም ዘይፍሉጥ ኣብ ዝጠዓሞም ዝድቅሱ ወይ ድማ ብዕርክነት ዶ ብሰብኣየ ዶ ብሰበይተይ ኢሉ ሃገሩን ህዝቡን ዝሸይጥ እዚኦም ዋጋ የብሎምን ክነግረኪ፣ ዋጋ የብሎምን። ስለዚ ኣይትገደሰሎም። ንስኺ ከም ዘለኽዮ ቀፅሊ፣ በርትዒ። ኩላህና ዝኽእለትና ክንገብር ኢና። ንሕና ከዓ ካብ ማንም ኣይንፅበይን። ላስኺ ወላ ኣነ ብዙሓት ኣለና። ላ ንስልጣን ንደሊ ሰብ ኣይኮና፣ ሰብ ክንእደና ኢልና ኣይኮና። ካብ ረቢ ጥራይ ኢና ንፅበ። ተወዲኡ። ሰብ ረቢ ከዓ መሓባ ናይ ሰብ ተሂቡካ ከዓ እሱ ንባዕሉ ዓቢ ነገር እዩ። እዚ ረኣዩልና ንገብረልኩም ኣለና። ስለ ንገብረልኩም ዘለና ኣፍኩም ሓዙ ግን ኣይንሕዝን፣ ኣይንሕዝን፣ ብሓፂሩ ኣይንሕዝን። ክንዛረብ ኢና ቃሕ ዝበለና ስጋብ መጠረሽታ ክንዛረብ ኢና። በቲ ኣነ ንስኺ ንውስኖ ተንኸውንስ ካልእ ምገበርና ከማን ነርና፣ ግን ኣይንኽእልን። ዝኾነ ኮይኑ በታ ክእለትና ግን ህዝብና ክነንቅሕ ኢና። ህዝብና ክቕየር እዩ። ሓድሽ ትውልዲ ክቕየር ኣለዎ። ኣተሓሳስብኡ ክፈልጥ ኣለዎ። እዞም ማንም ይምፃእ እሞ ጥራይ ምሳና ይደግፈልና፣ ባንዴራ ሓፍ ስለ ዘበለልና፣ ትግራይ ትስዕር ኢሉ ስለ ዝሳዕስዐልና እሞ መቃልስትና እዩ ዝብል ህዝቢ፣ ኣነ ብስዕስዒትን ብባንዴራ ሓፍ ምባልን ቃልሲ ዝዕወት ሰሚዐ ሪአ ኣይፈልጥን። እሳቶምስ እኳ ኣብኡ ተተኳሽሑ፣ እንዳተኳሽሑ ተሳዕስዑስ ንዕኦምሲ ሓጎሶም ክገልፁ፣ ናይ ሃገራውነቶም ክገልፁ፣ ኣብኡ ኮይኖም ዝደርፍዎ ዘበረታትዕ። ኣብ ዝኾነ ዓዲ፣ ኣብ በዓል ግብፂ ጦርነት ግዜ ከሎ እሙ ከልሱም ልክዕ እዚ ናይ ዘተሳስእ ደርፍታት እንዳደረፈት ንህዝቢ ብምሉእ ተተሳስእ ነይራ። ዘሎ እዩ፣ ኩሉ ዓዲ እዩ። ኣብ ሱዳን ተኸድኪ ከምኡ፣ ኣብ ስዊድን ተመፂ ከምኡ ዘሎ እዩ። ሃገራዊ፣ ምክንያቱ እቲ መንእሰይ እውን ክንቀሳቐስ፣ እቲ ህዝቢ እውን ሓይሊ ክረክብ፣ ሓቦ ዝገጥምዎ ዘለዉ ግጥሚ ዝገርም እዩ። ብጣዕሚ ትግራይ ኣብዚ ሰዓት እዚ ሲ ከምዚ ተገጢሙላ ኣይፈልጥን ትግራይ ክነግረኪ። ስለዚ ነዚ ሽግር እዚ ክመፃ ኢሉ ኣለዎ ማለት እዩ። ትግራይ ማዕሮ ከምዚ ኢላ ኣብ ዓለም ሙሉእ ክተብረቕረቕ፣ ትግራይ ክደፍንዋ ዝሓሰቡ ተረዲእኪ፣ ክደቕስዋ ዝሓሰቡ፣ ከጥፍእዋ ዝሓሰቡ፣ ረብል ዓለሚን ከዓ ብኣንፃሩ ካብቲ ናሃቶም ንላዕሊ ትግራይ ክትፍለጥ ገይርዋ፣ ካብቲ ኢትዮጵያ ንላዕሊ ክትፍለጥ ገይርዋ፣ ካብታ ኤርትራ ድቁስቲ ሃገር፣ ዋጋ ዘይብላ ሃገር ርኢኺ ክትከውን ረቢ ገይርዋ። እንታይ ሓይሊ ሂብዎ ሰብ? ሕጂ እሱ እዩ ርኢኺ፣ እንታይ ኣያ ይቀርእ ነይረ መስለኪ ሎማዓንቲ፣ "إن تمسسكم حسنة تسؤهم." ፅቡቕ ተረኺብካሲ ዘይሕጉሶም ሓሳዳት ተረዲእኪ፣ "وإن تصبكم سيئة"፣ እንድሕር ሕማቕ ወሪድኩም ድማ ይሕጎሱ ብጣዕሚ፣ "يفرحوا بها"፣ ርኢኺ ይሕጎሱ ብጣዕሚ። ትግራይ እዚ ኩሉ ወዲቕዋ ኢሎምሲ ክንደይ ደስተኦም ክገልፁ፣ ክስዕስዑ፣ ኣሰይ ኮኑ፣ እንታይ ዶ እንታይ ዶ ክብሉ። እቲ ቁርኣን ኣብ ኩሉ ዝኸይድ እዩ፣ ስብሓንላህ። ድሕሪኡ እንታይ ኢሉና ረቢ መስለኪ? "وإن تصبروا"፣ ትዕግስቲ ተጌርኩም ድማ፣ ኣደብ ተጌርኩም፣ ተቃሊስኩም፣ ፀበባ እንተሕልሕሊፍኩም ከዓ እዚ ኩሉ ከዓ ንኢኺ፣ "وتتقوا"፣ ረቢ ትፈርሑ ተኾንኩም ከዓ፣ "لا يضركم كيدهم شيئا"። እቲ ክፋእ ዝኣለምዎ ተረዲእኪ፣ ብድሕሪት ኮይኖም፣ ብፀልማት ኮይኖም ዝኣለምዎ፣ እቲ ከይድ ናሃቶም፣ እቲ ክፍኣት ናቶም ሓንቲ ይገብረኩምን ኢሉ ረብል ዓለሚን። "لا يضركم كيدهم إن الله بما يعملون محيط." ረቢ እቲ ተኣኪቦም ዝኣልምዎ ዝነበሩ ክፍኣት ስለ ዝፈለጠ እዩ ንዓና ዓለም ሙሉእ ካልእ ኣተሲኡልና። እሳቶም ደኣ እቶም ኣሕዋትና ተባሃሉ፣ እቶም ናህና ተባሃሉ፣ እቶም ጎረባብትና ተባሃሉ፣ ርኢኺ ክንደይ ክፍኣት ኣሊሞም ህዝቢ ትግራይ ክጸንት ኣለዎ ኢሎም ኣክቲቪስት ዝነበሩ 3 ዓመት 4 ዓመታት ወፂኦም ከም ሳርዲን ክጭፍለቕ ኣለዎ እንዳበሉ ክንደይ ዝተባሃለ ርኢኺ። ሕጂ ኣብዚ ታሕጓስ ምስ መፀ ሕጉሳት ውሽጦም ብደጊኦም ግን ሓዘንተኛታት መሲሎም ንህዝቢ ትግራይ ክዕሽውዎ። ዓሻ ዳ ይዕሾ እምበረይ ለባም፣ መትከል ዘለዎ ሰብ ኣይዕሸውን እዩ። ተረዲእኽኒ? ስለዚ ረብል ዓለሚን ከዓ ኩሉ ነገር ዘይድቅስ ጎይታ እዩ ዘሎ። ስልም ዘይብሎ ጎይታ እዩ ዘሎ። ውሽጥን ደገን ዝፈልጥ፣ ናይ ልብናን ናይ ደገናን ዝፈልጥ ጎይታ ስለ ዘሎ ርኢኺ፣ ኣብ 7 ወርሒ እዚ ውሳነ እዚ ብዓለማዊ ተወሲኑ፣ ኣብዚ ናይ ሎማዓንቲ ብመጠኑ በቲ ሓዘን ኣለና፣ ጓሂ ኣለና፣ ግን ብመጠኑ ድማ ቁርብ ትለይ ተሓጒስና ውዒልና። ንምንታይ? ሓቅና ወፂኡ እያ። ምክንያቱ እቶም ሕቡራት፣ እቶም ዓለማት ብሓደ ተኣኪቦም ዝውስኑ፣ እዚ ዝግበር ዘሎ ኣብ ትግራይ ዓቢ ግፍዒ ተገይሩ፣ ኤርትራ ወታደር ክወፅእ ኣለዎ። ኣብይ ኣሕመድ ተሰማሚዑ ምስቶም መንግስቲ ክልል ትግራይ ክዘራረብ ኣለዎ፣ ክደራደር ኣለዎ ክብል ቀንዩ፣ ኣይደራደርን ኢሉ፣ ኢሳያስ ኣይወፅን ኢሉ፣ ገለ ኢሉ ርኢኽዮ። መን ይሓስብ ነይሩ እዚ ኩሉ እዚ ክመፅእ? እዚ ርኢኺ ናይ ረቢ ሓገዝ እዩ በቃ ብሓፂሩ። ረቢ ብጎንና ስለ ዝኾነ፣ ምክንያቱ ኣነ ኩሉ ግዜ ዘይርስዓኒ እንታይ መስለኪ ይውርዳ፣ እተን ናይ ኣንበጣ ኣዴታትን ኣቦታትን ወፂኦም ዝበኸይዎን ወላሂ እሳ እያ ትረኣየኒ ክነግረኪ። እተን ኮፍ ኢሎም ዓቕሎም ፀቢብዎም ኮፍ ኢሎም ይዝከረኪ ንብዓቶም ዝወረደ ሓዘኖምን ጋህዮም ንሱ ኸ ናበይ ክጠፍእ? ኣብይ ኣሕመድ ንሰን ተን ናይ ኣቦታትን ኣዴታትን ዝነብዕወን ንብዓት ንባዕለን ይኣኽላ እየን። ረቢ ንዐአን ብአአን ጥራይ ከማን ክሕግዝ ይኽእል እዩ ጎይታ ክነግረኪ። እንኳን ደግደፍዮ ብኣብርኡ እዚ ኩሉ ግፍዒ ወሪዱና ንሰን ሽዑ ከማነይ ደድሕሪ ኣንበጣ ክጎዩ፣ ደድሕሪ እንስሳ ክጎዩ ተረዲእኪ መሬቶም ሕጂ ከይተሓርሱ ተባሂሎም፣ ከይበልዑ ተባሂሎም፣ ኣብ ጥሜት ሕጂ ክኣትዉ። እዚ ኩሉ 50ን ገለን ደቂ ኣንስትዮ ተደፊረን ዝበሃል ዘሎ ብቁፅሪ ኣውፂኦሞ ዘለዉ። እንታይ ኢና እሞ ቆፂርካ ዘይውዳእ ግፍዒ ወሪዱ፣ መጠረሽትኡ ግን ዓወት ኣሎ እዩ። መጠረሽትኡ ግን ነዛ ሓሙኽሽቲ ኮይና ዝበልዋ ውድብ ከማነይ ሃገር ዝሰረሐት ሃገር ውድብ ህወሓትን ወያነን እዚ ኩሉ ኢትዮጵያ እንታይ ዘምሰለትሎም ውድብ እዞም ካሕዳማት ኣኾሊስካዮም ዝነኽሱ ኢድካ ኣህዛባት ኩላቶም ብኤርትራ ይኹን ብኢትዮጵያ ርኢኽዮ መጠረሽትኡ ኣብ ምንታይ በፂሖም? ንምንታይ? ጀጋኑ ስለ ዝኾኑ፣ ጣዕሚ ይትረፈና ኢሎም ፈቐዶ ጫካን ፈቐዶ ጎቦን ስለ ዝኸዱ እምበር፣ ኩላ ህዝበይ ደኣ 4 ሚልዮን ከፊልና ተቓለስቲ ኮይንና ወይ ሓጊዝና ህዝቢ ትግራይ ዝብሉ ዘለዉ ዘይወፁ ደኣ ህይወቶም ደኣ ዘይቡ ሓሰውቲ፣ ወላ ንሃገሮም ወላ ንትግራይ። ትግራይ ዝፈትውዋ ተኮይኖም ዘይወርዱ፣ ሜዳ ዘይከዱ። ክንደይ እኮ ወፂኡ ከይዱ እዩ። ካብ ኤሮጳ፣ ካብ ኣሜሪካ ክንደይ መንእሰይ ጣዕሚ ይትረፈኒ ኢሉ ኣትዩ እዩ ናብ ሜዳ። ዘይኣትዉ ደኣ። እዚ ንዓና ክሻጥርዎ ህዝቢ ዝውዕሉ። እዚ ዝተዓሸወ ይተዓሸወሎም እምበር ዮርዳ፣ ሕጂ ዝመጽእ ታሪኽ ከም ናይ ቅድም ታሪኽ ኣይኮነን። ትግራዋይ ዘሎ ሕጂ ናይ ቅድም ትግራዋይ ኣይክኸውንን እዩ። ፍጹም ኣይክኸውንን እዩ። እና ከምዚ ዝመስል ንስኺ ኣጆኺ እየ ክብለኪ ዝደሊ፣ ብሓደ ንቐጽለሉ፣ ክንዕወት ኢና መጠረሽትኡ። ህዝብና ኣብቲ ዝግብኦ ስጋብ ዝበጽሕ፣ ብጀካ በዓል ህዝቢ ሱዳን ዝምስገን፣ መንግስቲ ሱዳን ዝምስገን እንተዘይኮይኑ፣ እቶም ካልኦት ኣብ ዓለም ድምፂ ዝኾኑልና እንተዘይኮይኖም፣ እዞም ጸላእትና ጸላእትና እዮም። ጸላእትና እዮም። ካልእ ሽም ክንቦም ኣይንኽእልን ኢና። እና ዘሰክፍ የብልና፣ ወላ ዘሳቕቕ የብልናን። ዝዓጀቦ፣ ወላ ትግራዋይ ዘይዓጀቦ ትግራዋይ ኣይዕጀቦ። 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 ደስ ተዘይበሎም ኣይበሎም። ተረዲእኽኒ? ተጋሩ ደስ ኣይብሎምን እሞ ኣይመፁን እዮም፣ ኣይሰምዑን፣ ፈለዋ ኣይገብሩናን ኢልና ንስከፈሉ ንሰቃቐሉ የብልና። ወላ ፅርግ ኢሉ ይኺድ። ዘግድሰና ንሕና ኣብቲ ሃገር ዘሎ ቃልሲ ንሕና ብምንታይ ንሕግዝ ኣለና? ከምዚ ስኽ ክትገብርዮ ዘለኺ ብውሽጣ ውሽጢ ከመይ ጌርካ ሰብ ትረድእ፣ ከመይ ጌርካ ተብፅሕ፣ ከመይ ጌርካ ገንዘብ ትልእኸሉ፣ እሱ እዩ ዘግድሰና እምበር ንሕና ትግራዋይ ተሓጒሱልና ኣይተሓጎሰልና ንዓና ወላ ሓንቲ። እቲ ሕሩር ትግራዋይ ክሕጎስ እዩ። እቲ ሕሩር ትግራዋይ ክሕጎስ እዩ። እቲ ካልእ ስቕ ኢሉ፣ ሕማቕ ዘረባ ከይንዛረብ ዮርዳይ፣ በቃ፣ ኣብሽሪ። ደሓን፣ ኣጆኺ ንስኺ እውን፣ እንታይ እዩ፣ ፈትሊ ሓቂ ኩሉ ግዜ እንታይ እዩ ዝብል ዋላ መፅሓፍ ቅዱስ መንገዲ፣ እታ መገዲ ኣምላኽ ሲ፣ እታ መገዲ ገነት ቀጣን እያ፣ ኩሉ ሰብ ኣይኣትዋን ይብል። ሶ፣ መገዲ ትግራይና ከዓ ቀጣን እያ። ስለዚ ኩሉ ሰብ ኣይክኣትዋን። ኣነ ንሰብኣየ ፐርሰናሊ ኣነ፣ ሰብ ምስ ዝጠዓሞ ሓደ ሰብ ክነብር ይኽእል እዩ። It's okay። ፈቲኻ መሪፅካ ኣይኮንካን፣ ስፔሻሊ ቀዲመን ተመርዓወ ሰባት፣ ፈቲኻ መሪፅካ ኣይኮንካን፣ ኣምላኽ ምስ ዘፅሓፈልካ ስለ ትነብር፣ እቲ ናይ ኣምላኽ ፅሑፍቶ ኮይኑ ምስ ደስ ዝበለን ምስ ዝዓየን ዝጠዓምን ይንበራ። ንዕኦም ክሕጉሳ ክብላ ግን ሃገር ዝኣክል ህዝቢ ብጅምላ ዘህልቅ ነገር ምግባር እዚ ወንጀል እዩ፣ ሓጢኣት እዩ፣ ብስሩ ኩነኔ እዩ በቃ ክኾን ይክእል። ኣነ ንዓይ ክሕጉሶ ዝኽእል ንዓይ ዝፈትዎ መሓዙተ የለውኒ። ከም ሰብ ኣብ ሕማቕ እዩ ፅቡቅ እዩ ምሳይ ደው ዝብሉ፣ ዝኾነ ክኸፍአኒ ከሎ ምሳይ ኮይኖም ኣጆኹ ዝብሉኒ ኣሕዋተይ የለውኒ። ስለዚ ነዞም ሰባት እዚኣቶም ኣነ ክገብረሎም ብዝግበአኒ፣ ኣነ ክገብረሎም ዝግበአኒ ለመፅመፂ ኢለ ኣሕዋትና ኢኹም፣ ህዝብኩም ህዝብና ሓደ እዮም ገለ ኢለ ኣይኮንኩን፣ ኣይውስልትን። ኩሎም መሓዙተ ፈልጡ እዮም። ፐርሰናሊ ንዕኦም ክህቦም ዝግበኣኒ ክብሪ፣ ሪስፔክት ኣለኒ። ብጣዕሚ እየ ዝፈትዎም፣ ብጣዕሚ እየ ዘኽብሮም፣ ብጣዕሚ እየ ዘፍቅሮም። እስካብ ፍቅሪ ዝሃቡኒ ፍቅሪ ክምልሰሎም ስለ ዝግበአኒ። ንዕኦም ክሕጉስ ክብል ንሳቶም ንኸይቅዮም ንደስ ንክብሎም ኢለ ግን ንምንታይ ገሃነም እሳት ዘይኣቱ ኣይግድሰንን። ድሕር ከምኡ ኢልኪ ሓቂ ተዛሪብኪ ኢሎም ፀሊኦምኒ፣ መገዲ ጨርቂ ይግበረሎም ክኸዱ ይኽእሉ እዮም። ኣነ ንዕኦም ኣኽብሮም፣ ገዛይ ተመፅኦም ብክብረት እቕበሎም፣ ብሓንሳእ ንበልዕ ንሰቲ፣ ዓዲሞምኒ ይኸዶም፣ ዓዲመዮም መፁኒ። ዝኾነ ነገር ክህሉ ከሎ ኣማኽሮም፣ ምስኦም እኸድ። ምስኦም ከምኡ ስለ ዝበልኩ ንዕኦም ከሐጉስ ኢለ ህዝቢ ትግራይ እታ ትቕንዞ ዘላ ኣደይ ናታን ቃንዛ፣ ናይታ ህፃን ቆልዓ ቃንዛ ንዓይ ዕሾኽ ኮይኑ ዶ ይወግአንን? ብስሩ ኸ፣ እሳ ከምኡ እናተንገብገበት፣ ብኣኣ ኣብ ቁስላ ዕንጨይቲ ምእታው ማለት ኣብ ዘየለ ነገር ስኢልካ ምኹርኳር ማለት ንዓኣ ምድማይ፣ ህዝብኻ ምድማይ፣ ነዴታትካ ክነብዓ ምግባር፣ ደም ንብዓት ክነብዓ ምግባር፣ እዚ ብሕጊ ኣምላኽ እውን ወንጀል፣ ሓሶት ኣይነበረናን ተጋሩ። ኣነ ኣይሕሱን፣ ፅርይቲ ትግራዊት እየ። ኣይሕሱን፣ ሓቂ ሓቂ፣ እታ ፃዕዳ ፃዕዳ፣ እታ ፀላም ፀላም እናበልኩ እየ ክኸይድ ዝደሊ። ስለዚ ንዕኦም ክትሕጉሳ ክትብላ፣ እሶም ንኸይቅየሙኽን ክትብላ ትገብርዎ ነገር ጠጠው ኣብሉ። ጠጠው ኣብሉ። እዚኣ ክብለኩም ዝደሊ። ብሩኽ ምሸት። ሓራይ ዮርዳይ፣ ኣጆኺ። ክንደዋወል ኢና፣ ከመይ ጌርና ክንሕግዛ ከዓ ክንዘራረብ ኢና እንሻኣላ። እሺ፣ እሺ፣ ሓራይ ዝሓፍተይ፣ ሓራይ። እሺ፣ ብሩኽ ምሸት። እሺ። ጽቡቕ ለይቲ። ሓራይ። ቻው፣ ቻው። እንታይ ድዩ መስለኩም? ምዛ እያ እዚኣ ዝቐርኣ ዝነበርኩ ዝገርመኩም ብዛዕባ ናይ ጸላኢ ዝገልጽ እንድዩ። ጸላኢ ጸላኢ እንድዩ ኩሉ ግዜ። ሓደ ካብቲ ዑለማእ ዝፈሰርዎ ሲ እንታይ ኢሎም? ካብቲ ኩሉ ጽልኢ ክፍታሕ ዝኽእል ኢላ ናይ ሓሳድ ጽልኢ። ዝሓሰደካ ብጣዕሚ ዝቐንአልካ ሓሳድ ተኾይኑ ግን ከቢድ እዩ ብጣዕሚ። كل العداوة قد ترجى إفاقتها إلا عداوة من عاداك من حسد። ሓስዲ በቃ ቅንኢ፣ ንምንታይ እሱ ዝሓልፈሉ፣ ንምንታይ እሱ ዝኾነሉ ኣሎ። ኣብ ኩሉ ዋላ ኣብ ውልቀ ሰብ ኣሎ እዩ፣ ኣብ ፋሚሊ ኣሎ፣ ኣብ ሕብረተሰብ ኣሎ፣ ሃገር ደረጃ ኣሎ። ንምንታይ ዝሓልፈሎም፣ ንምንታይ ዝኾነሎም ርኢኹሞም? ማዕሮ ፕላስቲካት ኣብ ጓሓፍ ዝኣቱ ፕላስቲክ ተሰኪምካ ምኻድ ማለት ስጋብ ክንደየናይ ጽልእን ሓሰድን ከም ዘለዎም እዮም ዘርእየካ ማለት እዩ። ያ ሃሎ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኬፍ ኣበባ? እንዴት ናችሁ? ደሕና ዲኹም? ከመይ ኢኹም? ደሓን ዲኺ? ኣልሓምዱሊላህ። ኣልሓምዱሊላህ። ያ። ባይዘወ ብሓደ ሰብ እየ ዝጅምር። ኣብዚ ንኣትኺ ኮመንት ዝሃበ ኣሎ። ያ። ሜቢ ኣንታ እስኻ ንዓኻ እየ ዝነግረካ። ፋስማ ሓሊድ ኢኻ፣ ፋስማ ሓሊድ፣ ፈሳም ሓሊድ ኢኻ፣ I don't know። እሱ ባዕልኻ ትነግረና ኢኻ። ግን ኣብ መቐለ መስጊድ ምስራሕ ኣይፍቀድ እዩ ትብለኻ። መን እደኻ እዩ ፈቓዲ ገይሩካ? መቐለ ስምዒ፣ ስምዒ፣ ነዚ ኣይተኽብርዮ፣ መልሲ ተሃብዮ። ካልእና ጉዳይ ንዛረብ። እዚኣቶም ንዓቕዮም። እዚኦም ትግራይ ትግርኝ እንዲኦም ክንገሮም ኣለዎም። ዓቕሚ ስለለይብልኩም ኣብ ትግራይ ተኣትይዎ ምኽንያት የብልኩም። ጸለእትና፣ ቀተልትና ስለልኾንኩም ናይ ትግራይ ክርስትያን ኣይትውክሉ፣ ናይ ትግራይ ሙስሊም ኣይትውክሉ። ትግራይ ትግራይ እያ። ትግራይ ኮይና እያ ትቕጽል እምበይ ትግራይ ብናትካትኩም ሓሳብ፣ ብና ሓደ ሓሳብ ንክኸድ ኣይኮን። ስሌቭ ኣይኮን ትግራይ። ተገዚኣ ኣይትፈልጢ፣ ክትግዛእ እውን ደሞ የብላን። ስለዚ ረሳሕ ኣብዚ ናመጻኻ ዝኾንካ ሰብ ኮንፊዝ ኣይትግበር። ሰብ ጽልቻ ክተሕድር ደሊኻ እዩ፣ ግን ማንም ሰብ ዝፈልጦ ስለዝኾነ። እንታይ ሽሙ፣ እንታይ ሽሙ ብሎክ ክገብሮ ንግደፍዮ፣ ንዓቕዮ፣ ስኢልኪ ንኻልእና ንዛረብ። እዚኦም FUSUM ይላል። ፎሶም ድዩ? ፎሳሚ፣ ፎሳሚ፣ I don't know። ስሙ ሕማቕ፣ ስራሑ ሕማቕ፣ ረሳሕ። ግደፍዮ። ብዙሕ ነገር ይናገር ለሎ። ፍጹም፣ ፍጹም ማለት ክዲኺ፣ ድሕሪ ሕዚ እንታይ እዩ ዘሎ? ድሕሪ ሕዚ ኣስላማይ፣ ጽንሕማ ሓንሳብ፣ ኣበባ፣ ሓንሳብ፣ ፍጹም ሃይለ ዝብል ድዩ? ፍጹም ድዩ? ፍጹም ድዩ? ፍጹም ድዩ? ፈሳሚ፣ I don't know። ኖ፣ ናይ ባንዴራ ትግራይ ገይሩ? ኖ፣ ኖ፣ እንታይ እዩ ዘሎ? ድሕሪ ሕዚ ኣስላማይን ኣምሓራይ ንቕሕሎም። እዚኦም ትግራይ ትግርኛ እዮም። ንዓና ኣይውክሉና፣ ንዓኹም ኣይውክሉኹም እዩ። ትግራዋይ ትግራዋይ እዩ። ትግራዋይ ሙስሊም ክርስትያን ይዋደቐላ ኣሎ። ረሳሕ። ግደፍዮም፣ ግደፍዮም፣ እዚኣቶም ዋጋ የብሎምን። ዝወደቐ ኖ፣ ኖ፣ ግደፍዎ ኣይትበሉ፣ ግደፍዎ ተቢልና ኢና ኩላ ስቃይ ኣብ ልዕልና ወሪዱ። ኖ፣ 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 ንሕጂ እየ ዝብለኪ ዘለኹ። ስምዒ እንዶ፣ ተዛሪብናሎም እንዲና ብዙሕ ኣብ ባህላይ መሊስናሎም ኢና። ኣብቲ ናህና ፕሮግራም ንቐጽል፣ ኣብዚ ሒዝናዮ ዘለና። ነዚኦም ዝመጹ ንዓኣቶም ኣጀንዳ ጌርና፣ ኖ፣ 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 እሱስ ብፕሮግራም ጌርካ ትዛረብሎም፣ ተዛሪብናሎም እንዲና። ኣብዚ ናይ ሕጂ ነጥቢ ማለት እየ። እምበር ንምንታይ ክንገድፎም ደኣ? ብዛዕባኦም እንዲና ንዛረብ ዘለና። ክልተ ግዜ ጽሒፉ እና ናይ ትግራይ ባንዲራ ሒዙ ንትግራይ ዘይውክላ ነገር ብትግራይ ባንዲራ ግን ምስራሕ ኣይክእሉ እዩ ኡስታዝ። ኣነ ደጊመ ክነጋገረሉ እየ ዝደሊ እዚ ነገር እዚ። ናይ ትግራይ ባንዲራ ንሓዙ መፂኦም ትግራይ ኣብ ማእኸልና ክፍፍል ንምምፃእ ኣይትሞክሩ። ባንዲራና እውን ንዓኹም ኣይምጥነኩም እዩ። እወ፣ ጽቡቕ ኣለኺ። ማለት እዩ ሓደ ኤሪትራዊ ናተይ ባንዲራ ርእዩ ባንዲራ ምሓዝ ማለት፣ ናይ ትግራይ ባንዲራ እንድያ ናይ ኤሪትራ ባንዲራ ላወወትኩም። ኣብ ስሑል እኮ ተደብዲቦም ተሪፎም ነይሮም። ናይ ትግራይ ባንዲራ እያ ንዓኹም ባንዲራ ክህልየኩም ዝገበረትኩም። ስለዚ ማንነትኩም ኣረጋግፅኩም ምፍላጥ የድሊ እዩ። ናይ ትግራይ ባንዲራ ናይ ተረሪስት ኣይኮንትን። እቲ ናይ ትግራይ ባንዲራ ናይ ጀጋኑ ባንዲራ፣ ናይ ተጋሩ ባንዲራ እያ። ናይ ጀጋኑ፣ ናይ ቀደም፣ ናይ ኸዚ። ግን ንስኹም ናይ ትግራይ ባንዲራ ምሓዝ ተረሪስት እዩ ትብለኹም። እስኹም ንዓኹም ዝሃበኩም ባንዲራ እኮ ተጋዳላይ እዩ፣ ትግራዋይ እዩ። ትግራዋይ እዩ። ኣብ ስሑል መፂኡ ደሙ ኣፍሲሱ ኤሪትራ ክትኸውን ዝገበራ ትግራዋይ እዩ። ዓቕምኹም እኮ ርኢናኩም። ኣብ ስደት መፂኹም ትንከራተቱ ዘለኹም ንስኹም ኢኹም። ያ፣ ፍጹም ሃይለ ዝብል ሰባት ብጣዕሚ። ጀስት እንታይ ርቡዕ ይብለው። እዞም ኤርትራዊ ሲ ርኢኽዮ ንዓንተ ወለላ ኣኮል ቪድዮ እንታይ ነው መሲልኪ? እወ። እዚ ቀዳማይ እውን ተናጊሩ እዩ። ኸዚ ብለሎ ሰዓት እዚኦም ናይ ኣሜሪካ ሰነተር 97 ፈሪሞም ስለ ዝሓለፉ፣ እንደገና ኤሪትሪያ ሴክሽን ጥራሕ እኹል ኣይኮነን። ኸይድና እንድሕለይ ወፃኻ ኸዚ ብቐሊል ብሓጭር ግዜ ብሓጭር ሰዓታት ክትወፅእ ኣለካ። እንድሕለይ ወፃኻ ግን ናይ ባዕልና ስጉምቲ ክንወስድ ኢና ኢሎም ወሲኖም ፈሪዶም እዮም። እወ። ቢካዝ እሱ እዩ ንዚኣ፣ ቢካዝ እዚኣ ሲስተር ንዒማ እዚኣ ጋዜጠኛ ናይ ሱዳን ጋዜጠኛ እወ። ናይ CNN እሳ እያ ጉዶም ላውፀቶም። ኣምሓራይ ወታደር ለቂቕዎም፣ እሳ ግን፣ እሳቶም ግን ኣይንለቀክ ኢሎማ። ካልኣይ ደሞ ኣብ ሆስፒታል ኮይኖም ላሳቂዎ ለለዉ ናትና ህዝቢ፣ ናይ ትግራይ ህዝቢ ማለት እዩ። ያ። ብጣዕሚ ኣብ ችግር ላውደቕዎ ናይ ኤርትራ ወታደር እዩ። ካብ ኢትዮጵያ ዘሎ ወታደር ብላዕሊ ለሳቅዩ ለለዉ በቃ ፊቸር ኮስ ምሕራ ለይወሃቦም ሰባት። እንታይ ድየ ክብል ጸኒሐ መስለኪ? ስምዒ እንዶ፣ እንታይ ክብል ጸኒሐ መስለኪ? ኣብዚ ቁርኣን ዝገልጸልና ከኣሲ፣ እንድሕር ሕማቕ ረኺብኩም፣ እንድሕር ጽቡቕ ረኺብኩም ዘይሕጎሱ፣ እንድሕር ሕማቕ በጺሑኩም ዝሕጎሱ ዝብል ኣያ ዓንተወ ይገልጾ ነይረ። ምናልባት ኣይሰማዕኽን እንተኾነ። ሕጂ ብዛዕባ ናይ ጽልኢሲ፣ ተፈላለየ ዓይነት ጽልኢ ኣሎ እንድዩ፣ ኩሉ ጽልኢ ደሓነይ ዝከኣል እዩ፣ ኢላ ናይ ሓሳድ ጸላኢ። ሓሳድ ተረዲእኪ? ቀናእ፣ ብናሃትኪ ጽቡቕ ዘይምነ። ከምዚ ንኣብነት ሕጂ ሓንቲ መሓዛ ኢልኪ ቀሪብክያ ትጸንሒ፣ ናይ ሓዳርኪ ውሽጢ ኣትያ፣ ደይትሕጎሰልኪ፣ ብደቅኺ ትቐንኣልኪ፣ በካዳድናኺ ትቐንእ፣ ብዘራርባኺ ትቐንእ፣ ሓሳድ ተረዲእኪ? እዚኣ እታ ዝኸፍአት ኣብ ጎንኺ ኮይና ብዙሕ ነገር ተብጽሐልካ እያ። ካልእ ይትረፍሲ ተረዲእኪ? ወላ ኣብቲ ገዛኻ ተሰማሚዕኻ ንኸይትነብር ከማነይ ኤፈክት ይገብር እዩ ዝገርመኪ ናይ ሓሳድ ጽልኢ። ብጣዕሚ። ሕጂ እዚኣቶም ከኣ፣ እዚኦም ናይዚኦም ህዝቢ እዚኦም ከኣ ከምኡ እዩ በቃ ሓሳዳ ዘለዎ ጽልኢ በቃ ካብ ብንጉህኡ ጀሚሩ ዝበቆለ ኣብ ልቦም፣ ኣብ ውሽጦም፣ ኣብ ሓንጎሎም፣ ኣብ ኩሉ ስለ ዘሎ ብጀካ ውሕዳት፣ ብጣዕሚ ውሕዳት ሰባት ካብኣቶም ተዘይኮይኑ፣ ስለ ዝኾነ፣ እንታይ እየ ዝብል ነይረ መስለኪ? ፕላስቲክ ከይተረፈ ዝድርበ ፕላስቲክ ተሰኪሞም ንሃገሮም ዝወስዱ ህዝቢ እዮም ክነግረኪ። ወታደራት እዮም እዚኣቶም። እወ እሞ ሕጂ ሲ ናይ ቆልዑ ዳይፐር። ብጣዕሚ፣ ክትሓስቦ ከለኻስ ብጣዕሚ ዘስካሕክሓካ ነገራት እዩ ተገቢሩ ዝግበር ዘሎ። ሕጂ እውን ስጋብ መጠረሽትኡ ግን ንሕና ሎማዓንቲ እንታይ መስለኪ፣ እታ ታሕጓስ እውን ከይተሓልፈና፣ በቲ ውሳነ ዝመፀ ሓደ ትንተና ክንገብር ኢና ከዚ ክልተና። ብዛዕባ ኣይ እዚኦም ንሎማዓንቲ ዝለኣኹልኺ ርኽዮም ኢኺ። እንታይ ዓይነት ኣተሓሳስባ ከም ዘለዎ እቶም ናይ ኤሪትርያ እዚኦም ናይ ኢትዮጵያ እልታት ፍጹም እዚ ኦኬ ኤርትራ ብጣዕሚ ዝገርም ዝዕጅብ እንታይ ኢልዎም ከዚ ጨዋታኡ ባለፈውም ተናግረን ብቀደማይ እውን ተናጊርና ነይርና። ጨዋታኡ ሲ ናብ ኣብይ ክቕየር ኣለዎ። ኣብ ኣስመራ ከይዱ ሲ ኢሳያስ ዕድመኡ ዝሓፀረ ስብኣይ ክልተ ሰለስተ ዓመታት ዝቃረበ ስብኣይ ቀቲልካ ጨዋታኡ ዓደይ ሉዓላውነት ደፊሩኒ ኢልካ ኣስመራ ከም ናይ ነበረት ተጥፍእዋ ኣለኩም ኢሉ ብሎ ኣሎ። ንምንታይ እዚኦም ሰነተር ስለ ዝወሰኑ ኣብይ ኣሕመድ ኣብ ችግር ስለለሎ ኢትዮጵያ ደግሞ ኣብ ችግር ስለ ዝትነብር ወይ ደግሞ ኦፍኮርስ TPLF ክመፅእ እዩ ክገዝኦም እዩ። እንደገና እንኳን ንዕኦም ኣይኮነ ንኩሎም እዚኦም ኣብዚ ማእኸል ለዳኽዑ ለለዉ ዋላ ኤሪትሪያ ዶብ ዝብልዎ ነገር ኣይህሊ። ኤሪትሪያን ትግራይ ዶብ የብላን። ኣንቲ ከይደቀሱ ክሓድሩ እዮም ሎማዓንቲ ከምኡ ኢልክዮም በሊ ሱቕ በሊ። ኖ ኖ ኖ፣ እኮ ሓቂ ክፈልጥዎ ኣለዎም። ትማሊ እንታይ ኢላ ወሲድኪ? ተቐቢራ ስምዒ እንዶ ተቐቢራ ካብ ሽሕን ገለን ስጋብ 2000ን ገለን ተቐቢራ ኢሎም ዘቐመጡ ሰባት ሓሚሞም ከይሓድሩ። ኖ ኖ ኖ፣ ክነግረኪ እዚ ዶብ ዝበሃል ኣይህሊ ኣስመራ። እዚኦም ናይ ኣስመራ ናይ ህግደፍ ደሞ ተጠየቕቲ እዮም። ከይጥየቑ ደሞ ወይ ክወፁ ክኽእሉ እዮም ናብ ሱዳን ናብ ካልእ። ኩሉ ግዜ ስደት ይፈትዋ እዮም ክወፁ እዮም። ትግራዋይ ግን ደሙ ፈሲሱ ለዛም እኮ ሰብ እኮ ይቀትል እዩ። ትቀታተል ኢኻ ምንም ችግር የብሉ። ኣብ ጦርነት ኣቀታትላ ዓይነት ኣለዎ ስቷስ ኣቀታትላ ሲ ዓይነት ኣለዎ። ይቕተልክ ብጥይት ይቕተልክ በቃ ሓሪቑ ወይ ኣይወፂ ትብል ተለኽዮ ክትፈታተን እዩ ተለኽ ህፃውንቲ ንእስቲ ህፃውንቲ ኣጓላት ህፃውንቲ ወዳት እንታይ ገይሮም እዞም ቆልዑ እዚኦም እተን ዓበይቲ ኣዴታት? ሓሳዳ ሓሳዳ ከይነብሩ ኢሎምኺ እኮ ወያነ ከይኾኑ ፅባሕ ንጎ ትግራይ መንእሰይ ከይህልዋ። ኣነባብራ እዩ ከንብረኪ ፊቸር ክሲ ዓይነት ኣነባብራ እዩ ለኪ። እዚ እኮ ለይተሓለመ ስልትፈትሐ እዩ። እዚ እኮ እንታይ ዓይነት ጎረብነት ክልየኪ ጎረብነት ሕደግዮማ ሕማቕ ፀላኢ እኮ ይኽእል ሰሪሕ ክለለኺ ሕማቕ ፀላኢ ለይምሕር ፀላኢ ናይ ትግራዋይ ፈዳይ ሕነስቲ ኣሕና እኳ ስቕ በሉ ይትረፈና ፅልኢ ኢልክዮም ዋላ ንሶም ዓበይቲ ዋላ ኣሕና ኣይንእቲ በቃ ኣይንድግፈኩም እዩ ግደፍዎ እንድሕር ኢልክ እቲ ህፃን ቆልዓ እቲ ወጣት ዝውለድ ዘሎ ክገድፍ ድዩ? ኣይገድፍን። እዚ እኮ ወለዶ ንወለዶ ዝተሓላለፍ እዩ። ኣምሓሩ እንታይ ይብሎ እዩ ብኸዚ ሰዓት ናብ ባዕልና ንገልብጦ ጨዋታኡ ትግራይ ደፊሩልና ኢልና ኤሪትራ ናጥፍኦ ይብሉ። ኤሪትራ ደግሞ ከጥፍእዎ ኣይክእሉ እዩ። ንምንታይ ሊኣጥፍዎ? ስምዒ እንዶ ከምኡ ኢሎም ሓስዮም ሲ እቶም ጸዓዱ ከምኦም ሓሰውቲ መሲልዎም እቶም ኣብ ሙሉእ ዓለም ዘለዉ ዝከታተሉ ሓቀኛታት ሰብሲ ሎማዓንቲ ይሰማዕክዮ እንዲ ዋላ ብናይ ዩቱበርስ ብፌስቡክ ዝገብሮ እኮ ተፊእዎ ሰብኣይ ከንጸርጽር ልክዕ ከምዚ ገጭ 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 ይብል ነይሩ። ናይ ፌስቡክ ዶ ናይ ገለ ዶ ናይ ገለ ዶ ፌስቡክ ዓቢ ግደ ኣለዎ። ኣብ ሰዓት እዚ ኣብ ዘመንና እዚ ሶሻል ሜድያ ዓቢ ግደ ኣለዎ። ዓቢ ግደ ብጣዕሚ ዘዋግዕ። ንዕኦም ግን ኣጠቃቅማኡ ስለ ዘይፈልጥዎ ኣይኽእልዎ እያ። ትማሊ ሓንቲ ኤርትራ ኣክቲቪስት ዝበለትሲ ክነግረኪ ቀደም እንታይ እናበሉ ነበሩ? እምቡር እምቡር እናበሉ በቃ ትግራዋይ ሞይታ እያ ኢሎም እያ በቃ ሻዕብያ ሞይታ እያ እንዳ ሻዕብያ ሞይቶም እዮም ዘሪፍናኩም ኢና ዘሪፍናኩም ኢና ኣፍርስናኩም ኢና ጉራ መሲልዎም ሰብ ምቕታል ማለት እዩ። ንዕኦም ዓብዩ እስላሞም ክርስትያኖም ሃይማኖት የብሎም ኣብ ኢትዮጵያ ኣብ ኤርትራ ዘለዉ ንዓይ ኣይውክሉን። ኣነ ኣዘ ሙስሊም ናይ ትግራይ ሙስሊም እየ እምበር ናይ ማንም ዓድታት ሙስሊም ኣይኮንኩን። ኣነ ኣሰራርሓ እየ ሙስሊም ዝገብረኒ እቲ ተዓባበየ እቲ ለዓበኽዎ ማሕበረሰብ ክርስትያን ኮይኑ ከመይ ገይሩ ከም ለዕቢ ወለዱ ደቁ፣ እንደገና እስላም ኮይኑ ከመይ ገይሩ ብፍቅሪ ከም ለዕበየና እየ ዝፈልጥ እምበር ኣብ ኣዲስ ኣበባ ዘሎ ናይ ሕሾት እስልምና ናይ ሕሾት ክርስትና፣ ኣብ ኤሪትራ ዘሎ ናይ ሕሾት እስልምና ናይ ሕሾት ክርስትና ቀተሉ ኢልካ ቤተሰብካ ትሰደሉ ኣነ ብጣዕሚ እየ ሓፊረ ዘለኹ ወላሂ። ሓደ ሓደ ግዜ ቢድን ኩላስ ይፈታተኑኺ። እንታይ ኢላ ማለት ሙስሊም እያ እኮ እዚኣ ናይ ኤሪትራ ኣክቲቪስት እያ ተቢላ ማለት እዩ። ኣንሕና እዚኦም ኣምሓሩ እኮ ሲ ባሕሪ ባሕሪ ዝበሃል ነገር ኣይሰራም፣ ባሕሪ ባሕሪ ሲ እንዲያም ባሕሪ ማለት ኣወረዲ ተሰጥተዋል የኤሪትራ ነው ብሎ ኣሉ። ኣነ ዝጨነቀኒ ሲ ኢላ እዚኦም ተጋሩስ ባሕሪ ባሕሪ ካብ ባሕሪ ዝመረፀ ወርቂ ዝኾነ ዕንቁ ዝኾኑ ቆልዑትና ቀቲሎም እሳ ገና she's worry about ocean እና ናይ ባሕሪ ተጨኒቃ ለላ። እቲ ባሕሪ መን ይህብዋ? ኣይ ወዲ ትግራይ ይህብዋ? እቲ ባሕሪ ናይ መን እዩ ነይሩ? ኣይና ተጋሩ እዩ ነይሩ። ስቂና ሕልፍና ዝሃብናዮም እኮ ዕሽነት ይመስሎም ኣሎ። ግን ሕና ከማና ትግርኛ ዝናገሩ እዮም እሶም ተጠቀሙሉ ናትና ጥቕሚ እዩ ተባሂሉ ፀላእትና ክኾኑና ኣይሓሰብና። እንድሕር ፀላእኺ ኮይኑ መፂኡ ግን እንኳን ናይ ባዕልኺ ኮነ ናቶም እውን ትወስዲ ግዴታ የገድደኪ። እቲ ናይ ባዕሎም ኣሰራርሓ የገድደኪ። ናቶም ለለዎም ንብረት ንምውሳድ ካናትና ብርቅየ ቆልዑ ኣደታት ኣሕዋትና ዝፈላለዩ ኢሎም እኮ ገሊኦም ኣሕዋትና ክነግረኪ ባሕሪ ህዝብና፣ ባሕሪ ሓንጎልና፣ ባሕሪ ኣሰራርሓና፣ ባሕሪ ስነ ልቦና እምበር ባሕሪ ስኢነን ኣይኮናን ክንደይ ሃገር ማዕቢለን ዘለዋ ብዘይ ባሕሪ ብዘይ እንታይ ከ ተጠቂሞም እዮም ንባዕሎም እቲ ባሕሪ እስኪ ንገርኒ እንታይ እዮም ተጠቂሞም? ንዓና ግን እንታይ ይብለውና? ንዓና ግን እንታይ ኢላ ወሲድኪ ትማሊ ክጭርሰልኺ ተጋሩ ሲላ ኣርጊፆም ሒዞሞም ኣለዉ ኣብ ኣፉርቲ እዚኣ ባሕሪ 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 ይብሎ። እንዲያም ተጋሩ ጥዑያት እዮም። ባሕሪ ይኮነ ኩሉ ነገር ኣስመራ ኣፍሪሶም ኣስመራ ትግራይ ምግበርዋ ኣነ ኣብ ጎኖም እየ ዝስለፍ። ንምንታይ ግፍዒ ተሰሪሕና ኡስታዝ ተቃቲልና ኢና ተደፊርና ኢና። ኣቀታትላ እኮን ዓይነት ኣለዎ እንስሳ እኮ ቀቲልክ ስምዕን ዶ ስምዕን ዶ ንኢ ዓይኒ ብዓይኒ ስኒ ብስኒ ትጀማራ እዩ ጌገኛ እሱ ደኣ ንኢ ማንም ወሲኖም ተገበሩ ክእለት ኣለዎም ክገብሩ ክኢሎም TDF ወላ ሓንቲ ማንም ጌገኛታት ዝብሎም የለን ክነግረኪ። ግን ንሳቶም ባዕሎም ኣሰራርሖም ይፈልጥዎ እምበር ከምቲ ዝጀመርዎ ሕማቕ ዝገብሩ ሰብ ተትኾኑ ነይሮም ተማረኹ ህዝቢ ከማነይ ርኢኽዮም ናይቶም ካልኦት ተማረኹ ዓላጡል እዮም ዝቐትልዎም ኣይጥፍኦምን። ናህና ግን ብሰብኣውነትን ስነ ስርዓትን መስመር ሒዞም ስለ ዝኸዱ ሃገር እኳ እዮም ዝገዝኡ ነይሮም። ዋ ስምዒ እንዶ ንሕና እኳ ከም ዝግበሩ ከም ዝገበሩ ንብሎም ዘለና ኣብ ሜዳ ኮይኖም እኮ ሜዳ ስለ ተኣተዉ ሃገር ማዕረ ሚእትን ገለን ሚልዮን ሒዞም ዝኸዱ ህዝቢ እኳ እዮም ነይሮም። ክንደይ ፈላጣትን ክንደይ ተምሃሮን ክንደይ ተመክሮ ዘለዎም ተመክሮ ናይ ቃልስን ናይ ሃገር ምምራሕ ዝነበሮም እኳ እዮም ህዝቢ እኳ እዮም ዝቃለሱ ዘለዉ። ንሕና እኮ ንሕና ወላ ሓንቲ ተመክሮ ብንእሽቶ ኢና ንፈልጥ እምበር ወላ ሓንቲ ንፈልጥን ከምዚ ግበሩ ይትግበሩ ክንብሎም ሲ ንሕና እውን ኣይግበኣናን እዩ ክነግረኪ። ግን ሓሳብና ንገልፅ ስምዒትና ንገልፅ ማለት እዩ እምበረይ። ኣሜሪካ ከዚ ለኣዲስ ኣበባ ምፅኦም ኣራት ኪሎ ኣቕሚጦም ንተወሰነ ግዜ ናይ ስልጣን ሽግግር ዋላ ክገብሩ ክእሉ እዮም። TPLF ኢለ ኣሎ ፓወር ለለዎ ወይ ደሞ እዚኦም ኦነጋት ኢለ ኣለዎ። ስለዚ ኣብ ሽዑ ግዜ ሲ ኣብ ምንታይ እዮም ዝኣትዩ እዞም ሰባት እዮም? እዚኦም ጀኖሳይድ ዝኣወጁ ዋላ ሙስሊም በልዮ ዋላ ክርስቲያን በልዮ ዋላ ቄስ በልዮ ዋላ ሸክ በልዮ ናይ ትግራይ ደም ከም ውሑጅ ፈሲሱ ስጋ ትግራይ ተጠቢሱ ከም ስጋ ኣቆልዑ ኣደታት ጠምየን ሞይተን ገዝአን ፈሪሱ ተቃፂሉ ሲ ኣብ ምንታይ እዮም ዝኣትዩ? ኮንቲ ስምዒ እንዶ ኮንቲ ኣይከይድን እዩ። ኮንቲ ኣይጠፍእን እዩ። ኮንቲ ይጠፍእ ምክንያቱ ተበደለ ህዝቢ ስለ ዝኾነ ንህለ ሕጂ እውን እኳ ንባዕሉ ሲ ይሕሰብ እዩ። ኣብ ዓለም ሲ ክንደይ ሃገራት ኣለዋ እየን ብዙሕ ዓመታት ብዙሕ ሽግር ኣሕሊፈን ስጋብ ሕጂ ዘይተሰምዓ ኣለዋ እየን። ኣይንረስዕ ኣልሓምዱሊላህ ክንብል ኣለና። ኣነ ሎማዓንቲ ኣብ ዘውረድክዎ ፅሑፍ ኣልሓምዱሊላህ ንረቢ ክነመስግን ኣለና። ካብኡ ዝኸፍአ እውን ክኸውን ይኽእል እዩ። ካብኡ ዘይንስማዕን ምስ ናይ ፈለስጢናውያን ሽግር ርኢኹ 70ን ገለን ዓመት እዮም ተቓሊሶም እንህለዉ ምገዛእ መሬቶም ምገዛእ ዓዶም ከማነይ ካልእ ከዓ ካልእ ዓዲ ድማ ካልእ ኣሎ። ዝተፈላለየ ርእይቶ ክህሉ ይኽእል እንድዩ ኣብዚ ጉዳይ እዚ። ኡስታዝ ለይረሳዕዎ ክነግረኪ እዚኦም ናይ ፍልስጥን ስለ ዝበልኺ ፍልስጥን ፍልስጥን ገጢምዎም ለሎ ከሰዓት ትግራዋይ ዝገጠሞ እዩ ማለት ትግራዋይ ምድሩ ተዘሪፉ ልክዕ ፍልስጤን ልግበሮ ለሎ ግፍዒ እዚኦም ናቶም መሰል ዝኾኑ ሰባት ኣነስ እኔ ኣነስ ስሞም ሰይጣን ይፀውዖም እዚኦም እስራኤላት ዝገብርዎ ዘለዉ። ስምዕኒ ስምዕኒ ሓደ ነገር ክነግረኪ። ኣምሓራይ ዝገብሮ ኣሎ እኮ። እወ ብዙሕ ሰብ ዘይተረድኦ እቲ ታሪክ ዘይፈልጥ ብዙሕ እንድዩ። ብዛዕባ እዚ ጉዳይ ዘልዒልና ነዊሕ ሓደ እዋን ኣስፊሕና ክንዛረበሉ እንዲና። ምክንያቱ ብዙሕ ሰብ እንታይ ይመስሎ ኣሎ ሲ ናይ ሃይማኖት ምድግጋፍ ንሪኢኽዮም እቶም ናይ ኣብ ኢትዮጵያ እስላም ኮይኖም ሲ ንህዝቢ ትግራይ ዘይደገፍዎ ኣብ ጎንኻ ኣለኻ ዘይበልዎ ሳብኡ ኮይኖም ባንዴራ ናይ ሓንሳእ ክውደአልኪ ናይ ፈለስጢን ኣልዒሎም ሓደ ኣካል ሓደ ኣምሳል ይብሉ። ኣበይ ይፈልጥዎ? ኣበይ ይፈልጥዎ ህዝቢ ፈለስጢን? ንሕና ከም ሰብኣውነት ንዝኾነ ክትድግፍ ትኽእል ማለት እምበር፣ ንሕና ኣብዚ ሰዓት እዚ፣ እዚ ኩሉ ህዝብና ከምዚ እንዳኾነ እኮ፣ ማንም መፂኡ ንዓና ዋላ ካብ ዓዲ ዓረብ ይኹን፣ ዋላ ካብ ፈለስጢን ይኹን፣ ዋላ ካብ ገለ ይኹን ሰሚዑ ጉዳይና ኣጆኹም ዝበለና፣ ዋላ ኣብ ጎንኹም ኣለና ዝበለና የብልናን እዩ ክነግረኪ። የብልናን እዩ። ንሕና ኣነ ብቐዳማይ እውን ገሊፀ ተዛሪበ ዝነበርኩ፣ መስጅድ ኣልኣቅሳ ንዓና ብሃይማኖት ዘራኸበና ነገር ደኣ እምበር፣ ብናይ ሃገራዊ ቃልሲ ዝገብርዎ ዘለዉ ኩሉ ነናቱ ኣለዎ። ቅድሚ ሕጂ እውን ክንደይ ተገቢሩ እዩ፣ ክንደይ ምስ ክንደይ ተደጋጊፉ እዩ። ግን ኣብቲ ኩነታት ክትርእዮ ከለካ ሕጂ ግን ኩሎም ወፂኦም ኣብ ጎኒ ከም ዘለና፣ ኣብ ጎኒ ከም ዘለና ክብሉ ሌላን ጉሌላን ከምኡ ደኣ ግበር ኢሉ ድዩ ረቢ? ከምኡ ደም ናይ ገሊኡ ክባር፣ ደም ናይ ገሊኡ ሕሳር ዶ ደኣ ኮይኑ ድዩ ደኣ? ትኽክል ኣይኮነን። ስለዚ ንሕና እቲ ንዓና ቀዳምነት ሽግር ህዝብና ወዲቕዎ ዘሎ ቅድሚያ ንዑ ኢና ነቕምጥ እምበር፣ ሕጂ ተሳጊርና ሰማይን ባሕርን ንዑ ውፁ ተትብልዮም እኮ ኣይወፁን እዮም፣ ሓሰውቲ እዮም። ንዑ እንዶ ናብ ፈለስጢን ኪድኩም ተዋግኡ፣ ዋላ ጅሃድ ግበሩ ተትብልዮም፣ ዋላ ሓደ ካብኦም ኣይወፅን እዮም፣ ሓሰውቲ እዮም፣ ኣይወፁን እዮም። ኩላ ኣብ ታሽሙ ኮፍ ኢላ። ግን እቲ ሕሊፉ ዝሃበና ህዝቢ ግን፣ ህዝቢ ኢትዮጵያ ብሕልፊ ተስላማይ ከዓ፣ ወላ በዓል ኣቡበከር ወፂኦም ሰሚዕክዮም ኢኺ እንታይ ኢሎም ተዛሪቦም? ወላ በዓል ያሲን ኑሩ ጁንታ እንዳበሉ እዮም ዝዛረቡ። ጁንታ ካልእ ሽም ኣውፂኦምልና ንትግራይ፣ ንህዝቢ ትግራይ፣ ንነጃሺ ዘይተዛረብሉ፣ እዚኣቶም ኣሕዋትና ክኾኑ ፍፁም ኣይክእሉን እዮም። ስለዚ ንሕና ኣብቲ ናይ ጉዳይና፣ ናይ ሃገርና ኢና ኣነ ክነግረኪ፣ ክነትኩር ንደሊ። መስጊድ ኣልኣቅሳ ንኣታቶም መስጊድ ኣልኣቅሳ፣ ናተይ ደሞ ኣሕመድ ነጋሺ ናተይ መስጊድ ኣልኣቅሳ እዩ። ኣሕመድ ነጋሺ ክቃፀል ከሎ ሓደ ቃል ዘይትናገር ሙስሊም ንዓይ ምንም ኣይኮነን። ኣሕመድ ነጋሺ ብዓለም ካልኣይ ደረጃ እዩ፣ ብኣፍሪካ ደሞ ሓደኛ ደረጃ እዩ። ስለዚ ንዑ ለይትንቀሳቀሰ ሙስሊም ንዓይ እንታይ እየ? እንታይ እዩ ካልእ ኣነ? ወረግ ንሰብ ኣበባ፣ ወላ መስጊድ ፈሪሱ ዘይበሉ፣ ቅድሚ መስጊድ እኮ ሰብ ክህሉ ኣለዎ። ትርእዮ ኣለኺ፣ እዚ ኩሉ ህዝቢ ጥሜት ኣትዩ እንዳሃለዉ፣ ንሳቶም ረመዳንን ፍጡር ገይሮም ርኢኽዮም እንዳተፈላለሱ፣ ህዝቢ ትግራይ ኣብ ጥሜት እንዳኣተው ከመይ ተሰሚዑና? እዞም ህዝቢ እዚኦም ሲ እንታይ ይስምዖም ከይብሎም ዶ ኣይብሉ ዶ ኾን ይኾኑ? ቁርብ ትለይ መስለኪ? ይሓስቡ ዶ ኸን በርከ? እንታይ ዓይነት ራሕማ ዘይብሎም፣ ኣብ ጥቕኦም ኣብ ጎኖም ክንደይ ሰዓት ኬድካ ትግራይ ትረኽባ ህዝቢ ዘየብልዑ ሲ፣ ንኻልእ ሰብ ታእሽሙ ክገብሩ። ኧረ ብጣዕሚ እዩ ዝስምዓካ፣ በጃኺ ኢለኪ። ባላሲ ኢለኪ እኮ፣ ንኣታቶም ባላሲ ኣብ ባዕሎም ይትረፍ፣ ለባና ኣይምፃእ፣ ይኣኽለና፣ ናትና ለለና፣ ትግራይ ትባል ዓዲ ረቢ ሓልያ ካናቶም ባላ ደኣ፣ ኣነ ሲ ዝመስለኒ ዘሎ ክሰምጡ እዮም ዝመስለኒ። እቶም ክርስትያን ዝበሃሉ፣ እቶም ሙስሊማት ዝበሃሉ ኣብታ ማእኸል ዓዲ ዘለዉ፣ እንደ ኢል ኣብ ባሕሪ ለከ ይቕየር፣ ግፍዑ በዚሑ ብጣዕሚ ፈሲሱ። ከምዚ ደኻ ሰብ ይጭክን እዩ። ከምዚ ደኻ ሃይማኖት ዘለዎ ከምዚ ዓይነት ስራሕ ይቕበል እዩ። ኣነ እኮ ኡስታዛት ዝበሃሉ እኮ ሓሰውቲ መዳኸዕቲ። ቀደም እንታይ እዮም ዝሰርሑ ነይሮም? ኣሕና ኡስታዛት ኢና፣ እስልምና ትነኺልና፣ እስልምና ፈሳፍስ፣ ፖለቲካ ካብ ልኣት እዩ። ከዚ ኣብይ ኣሕመድ እዚኣ ዝኾነ ነገር ስኻ ትሰርሕ ኢኻ፣ እዚኣ ሰይሜካ ኣለኹ፣ እዚኣ በቃ ከዚ ዓለም ተቆፃፂሮማ። እታ ስምዒ እንዶ፣ ሓቆም ወፅያ እኮ እታ ሓቂ፣ እታ ሓቅን እታ ሓሶትን እኮ ወፅያ። ወያነ፣ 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 እዛ ኩላ ህዝበይ ወያነ። ብቐዳማይ ሓደ ከምኡ ደዊሉለይ ይብለኒ። ዋ፣ ሕጂ ደኣ ኣብ ኢትዮጵያ ብምሉእ ዝርከብ ዘሎ ወያነ ተትህሉ ወያነ ጌራቶም በሉ ነይሮም። ምክንያቱ ካልእ ምክንያት የብሎምን። ሕጂ ግን ኣፎም ሒዞም፣ ሓቂ እንዳወፀ ይኸይድ ኣሎ። ባዕሎም ይዛረቡ ኣለዉ። ስለዚ ንኻልእ ሰብ ዕድል ከዓ ክህብ ኣበባ ከይወፃኹ። ኣውፅዮ፣ ኡስታዝ ኣውፅዮ፣ እዚ ቆልዓ ኣበይ ኣሎ? ወኒ፣ ስኢነዮ እንደ ይደልዮ እንደ ዘለኹ፣ ስኢነዮ እኮ። እወ፣ ሕጂ ረኺበዮ። ሓሳዊ እዩ፣ ትግራዋይ ኣይኮነን፣ ትግራዋይ ኣይኮነን ክነግረኪ። ኣይኮኑን፣ ኣይኮኑን፣ ትግራይ ትግርኛ እዮም እዚኦም። በቃ ማንነት ለይብሎም ማለት እዩ። ትግራይ ትግርኛ ማለት ወይ ኤሪትራ ይኾኑ ወይ ተጋሩ ይኾኑ፣ ኣብ ማእኸል ዝቐረዩ ማንነት ኣልቦ እዩ እዚኦም። ሃይማኖት ኣልቦ እዩ። ይሪኦ ኣለኹ፣ ከውፅአ ብሎክ ገብረ እየ ሕጂ። ትግራዋይ በዓል ሓሙት እዩ። ሸር ክብሎ፣ እታ ሽሙ። ከዚ ዓድኹም ትፈርስ እያ ይብሎ ኢኹም ኣምሓሩ። ከይድና ሲ ሓመደ ጥሕንኩም ናውፅኦኩም ኢና። ናብ ዓድና ፖለቲካዊ መንታ ትቅየር፣ ኢሳያስ ሰብ ቀታሊ እዩ፣ ሰብ ደፋሪ እዩ፣ ንዑ ነጥፍእ ኢና ናበሉ። ስምዒ እንዶ፣ እታ ዝሓፈርዋ ጉድጓድ ይኣትውዋ ኣለዉ ባዕላቶም ቀስ ቀስ እንዳበሉ። ብጣዕሚ ከይድና ኣሎ። ተገሊፅና ሲ ከይድና ኣብ ኤሪትራ ሲ፣ ዝኾነ ዝተወሰነ ቦምብታት ኣፈንዲና፣ በቃ ኣብ ኤሪትራ ወታደር ጦርነት ከም ንኻፈትና ጌርና፣ ጦሩ ክኣቱ እዩ፣ ብሎክ ገይረዮ ኣለኹ። ሓመደ ጥሕንና፣ ኢሳያስ ቀቲልና፣ ንትግራይ ኣድሒንና ኢልና ኣብ ዓለማት ክንረኣይ ኣለና እምበይ ታሪክና ተበላሽዩ ኢሎም ኣምሓሩ ይጭፍሩሎ እዮም ለለዉ። ናይ ኣሜሪካ ባንዲራ እናቃፂልና ይብሎ እዩ እንግዲህ። ሰሚዕናዮም ከምኡ ኢሎም። እስኪ ክንርኢ ኢና፣ ሓሰውቲ ወፂኦም ተቃፂሎም ናይ ባንዴራ ናይ ኣሜሪካ ክንርኢ ኢና። መን እዝኒ ሂብዎም ኡስታዝየ? ናይ ኣሜሪካ ባንዲራ እኮ ኣብ ሳውዝ ኣፍሪካ ተቃፂሉ ብዚ 10 ምናምን ዓመት፣ መለስ ዜናዊ ሃለ ኣብ ኣበይ ዝተባሃለ ካልእ ዓዲ ኣብ እስራኤል ድዩ? ኣብ ዝኾነ ቦታ ኣቃፂሎም ናይ ኢትዮጵያ ባንዲራ ኩሉ ግዜ እዮም ላቃፅሉ። ባንዲራ ብምቅፃል ፓወር ኣይታግኒ። ባንዲራ ብምቅፃል ስልጣን ኣይታግኒ። You know፣ እሳቶም ዝሓስብዎ ሰባት ቃፂሎም በቃ ኦኬ ፓወርፉል ንኾም ኢሎም ክወሃቡ ይመስሎም ኣሎ። ከምኡ ዝበሃል ነገር የለን። ጸሊም ደም ዝፈሰሶ። ከምኡ ዝበሃል ነገር የለን። ኤኒወይ፣ ንኣቶም ኢና ውግዒ ብቻ ኮንግራጁሌሽን። እወ፣ ናይ ሎም በቃ እሱ እዩ። እቲ ታሕጓስና ሲ፣ ኣብቲ ታሕጓስና እውን ንተሓጉ። ምክንያቱ ንሳቶም ሕርር ኢሎም ኣለዉ ሕጂ። ሕርር ኢሎም ስለ ዘለዉ ንሕና ከዓ ንረቢ ነመስግን እየ ክብል ደሊ ኣነ። ኩላትና በብናትና ፈጣሪ ነመስግን፣ ኣልሓምዱሊላህ ንበል፣ ተመስገን ንበል። ምክንያቱ ፈጣሪ ካባና ዝደሊ ጥራይ ምምስጋንን ምዝካርን እዩ። ካልእ ካባና ዋላ ሓንቲ ዝደሊ ነገር የብልናን። እና ኣልሓምዱሊላህ ክንብል ኣለና። ስዒድ መሓመድ ዝበሃል ደሞ ሓውና ኣብዚ ኣሎ፣ ኣይታውፅዮ፣ ይፅረፎ፣ ይምልሰሉ፣ ኣይታውፅዮ፣ ግደፍ፣ ድሌቱ ይናገር፣ ክምልሰሉ እየ ይብሎ እዩ። እሺ። እና ዘቢባ መሓመድን ክምልሰሉ እያ መስለኒ። ኤኒወይ፣ በዓለገ ንባዕሉ እዩ፣ ኩሉ ግዜ ውርደታማት እዮም። ብናይ ትግራይ ባንዲራ ኮንፊደንስ፣ ሓደ ነገር ክነግሮም ባይዘው፣ ኮንፊደንስ ስለለይብልኩም፣ ናይ ኤርትራ ባንዲራ ታሪክ ስለለይብላ፣ ብናትና ባንዲራ ምሽቃል ኣይትኽእሉ። ናይ ጀጋኑ ባንዲራ እስኹም ሌባታት ቀተልቲ ክትሕዝዎ ኣይንደሊ። ኣይትነጅሱልና። ባንዲራና ንፁህ ደም ዝፈሰሳ፣ ልኡነት ልቆመት፣ ልኡነት ባንዲራ ኮይና ልወፀት እያ ናይ ትግራይ ባንዲራ። ከማኹም ዓይነት በሊዑ ኣሎ፣ ኢድ ዝነኽሱ ኤሪትራውያን። እስኻትኩም ኣይኮንኩም ኢደኹም ትማሊ ኣብ ስሑል ክንደይ ጀጋኑ ተጋሩ ሞይቶም፣ ክንደይ ነገር ገይሮም ኣለኹም። እስኻትኩም ምስ ደርጊ መፂኹም ካልኣይ ደቂ ተጋሩ ትቀትሉ ኣለኹም። ንዓኹም ባንዲራ ዝሃበኩም ትግራዋይ እዩ። እታ ናትኩም ባንዲራ ደሞ ከም ዝሃበኩም ክቐዳ እዩ ባዕሉ። ከምኡ እኳ፣ ናይ ተጋሩ እያ። ክንዲ ዘኾለስኩ ኢደይ ተነኸስኩ እዩ። ናይ ህዝቢ ትግራይን ናይ ትግራይ ናይ ህወሓትን ርኢኺ ክንዲ ዘኽበሩ፣ ክንዲ ሕጂ እዚ ኢና ክንመሃር ዘለና ድማ፣ እዚ ክምዝገብ ዘለዎ። ድሕሪ ሕጂ ተረዲእኪ ነብስኻ ቀዳምነት ትእቱ። እቶም ኣብ ሜዳ ዘለዎም ክፈልጡሎም፣ ደቆም፣ ህዝቦም፣ ዓዶም ንቐደም ቀዳምነት ምስ ገበርካ ንኻልእ ካልኣዋይ ጌርካ ትሪኦ እምበር፣ ንዕኡ ቀዳምነት ጌርካ ንዘይምስግን ህዝቢ፣ የቕንየለይ ዘይፈልጥ ህዝቢ፣ ኣናዕቑ ዝረአካ ህዝቢ፣ ኩሉ ግዜ ኣታሒቱ ዝረአካ፣ ኩሉ ግዜ ትዕቢትን ክፍኣትን ዘቐምጠልካ ህዝቢ ክትጥንቀቐሉ ዶ ኣለካ እምበረይ፣ እንደገና ኣብ ጉሌና ሕጂ እውን ኣትዮም እንድዮም ዘለዉ፣ ኣብቲ ጉሌና ኣለዉ እንድዮም፣ ቀስ ኣቢልና ግን ኣንጢርና ክነውፅኦም ኢና። ከምኣ ኢሉ ዝነብር የለን። ትግራይ ንዓይ ትግራይ ሃይማኖተይ እያ፣ ደመይ እያ፣ ኩሉ ነገር እያ፣ ትንፋሰይ እያ ትግራይ። ብትግራይ ቀልዲ የለይ። ሃይማኖት ድሕሪ ትግራይ እዩ። ፈርስት ትግራይ ኢለ ኣለኹ። ሕጂ እንታይ መስለኪ? ንዖም ካብ መጠን ንላዕሊ ግዜ ስለ ዝሃብናዮም፣ ቦታ ስለ ዝሃብናዮም፣ ድሕሪ ሕጂ ንሕና ህዝብና ከመይ ጌርና ንሕግዝ፣ ኣበይ ታሽሙ ንገብር፣ በቃ ሽመ በዓሎም ዘይምልዓል ከማን ድሕሪ ሕጂ ትፈልጢ። ምክንያቱ ኣይና ልዕሎም በቃ ገዲፍናዮም እኮ፣ ሰባት ኣይኮኑ፣ ኡስታዝ ልልዓሉ ሰባት ኣይኮኑ። ስለ ዝመፁ ዘለዉ እዮም ባዕሎም። እንታይ እሞ ክንገብር? በቃ ንንዓቆም። ኣብዚ ክኣትዉ ከለዉ ንዕካዮም ሱቕ ማለት እዩ። በቃ ምንዓቕ እዩ ዝሓይሽ። ናይ ባዕሎም ቤተሰብ ዘይሓብሐቡ፣ ኮላሊት ኣውፅኦም ዝሸጡ ህዝቢ እዚኦም ንዓና ዝተጋሩ ኣፍ ረኺቦም ምስ ትግራይ። ትግራዋይ ማለት እኮ እቲ ብሉፅ ዝኾነ፣ እቲ ምሩፅ ዝኾነ ኣብ ዓለም ዘሎ ፍጥረት እዩ። ኣብ ዓለም ዘሎ ሲ ቁፅሪ ሓደ ለቕምጦ ትግራዋይ እዩ። ብሓቅነት ሓቀኛ፣ ብስራሕ ሰራሕተኛ፣ ለይሰርቕ ናይ ማቱ ሰብ። ንሕና እንታይ ድመስለኪ? ንሕና እውን ማንም ከም ማንም ህዝቢ እንዲና፣ ንጋገ ኢና፣ ፅቡቕ ንገብር ኢና፣ ስነ ልቦናና ፍልይ ዝበለ እዩ። ግን ከምኣቶም ከዓ ንሕና ኣይንምካሕን ኢና። ኣበባይ ኣብቲ ናቶም፣ ናሃቶም እንታይ እዩ ዝበሃል ኣይንኣቱን ኢና። ተሓቁ እዩ። ኣነ ተሓቁ እየ ልናገር ዘለኹ። ምምካሕ ዘይብልኽ ምምፃእ እዩ። እቲ ለለኒ እየ ልናገር ዘለኹ። ትግራዋይ ብኸምዚ ስለ ዝሃነፀኒ እዩ ብኸዚ ሰዓት ምስኦም ደው ኢለ ልጋነ ዘለኹ፣ ልናገር ዘለኹ እምበር ብናቶም ኣተሃናንፃ ምትሃነፅኩማ ጭራሽ ብኤሌክትሪክ እዮም ክሓፅርዋ ነይሮም ተጋሩ። ናይ ኤሪትራ ቦርደር ብኤሌክትሪክ ክሓፅርዋ ነይሮም። ልክዕ ብኤሪትራ ከም ዝሰበኸ ትግራዋይ ከምዛ መንደቕ ናይ በርሊን መንደቕ፣ ናይ በርሊን መንደቕ ከማይ እያ ተድሊ። ሓንቲ ኣቦታትና ኣሚሮምና ኩልና ብናይ እንታይ ይባሃል ናይ ኤሌክትሪክ ተሓፂራ ሕቓይ ቅድሚት ኢና ንኾን ነይርና። ግን ኣሕዋትኩም እዮም፣ ቀተልትኩም ኣይተባሃልና። እሶም ግን ቀተልትኩም እዮም እናተባሃሉ ብዓይኒ ጭፍኒ መፂኦም ይቐትሉና ነይሮም። ብርቅየ ዝኾነ ኣሕዋትና የጥፍኡለይ እውን። ወረገይ ይብሉ ከለዉ ሕጂ ዲስፕሊን ዘለዎ ወታደርና እንታይ ዶ ዓለም ዝፈድሖ ወታደር ምስ እንስሳ ከይተረፈሲ፣ ስምዒ፣ ስምዒ፣ ብናይ እንስሳ ኦርጋናይዜሽን ከይተረፈ እዮም ኣብ ክሲ ኣትዮም ክነግረኪ። ንእንስሳ ዘየኽብሩ እቶም ናይ እንስሳ ኦርጋናይዜሽን ኣብ ዓለም ዘለዉ ብኸምኡ ከይተረፈ እዮም ኣብኡ ኣትዮም ዘለዉ። ስለዚ ግደፍና ናብ እጃ ኣብ ካልእና ክንኣቱ። የቐንየለ። ኣጠቓልል እያ። ሰብኣየ ኤርትራዊ እዩ ግን ጥዑይ ሰብ እዩ ኢላቶ። ኣቲ በጊዕ ደኺ ኢልዋ። በቃ ኤርትራዊ ሰበይቲ እንድሕ ኮይኖስ በጊዕ ክትቁፀሪ ማለት እዩ ኣብ ዓለም። እና ከምዚ ዓይነት ስብእና ዘለዎም እዮም። ንዓና ኣይውክሉናይ፣ ነልዕሎም እውን ኣይንደሊ፣ ግዜና ኣይንውዲ። እዚኦም ባዕሎም ግዜኦም ዝወድኡ እዮም። በቃ ፋሽኖም ዝሓለፈሉ። እታ ርእስቲ ደሪእኽያ፣ እታ ርእስቲ ሓንቲ ግጥሚ ዝደረፋ እያ። እንታይ ኢሉ? ልበይ ይብል ኣሎ፣ ትግራይ ይብል ኣሎ፣ ልበይ ይብል ኣሎ፣ ሃገር ይብል ኣሎ። በቃ ኣብኡ ኢና ሕጂ ክነስምር ዘለና። ብጣዕሚ ደስ ይብል። በቃ ኣብኡ ኢና ሕጂ ሃገር ክትከውን ትግራይ፣ ህዝብና ክንሕገዝ። እዚኣ ሪእኽያ ሎማዓንቲ ሓዊ ተቓጸለት፣ ንዓ ከመይ ጌርና ገንዘብ ክነብጽሐላ እስታት ንሕሰብ። እዚኦም መዓንጣና ኣቑሲሎሞ፣ ልብና ኣሕሪሮሞ። በቃ ይኣክል፣ ይኣክል። ካብኡ ንላዕሊ ብዛዕባ እዚኦም ኣነ ምልዓል ብጣዕሚ ስለ ዘጽለአኒ ይትረፈና። እና ንኻልእ ሰብ ዕድል ክህብ እየ። በቃ፣ በቃ፣ ከምኡ እዩ። ስለዚ ቀተልቲ። ቀታሊ ሰብ እኮ ክብሪ የብሉ። ሰብ ዝቐትል፣ ንጹህ ሰብ ዝቐትል፣ ኣብ ሰውነት ክልባዕሉ ይነግረኪ እዩ ቀታሊ ሰብ። ያ፣ ስለዚ ትርእየን ሲ ባዕሉ ፈሽለን እዩ። ንናገሮ እኳ ጠፊእወን። ትግራዋይ ኣብ ባሕሪ ደሪቑ ዘሎ፣ ባሕሪ ድዩ ዓቢ ሰብ ድዩ ዓቢ? ዋ፣ ኧረ። ስምዒ እንዶ፣ ልቢ ትግራዋይ ተዝፈልጥዎ ነይሮም፣ ካብቲ ባሕሪ ንላዕሊ ንልቢ ትግራዋይ ምመረጹ ነይሮም፣ ግን ኣይተዓደሉን። ስምዒ እንዶ፣ ካብ ጥዑይ ጎረቤት ምርካብ ማለት ቀሊል ኣይኮነን። ወለድና እንታይ ኢለን ይብላ ነይረን? ካብ ጎረቤት መንቀርሳ ድዩ ገለ ዝበሃል ምስል ኣሎ፣ የድሕነካ ኢለን ዝምስላ ኣለዋ። ስለዚ ጎረቤት፣ ርጉም ጎረቤት፣ ሓሳድ ጎረቤት፣ ክፉእ ጎረቤት ርኢኺ ኣየደቅሰካን እዩ። ያሬት ከማን ንሕናሲ ብጉርብትናስ ህዝቢ ትግራይሲ ብጣዕሚ ዝምረጽ ህዝቢ እዩ ነይሩ፣ ግን ኣይተዓደሉን ክነግረኪ፣ ንሳቶም ኣይተዓደሉን። ንሕና ከዓ በቃ ፈተና ኮይኑና፣ ረብል ዓለሚን ፈተና በዚኣ ሃገር እዚኣን በዚ ህዝቢ እዚን ፈተና እንዲ ኮይኑና፣ ምስቶም ኣምሓሩ ተወሲኽዎ፣ ምስቶም ጨካናት ንሳቶም ከማነይ፣ ንሶምስ ጸላእትና ኢልና ስለ ዘቐመጥናዮም ኣይገረመናን፣ ኣይተደነቕናን። እና ብጣዕሚ እየ ዘመስግነኪ። ንኻልእ ሰብ ዕድል ክህብ ኣበባየ። ያ። Anyway፣ ብጣዕሚ thank you። ኣብ ሞሰስ እዩ ተጋሩ፣ ኣይዞኹም፣ ኣይዞኹም። ዝሰራሕኩሞ ኩሉ ቀትሪ ምስ ለይቲ በረዶ ለይበልኩም፣ ፀሓይ ለይበልኩም። በቃ ነቶም ጀጋኑ ክነድንቖም ኣለና። እቶም ርኢኺ መናእሰይ ኣትዮም ዘለዉ ብጣዕሚ ዝድነቑ መናእሰይ፣ ህይወት ገዲፎም፣ ህይወት ጣዕሚ ገዲፎም፣ ንእስነቶም ገዲፎም ንዓዶም ኢሎም ብጣዕሚ፣ ብጣዕሚ፣ ብጣዕሚ ኣኹሪዖምና፣ ናይ ብሓቂ ኣኹሪዖምና። ለብዘበን በቃ ትግራዋይ ምዃንካ፣ ጅግና ትግራዋይ፣ ስረ ትግራዋይ ተራእዩ። በቃ ካብዚ ንላዕሊ ሲ ከም ሎሚ፣ ከም ሎሚ ክሒሶምና፣ ክሒሶምና። ኩሉ ትግራዋይ ተወዲእና ዋላ ሓደ ለይተርፍ፣ ግን ትግራዋይ ምዃን ሲ በቃ ቅዱስ ምዃን፣ በቃ ሙሉእ ፍጹም፣ በቃ እዚ ውሽጠይ ዝስምዐኒ ዘሎ ሰብ ኣይኣክል፣ ናይ ሰብ ሓቂ ኣይትብሉ። ብሰለስተ መዓልቲ ከጥፍኡና ዝመፁ ርኢኺ፣ ረቢ ምስኦም ጠጠው ኢሉ፣ 7 ወርሒ እንህለው ጠጠው ኢሎም እንዳዓበዩ እንዳሓየሉ ማዕሮ ናይ ዓለም ዩቱበርስ ብዛዕባኦም ይዛረቡ ኣለዉ። ብዛዕባ TDF ኢሎም ናይ ሓይሊ ኣርሚ ኢሎም ተገሪሞም ይዛረብሎም ኣለዉ ብእንግሊዝ። እና የቐንየለይ፣ ብጣዕሚ እየ ዘመስግነኪ። ረቢ ይህብዎም ፓወር። ሽኩረን። ያ፣ ሕራይ። እሺ መዓረይ። ከታተለኪ ዋዕሮና ኢኺ፣ ጎበዝ በርትዒ። ያ። በቃ ኣብ ጎንኺ ኢና ዘለና ኩሉ ግዜ፣ እስኺ ክተበራትዕና ናትና ተረዲእኺ። እሺ ዝሓፍተይ። እሺ፣ እሺ፣ ኣብሽራ። ካብ ትግራይ ንኸድ፣ ትግራይ ሓራሽ ካብ ትኸውን ከይናኹም። ክትከውን እያ፣ ክትከውን እያ። እዚ ደኣ ምንም ዘጠራጥር የብልና። ብሓይሊ ረቢ፣ ብሓይሊ ረቢ፣ ምስ ረቢ እዩ እኮ ምትእምማንና ንሕና። ኣብ ሰብ ጥራይ ዘይኮነ ብሓይሊ ረቢ እዩ። ሕራይ ዝሓፍተይ፣ ሽክረን። ላልዓዝም ረቢ እንዲ ሰሪሑ ዝህበና እዚ ኩላ። ያ። እዚ ኩላ ናትና ዓቕሚ ይመስለክ ኣሎ? እዚ ናትና ዓቕሚ ኣይኮነን። ኣይኮነን። ኖ፣ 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 ኖ። ረቢ ኣለዎ እዩ። ዋ፣ እቶም ሰብ ሓይሊ ደኣ ንሪኦም ከለና፣ በዓል ኣብይ ኣሕመድ ምስ ሓይሎም፣ ምስ ደገፍቶም፣ ምስ ክልተ ሓይሊ፣ ናይ ክልተ ሃገር ሓይሊ እኮ እዩ። ግደፍዮም እቶም ካልእ፣ ናይ ክልተ ሃገር ሓይሊ እኮ እዮም። ጀጋኑ ተጋሩ ናይ ክልተ ሓይሊ ሃገር እኮ እዮም ድምፅማፆም ኣጥፊኦሞም ዘለዉ። ስለዚ ካብዚ ንላዕሊ ንሕና ዘሕጉስ የብልና። በቃ ብጣዕሚ ሕጉሳት ኢና፣ ኮሪዕናሎም ኢና። ቀፅሉሉ፣ ንሳቶም እውን፣ እቶም መናእሰይ፣ እቶም ዋዕሮታት ኣትየን ዘለዋ ኩሎም ብጣዕሚ ኢና ኮሪዕናልኩም፣ ኣሐቢንኩምና ክብል ደሊ። የቐንየለይ። ሕራይ መዓረይ። እሺ፣ እሺ፣ ሕራይ። ወያነ ጠፊኣ ዶ ወያነ ሓሪራ ዶ እንታይ ዶ ምንታይ ዶ ኢሎም ዝዛረቡ ዝነበሩ፣ ገሊኦም ከዓ እንታይ እዮም ዝብሉ? ካብ ንወያነ ሲ ካልእ የምፀአልና ኢልኩም እንዶ ግዳ ዱዓ ዘይትገብሩ? እንታይ ገይሮምና ደቂ ዓድና? ኢሳያስ እኳ ኣየልገስኩሞም፣ ንኢሳያስ እኳ ይጥፋኣልና ኢልኩም ዱዓ ኣይገበርኩምን። እንታይ ገይሮም ንሳቶም ደኣ ዝጠፍኡ? ጀጋኑ፣ ካብ ጥንቶም ጀጋኑ። ሃሎ ሓቢብቲ፣ ሰላም ዓለይኩም። ሰላም ዓለይኩም። ወዓለይኩም ሰላም ወራሕመቱላሂ ወበረካቱ። ከመይ ኣለኹ? ፀቡቅ ኣልሓምዱሊላህ። ከመይ? እወ፣ ደሓን ኣልሓምዱሊላህ። ናይ መሽሙ ሓዚነ ብሓቂ ብጣዕሚ እየ ዝፈትዋ ዮርዲ። ዮርዲ ዲኺ? እወ፣ ሓቅኺ። ብጣዕሚ ንፍዕቲ፣ ብጣዕሚ በቃ መልሓሳ ጥዑም፣ ናይ ብሓቂ እያ ትቃለስ። ክንደይ እንድዮም ፀሪፎማ ሎማዓንቲ ብፅሑፍ ኣይረኣኽን ዲኺ? ክንደይ ኣዋሪዶማ። ኣይረኣኽዎን። ንስኹም ከምኡ ምስ በልኩም ብጣዕሚ ሓዚነ፣ ኣይረኣኽዎን። እና ከምዚ ኢሎም ሲ እቲ ተኹይ ኣነ እንድዒ ብምንታይ ዓይኒ እዮም ዝርእዩ፣ ብምንታይ እዝኒ እዮም ዝሰምዑ ኣይፈልጥን እየ። ንሳ እኮ ነታ ኣሽማኣ ገዲፋ ብዙሕ ወላሂ ኣፋ እኮ ሕማቕ ኣይወፀን። ኣፋ ብጣዕሚ እድብቲ እያ። ናይ ብሓቂ ጎበዝ፣ ከመይ ጌርካ ከም ተብል ትብል ሲ እዚኣ ሲ ናትና ተኣሽሙ ኣነ ያኒ ኣብነት እያ። በተለይ ኣብ ውጭ ሲ ብጣዕሚ እያ ትቃለስ ኩሉ ነገር ናይ ብሓቂ። ንሕና ሲ ካብኣ ክንመሃር ኣለና። ብዙሕ ነገር ይጎድለና እዩ እና ከምዚ ኢሎም ሲ ኣስሉ ክብልዋስ ንሳቶም ረካሳት እዮም። ኣረ ፍጹም ምስ ኣይወዳደሩን። ንካልእ ሰብ ከወዳድሩ እያ፣ ምስ ናይ ዮርዳ ከወዳድርዎ ትገብሮ ዘላ ፃዕሪ። እዚኣ ቆልዓ እዚኣ ኣነ ካብ መጀመርታ ዝገርመኪ ከይረኸብክዋ ከለኹ ሲ ኣብ ናይ ሳይበር ትግራይ ምስ ተፀዋዕኹ ድሓረይ ኦነስት እያ፣ ልባ ፅሩይ ፃዕዳ፣ እሱ እዩ ተገዳሲ። እዞም ክፉኣት ውሽጢ ውሽጢ ካልእን መልሓሶም ካልእ ተግባሮም ካልእ ውሽጦም ካልእ ምስኦም ከወዳድርዋ ደልዮም። ሕጂስ ኣይተራኸብናን ነርና። ኢንተርቪው ወፅየሲ ብዞም ኣክቲቪስት ኩሎም ኣይፈልጦምን ነይረ ንመጀመርታ ግዜ። ሕጂ ንዓ ግን ሰሚዐያ ኣይትፈልጠንን ኣይተራኸብናን። ኣነ ሽዑ ወፅየ ኢለ ሓንቲ ቆልዓ ዮርዳ ትበሃል ኣላ ከማን ከምዚ ኢላ ብጣዕሚ ንፍዕቲ ዋዕሮ ዝኾነት ገለ ኢለ ተዛሪበላ ኣብቲ ኢንተርቪው ዝገበርክዎ ማለት እዩ። ሕጂ ሲ እዚኣቶም ከዓ ንከምኡ ዓይነት ሰብ ከብሽቁ ስለ ዝደልዩ ኣብ ሺቆም ክገድፍዋ ክገድፎ ደልዮም እዮም። እሷ ጠንካራ ተኣሽሙ እያ። ኣጆኺ ሓደ ሓደ ሰብ የብል እንድዩ ይሓዝን እዩ ናይ ብሓቂ። ከም ደቂ ዓደይ እንዳበለ ከምኡ ክገብርዋ የሕዝን እዩ። ግን ኣጆኺ ብጣዕሚ ኢና ንፈትወኪ። ሓሙሽተ ንኣሽቶ ኣይኮናን፣ ብዙሕ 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 ብዙሓት ኢና። ኣረ ዮርዳ ዋ ብጣዕሚ ዮርዳ። ብዙሓት ወላሂ። ኣነ ንእሽተይ ኣነ ንፈላወር ኣይኮንኩን እያ ኩሉ ግዜ ግን ብዙሓት እየን ዝካ ኣነ ናይ ብሓቂ ብጣዕሚ እየ ብጣዕሚ እየ ዘብለኪ ኣጆኺ ብጣዕሚ እየ ዝፈትወኪ። መልሓሳ ንባዕሉ ጥዑም ወላሂ። ኣነ ንዓኣ ክሰምዕ ከለኹ ተስፋ ዝገብር ሰብ እየ። ከምኡ እንደ ኢለ ኣነስቲ መጀመርታ ዝገርመኪ ዓይሻ እንታይ ደኢለ ዮርዳስ እንኳዕ ተወለድኪ እንደ ኢለ ምስ ተፋለጥክዋ በቃ ወላ እቲ ፀገም ሲ ወላ እቲ ጓሂ እቲ ሽግር ዘሎ ሲ ንዓኣ ክትሰምዕዮ ከለኺ ሰቕልል እያ ተብለልኪ። በቃ ክእለት ኣለዋ፣ ረቢ ከምኡ ሂብዋ። ስብሓንላ። ብጣዕሚ ብጣዕሚ። ስለዚ ኣጆኺ ንሕና ንብለኪ። ተጋርዋኒ ከማን ካባያ ኢለ ሚድያ ዝገርመኪ። ተጋርዋኒ እሳ ትብል ኩሉ ግዜ። ኣነ ከምኡ ኢለ ይፈልጥን። እወ እወ እናሲ ንዓሲ ስቕ ኢሎም እዚኣቶም እንታይ ድዮም እቶም ፀላእትና እኮ እዮም ኣትዮም ከባታትኑና እንዲ ኣይኮነሎምን። ፈሊጥናዮም ኢና፣ ኩላና ፈሊጥናዮም ኢና። ማንም ፈላልየና ኣይክእልን። ስለዚ ወላ ተፃዓሩ ወላ ተበሉ በዚ ተመፁ በዚ ተበሉ ከምቲ ዝበልክዮ ደሞ እቶም ወላሂ እዞም ተጋደልቲ ወፂኦም ሕማቅ ፅቡቕና ገዲፎም ወላሂ እቶም ደረፍቲ ደረፍቲ ሲ ኣነ ንመጀመርያ ግዜ ከምዚ ኢሉ ደራፋይ ወላሂ ጀጋኑ። እቲ ግጥሚ ዝፅሕፍዎ ዘለዉ ሲ ኣነ ብጣዕሚ እዩ ዝገርመኒ ክነግረኪ ብጣዕሚ። ኣነ ሕጂ ናይ ትግርኛ ትግራይ ተዓዲላ ኢለ በቃ ትትርኢ። እቲ ግጥሚ ሲ ናይ ብሓቂ ውሽጥኻ ኣትዩ ዘብኪ ሎማዓንቲ ወፂ ሓንትና ይብል ኣሎ ልበይ ይብል ኣሎ ትግራይ ይብል ኣሎ። እወ ንዓ ብኡ እንደ ርእስቲ ሎማዓንቲ ገይረ ሰሚዐ ግርም ኢሉኒ በቃ ተትርእዮ። ኣይረኣኽዮ እንዲ ርእስቲ ፅሒፈዮ ዘሎ እኮ ልበይ ይብል ኣሎ ትግራይ ይብል ኣሎ ልበይ ይብል ኣሎ ሃገር ይብል ኣሎ ዝብል በቲ ናቱ እያ በቲ ናቱ ርእስቲ እየ ወሲደያ። ሽሙ እኳ ስለዚ ሓስኮ እየ እምበር እዚኣ ናተይ ቃል ኣይኮነትን ናቱ እያ። ባርያ እዩ ዝበሃል ብጣዕሚ ጎበዝ እሱ ወፂ ኣሎ። ብጣዕሚ። እና ኩሎም ኩሎም ኣብዛኛው ወፂኦም እዮም ዘለዉ እና ጀጋኑ ብጣዕሚ እዮም። ብጣዕሚ ኩሉ በብናሃቱ ናይ ሃገሩ ፍቅርን ናይ ሃገሩ ምፍታውን ይገልፅ ኣሎ። እሱ እዩ ድማ ተቐንዲ ዓድኻ ዓድኻ እዩ። እቶም እጃም ወላሂ ኣብ ሓዊ ኮይኖም ዘዘላቶም እጃም የውፍዩ ኣለዉ። ስለዚ ንሕና ኣብዚ ትግራዋይ እዚ ሓውናይ እዚ ሓፍትናይ እዚ ኣይተብል ከምኡ ዝበሃል ነገር የለን። እወ። ሕጂ ስኢልካ እዚ ስኢልካ ምልምማጥ ምባል። ሓንሳብ ፅንሒ ስጋብ ትውድእ። እወ እወ ቀፅሊ ኣይሻ ኣጠቃልሊ ፀገም የብሉን ኣብሽሪ። እና ኣብሽሩ ብጣዕሚ ዘብላ ይርድየ በተለይ ሓዚነ እንዴ። እወ ሓቂ ክበኽያ እንድያ ምስኪነይቲ። እወ ኣይ ሓዚነ ናይ ብሓቂ። ሕጂ ምስ ከፈትኩ ላይፍ ምስ መፀኺ ንሳ ምስ ኣተወት ከምዚ ምስ በለት ደንጊፀ እዋ። ይርዲ እኮ ከምኡ ይትብልን እያ እና ኣጆኺ ይርድየ ብጣዕሚ ኢና ንፈትወኪ። ንምንታይ መስለኪ እታ ቆልዓ ተቃፂላ ኩሉ ነብሳ ሓዊ ተቃፀለት። ትማለ ኣነ ደዊላትለይ በቃ ክትቋፃፀር ነብሳ ኣይከኣለትን ብጣዕሚ በቃ ኩላና ሓዚና በኽያ። ሓቃ እያ እንኳን ዶኒ ከም ሙሉእ ነብስኻ ተቃፂሉ ሲ ናይ ጋዝ ንእሽተይ ቃፂላትካ ኢድና ከመይ ኢና ንኸውን ክንሰርሕ ከለና? እውይ፣ ወላሂ፣ ወላሂ ጅሃድ እንድዮም ዝኸድዎ ዘለዉ። ረቢ ብጣዕሚ። የኽእሎም ረቢ እምበር የኽእሎም። ወላሂ ብጣዕሚ ረቢ ይኽእሎም። ምንም ክንብል ኣይንክእልን። ዱዓ ክንገብረሎም። በቐዳማይ ከሰሚዕኽዮ ዶኒ እቲ ጎቦታት ዓድና ስትርእዮ ዘለኺ እሱ ከይተረፈ እዩ ተቓሊስዎም ዝገርመኪ። ኣንፀርፂሮም እቲ ዓዲ እቲ ጎቦ ገለ ኢሎም ኣነ ሰሓቅ እየ ሞይተ። እሰይ እንኳዕ እቲ ጎቦና ከማን ተቓለሶም። እዎ ጎቦታት ኣሎ እንዲ ብዓለም ተፈለጢ ጎቦታት ኣለና። ብጣዕሚ ዘበለና። ኣይ፣ ሕጂ ቀሪቡ ኣሎ ዓወት እኮ እንሻኣላህ ወላሂ ቀረባ እዩ። ኩሉ ተኣሽሙ እዛ፣ ኩሉ ግዜ ዛሊ መዝሉም ኣይነስርን። እወ፣ እወ፣ ኣልሓምዱሊላህ፣ ኣልሓምዱሊላህ። ንሕና፣ ረቢ ናይ ኩላህና ልቢ እኳ ይርኢ ኣሎ። ድቃስ ኩሉ ኣብ ገገዝኡ ኮይኑ ድቃስ ስኢኑ ዝሓድር ዘሎ ትግራዋይ፣ ኣብ ዓራቱ ገዲፉ ኣብ ሶፋ ዝሓድር ኣነ ክንደይ ሰብ ይፈልጥ። ነዛ ሞባይል ክርኢ፣ ነዛ ወረ ክከታተል፣ ዓራቱ ካብ ዘይርኢ 7 ወርሒ ገይሩ ኣሎ። ስለዚ ሲ ቀሊል ነገር ኣይኮነን። ረብል ዓለሚን ናይ ኩሉ እዩ ዝሰምዕ። እወ፣ ናይ ኩሉ ሽግር እዩ ዝርኢ። እና ኣልሓምዱሊላህ እቲ ስምረትና ርኢኺ ኣቕኒእዎም፣ እቲ ሓድነትና ኣቕኒእዎም፣ ብሃይማኖት ክፈላልዩና ደልዮም፣ ብኣውራጃ ክፈላልዩና ደልዮም፣ ብኩሉ ነገር ክኣትዉ ደልዮም፣ ግን ኣይምሰለሎምን እዩ፣ ኣይተመሰለሎምን። ኣልሓምዱሊላህ፣ ረቢ ምሳና ኣሎ። ትግራይ ክትዕወት እያ። ንስኻትክን እውን ኣጆኹን፣ በቲ እንዳኣተኽን ኣብ ኩሉ ቦታ ትዛረብኦ፣ በዓል ንስኺ፣ በዓል ኣበባ፣ ኩልኽን ንስኻትክን እውን ዓበይቲ ተቓለስቲ ኢኽን። ኩሉ በብናቱ እዩ። ዓቕምና ንእሽቶ እያ። ረቢ ደኣ እዛ ልብና ርእዩ እስቲ ዱዓና ኖ፣ ኖ፣ ቀሊል ኣይኮነን። ኖ፣ ኖ፣ ቀሊል ስራሕ ዝበሃል የለን። ክነግረኪ፣ ናይ መን ስራሕ እዩ ረቢ ኣዕብዩ ዝሪኦ፣ ረቢ ዝፈልጥ። እስኻ እታ ክእለትካ ትገብር። ኣይክእልን ስቕ ኢልካ ግን ወይ ተዓዛባይ ምዃን ሓደ፣ ወይ ድማ ባንዳ ምዃን ኣብ ሰዓት እዚ፣ ወይ ንህዝብኻ ኣሕሊፍካ ምሃብ፣ ወላ ምሁር ይኹን፣ ወላ ደንቆሮ ይኹን፣ ወላ ገለ ይኹን፣ እዚ ማንም ተፈጥራዊ ረብል ዓለሚን ዝፈጠሮ፣ ኣብ ስምዒት ኣብ ውሽጥና ዘሎ ንህዝቡን ንሃገሩን ንዓዱን ዘይኸውን ሰብ፣ ሰብ ኣይኮነን። ሰብ ኣይኮነን። ወፂኦም ሕጂ ርኢኽዮም ምስ ብልፅግና ኮይኖም፣ ኢትዮጵያ ከምዚ ዶ ፈጠረ ፈጠረ፣ ሓሰውቲ፣ ሓሰውቲ፣ ባዕላቶም ዝበልዎ ዘረባ እዮም። ትማሊ ርኢኽያ ተጋዳሊት፣ ኣብ ናይ ኢትዮጵያ ወፂኣ ምስ ብልፅግና ኮይና፣ ኢትዮጵያ ብዘይ ትግራይ ኣይትኸውንን፣ ትግራይ ብዘይ ኢትዮጵያ ኣይትኸውን ኢላ ተዛሪባ። ግን፣ ብህዝቢ ደረጃ፣ ከም ዝብልዎ፣ it's too late፣ በቃ ደንጉዩ። ሕጂ ኢትዮጵያ ገለመለ ዝበሃል ማንም ትግራዋይ ሕጂ ዕረ እዩ ዝስምዖ። ዕረ፣ ዕረ፣ ከምዚ ዕረ በሊዕኺ ዕረ ዝስምዓኪ ከምኡ እዩ። ግን፣ እወ፣ ግን፣ ኣብ ኢድና ስለ ዘይኮነ፣ ንሕና ስጋብ ሃገር ትኸውን ግን ክንቃለስ ኢና። ወላ እኳ ሕጂ፣ ምስ ኢትዮጵያ ትጽናሕ ስጋብ ገለ ይኹን ገለ ይኹን፣ ስጋብ መጠረሽታ ግን ንሕና ንሃገረ ትግራይ ኢና ክንቃለስ። ድሕሪ ሕጂ ትግራይ ምስ ማንም ተለጢፋ፣ ትነብረሉ ምኽንያት ቀደማ ሃገር እያ ነይራ፣ ሕጂ እውን ሃገር እያ፣ ንመጻኢ እውን ሃገር ክትከውን እያ። ዝተሓረደ ይተሓረድ፣ ዝሓመመ ይሕመም። እዞም ሓሳዳት እዚኦም ከዓ ትግራይ 70 ዓመት ንድሕሪት ክንመልሳ ኢና ዝበሉ፣ ንሳቶም 70 ዓመት ንቁልቁሊት ክኣትዉ እዮም ብሓይሊ ረቢ። ብሓይልና ዘይኮነ ብሓይሊ ረቢ። ንሳቶም እዮም ንድሕሪት ክምለሱ። ርኢናዮ ኢና። እቲ ዝጀሃሩሉ ሃገር እንታይ ከም ዝገበሮ፣ ጥልያን ዝተሰርሖ፣ ገዛውቲ ዝፈረሰ ንኽልመጽ ዘይኽእል ሃገር እዩ ዘለዎም። ስለዚ ንሕና ምስኦም ኣይንወዳደርን። ንሳቶም እዮም ሓሰድትና፣ ንሳቶም እዮም ቀናእትና፣ ንሳቶም እዮም ጸላእትና፣ ንሳቶም እዮም ቀተልትና። ንሕና ማንም ዓዲ ኣይወረርናን፣ ማንም ዓዲ ኣይበደልናን። ኩሉ ግዜ እቲ ተበደለ እዩ ዝዕወት መጠረሽትኡ። ድማ ኣርኢናዮ፣ ዓለም ሙሉእ ከዓ ርእይዎ እዩ ልቢ ትግራይ እንታይ ከም ምዃኑ። ልቢ ትግራይ ጥውጥዋይ ዝብል እሳቶም እዮም። ልቢ ትግራይ፣ ልቢ ናሃቶም ጥውጥዋይ ዝኾነ እምበር ወሪድዎ ትግራዋይ ልቡ ጻዕዳ፣ እሳቶም ብተንኮል ኣቢሎሞ እምበር ልቢ ትግራይ እንታይ ማለት እዩ? ኣዚሩ እዩ ዝሓስብ። ለባም፣ እወ ለባም። ከምኣ ማለት እያ። ኤግዛክት። ልቢ ትግራይ ለባም እዩ። ሓሲቡ ዝዛረብ እዩ። ንድሕሪት ዝሓስብ እዩ። ክሳድ ንምንታይ ተፈጢሩ? ዝጥወ ኣዚሩ ንኽርእየሉ ዝበሃል ምስል ኣሎ። ከምኡ ስለ ዝኾነ እዩ። ዓሻ ኣይኮነን። ካብ ብሕጂ ግን ክነግረኪ፣ እዚ ስቕ ኢልካ ካብ መጠኑ ንላዕሊ ልውህና፣ ንሕና ትሕቲ ክንከውን ንሶም ላዕሊ ክኾኑ ነቨር ኣይከውንን እዩ። ድሕሪ ሕጂ ትግራዋይ ድሕሪ ሕጂ ቀዳምነት ክረኣይ ኣለዎ። እሳቶም ንዓና፣ ኣይጠቐሙናን እዮም፣ ኣይክጠቕሙናን እዮም፣ ዋላ ንመጻኢ ከማናይ ኣይክጠቕሙናን እዮም። ስለዚ ሕጂ እውን ብዙሓት ሰባት ክነግረኪ፣ TDF ከይዶም ሲ ሃገሮም ኢሳያስ ኣውዲቖም ሲ ንዑ ያኸፈሉ ስልጣንኩም ሓዙ ክበሃል እዮም ዝጽበዩ ዘለዉ። ክነግረኪ፣ ከምኡ እዮም ዝጽበዩ ዘለዉ። ናይ መን ደም ፈሲሱ፣ ናይ መን ደም ለሚዶም እያ፣ ለሚዶም። ቅድሚ ሕጂ እኮ ከምኡ ገይሮም ኢሎም እዮም። ሓቆም እዮም። ባዕልኺ እስኺ ንኣብነት ቆልዓ እኮ ሕጂ ርኢኺ ከም ዘልመድክዮ እዩ። ኖ ትብልዮ እንድሕር ኮንኪ ክብድል እንከሎ ኖ ኣይፍቀደካን ትብልዮ ተኾንኪ ብኣይ ኸይድ ይበኪ ማማ ማማ ይብለኪ እሞ ንዓ ባል ደሓን እንካ ተቐበለኒ እንተልክዮ ኸላስ ብኣ እዩ ዝኸይድ። ኩሉ ግዜ በታ ናይ መጀመርታ እዩ ዝኸይድ። ስለዚ ንሕና ለሚዶም ንሳቶም ቅድሚያ ንዓኣቶም መቐለ መፂኦም ተምሃሮ ደቆም ንዕኦም ኣብ መቐለ ደቅና ኪዱ ርሑቕ ኪዱ እንዳተባሃለ ኩሉ ንዕኦም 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 ክበሃል ከሎ ሓቃቶም ክነዕቑ ዝገርም ኣይኮነን ምንዓቕ እሳቶም። ባዕልኻ ነብስኻ እንድሕር ንዒቕካያ ክነዕቐካ ሰብ ኣይገርምን እዩ። ካብ ብሕጂ ግን ነቶም ኣብ ሜዳ ዘለዉ ከማን ድሕሪ ሕጂ ኣይተንዕቑና፣ ተንዕቕኩና ከዓ ንሕና ክንትስአልኩም ኢና፣ ንሕና ክንቃለሶም ኢና ንዕኦም ከማነ። ማንም ሱቕ ዝብለሎም የለን ሕጂ። ይኣክል ናይ ዝሓለፈ፣ ናይ ዝሓለፈ ይኣክል። ካብ ብሕጂ ግን ከምኡ ኢና ክንቅፅል። እና ኣጠቓሊሊ ሓሳብኪ፣ ቋሪፀኪ ዝሓፍተይ ኣብ መንጎ ኣትየ እንዳተዛረብኩ። ላ፣ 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 ሓቢብቲ፣ ኣብዚ ደሞ ሓንቲ ኮመንት ኢላ፣ ኣምሓርኛ ኢላ፣ አላህን ፍሪ፣ አንቺ የምንድን ነው የዳዕዋሽ አታረጊም ምናምን ያልሽው አንቺ ነሽ ሙናፊቅ። አገርሽ ላይ ሰው የሞተ፣ ትግራይ ላይ ሰው ብዙ የሞተ ዝም ያልሽው አንቺ ነሽ ሙናፊቅ እንጂ እኛ ሙናፊቂን አይደለንም። ስለዚህ አንቺ፣ ሕጂ እኮ ወፂኣ ትኸውን እያ፣ የላን። ያ፣ አይ፣ እሱ ብዙ ጊዜ ብዙ ነገር ይላሉ። እንኳን በእጃቸው አይደለም። አላህን ፍሪ የሚለው ማስመሰል፣ አላህን ፍሪ፣ አላህን መፍራት ካወቀች እዛ የተጎዳ ሰው መጮህ ትታ፣ ፍልስጤን ፍሪ፣ ፍሪ ፓላስታይን። አዎ፣ ሁላችንም ፍሪ ፓላስታይን እንላለን። ከድሮ ጀምረን፣ አሁን አይደለም። አሁን አይደለም፣ አዲስ ነገር አይደለም ለእኛማ። ከድሮ ጀምረን። 35 ዓመት ስንጮህ ለነሱ። አዎ፣ ስንጮህ ለነሱ፣ እነሱም እንደኛ ነው። የሚገርምሽ ልንገርሽ፣ እንዲሁም ፓለስቲን ሀገር ስትሄጂ፣ እኛ ሁሌ እንደዚህ እንደኛ ነው የሚመስለን፣ ግን ዋጋ የለውም አሁን መነጋገር እንጂ፣ ራሱ ብዙ ብዙ ነገር መቀየር እንዳለበት፣ እንዴት እንደሚያዩሽ፣ ለጥቁር እንዴት እንደሚያዩ ራሱ በራሳችን ነው የምናውቀው። ተዩ፣ ጊዜ አድርገን እናገርበታለን። እነዚህ ግን ውሸታሞች ናቸው። ህዝብ ትግራይ ጎናቸው፣ ሙስሊም ትግራይ እዛ እየሞተ እያዩ፣ እየራበው እያዩ፣ እነሱ አሁን ለፈለስጢን ሲሉ እኛ አይደለም፣ እነሱ፣ እናንተ ነው አላህ መፍራት ያለባችሁ እንጂ እኛማ ህዝባችን እየሞተ ማለት አላህ ለኛ አይከለክለንም። ዘረኞች እናንተ ናችሁ። ወያኔ ይጥፋ፣ ህዝብ ትግራይ ይጥፋ ያላችሁ እናንተ ነው ዘረኞች እንጂ እኛማ ብለን አናቅም። ወንድማሞች ብለን ከእናንተ እየኖርን ነበር። አሁን ግን ከማን ጋር እየኖርን እንደነበርን አወቅን። አልሐምዱሊላህ። ይሄ ደግሞ ከእስልምና አያወጣም። መጀመሪያ ሂጁ እስልምና ምን እንደሆነ አንብቡት። የነ ድምጻችን ይሰማ ሲመቻቸው እንትን ማድረግ፣ ሳይመቻቸው ደግሞ ከአብይ አሕመድ መሆን፣ እንደሱ አይነት እስልምና አናቅም እኛ። ስለዚህ አያገባችሁም፣ በእኛ አያገባችሁም፣ እኛ በእናንተም አንገባም። እና እስላም እናንተ አይደለም ለእኛ የምትሰጡን እስልምና፣ እኛም ለእናንተ አንሰጥም። የየራሳችን አለን። ስለዚህ ማንም አላስገደደሽም እዚህ መጥተሽ መስማት፣ አያስፈልግሽም መምጣት። እና ኣያስፈልገኩም። ስለዚ ንዓ ክምልሰላ ኢላ ረኺባቶ ኣላ መልስና። ትግራይ እንሻኣላህ ቀሪባ ዓወት ብጣዕሚ ክትዕወት እያ ብሓይሊ ረቢ። ቢልና እና ካልእ ዕድል ሰብ ሃቢ። እሺ፣ እሺ፣ እሺ። ጀዛኪላህ ኸይር። ወዓለይኩም ሰላም ወረሕመቱላሂ ወበረካቱ። ስለዚ ክንውድእ ኢና። እዚኣቶም ብውሽጢ እንዳኣተውን ክንደይ እዮም ዝፅሕፉለይ፣ ከምኡ እዮም ዝብሉኒ፣ ንስኺ ናይ እንታይ ሽሙ ናይ ዘረእኛ ዶ እንታይ ዶ ምንታይ ዶ ዘረእኛ? ረቢ እንዲ ፈጢሩና፣ ኣላህ እኮ ነው የፈጠረን። ትግሬ፣ ኦሮሞ፣ ኣማራ ምናምን ብሎ እኮ ኣላህ ነው የፈጠረን። ዘረኝነት የሚባል እኔ እበልጣለሁ ስትል ነው ዘረኝነት የሚባል እንጂ እኔማ ወድጄ ወላ ኮንትራክት ገብቼ አይደለም የተወለድኩት። ትግሬ ያደረገኝ ኣላህ ስብሓን ወተዓላ ነው። በትግርኛ ትግሬ ስለሆንኩ ግን መገደል አለብኝ፣ መራብ አለብኝ፣ መደፈር አለብኝ ግን አልቀበለውም። የትም እስልምና ደግሞ አይልም እንደሱ። እናንተ ግን በወያኔ ምክንያት አድርጋችሁ ወያኔ ወያኔ ስትሉ ውሸታሞች፣ ለህዝብ ትግራይ፣ ለትግራይ ህዝብ ይራበው ይሙት እያላችሁ ስለሆናችሁ እናንተ ነው ውሸታሞች፣ እናንተ ነው የምትጠየቁ እንጂ እኔ አይደለሁም የምጠየቅ። እኔማ ከተበደለ ሰው ነው የሆንኩት። ዘላለም እኔ እንደሱ ነኝ። ማንም ሊበደልም ደስ አይለኝም። እናንተ የምትበድሉ ሰዎች ግን ያን ቀን ሲመጣ ለእናንተ ነው የሚሰማችሁ እንጂ አሁንማ ምን ሆናችሁ? ምንም የእናንተ እህት አይደለችም የተደፈረች፣ የእናንተ እናት አይደለችም የተደፈረች፣ የእናንተ ሀገር አይደለም የበረሰ፣ የእናንተ ህዝብ አይደለም የሚሞት ያለ። ስለዚህ አይገርመኝም እንደዚህ ማለታችሁ። ስለዚህ ችግር የለም። መጀመሪያ የሚስቅ ሳይሆን መጨረሻ የሚስቅ ነው ዋናው። ማን እንደሚስቅ መጨረሻ እናያለን። ስለዚህ የሚደውል የለም። ኣብዚ ክንውድእ ኢና። መጨረሽኡ መን ዝስሕቕ፣ መን እዩ ዝዕወተሉ፣ መጨረሻ እዩ ዝረአ እምበር ናይ ዝጀመርካ ኣይኮነን፣ ናይ ዝጨረሽካ እዩ መጠረሽታ። ስለዚ ኣነ ከዓ ካብ መስመረይ ምንም ካብ ሃይማኖተይ ዝወፀኹሉ መስመር የብለይን። ምክንያቱ እስልምና ከም እስልምና ርህሩህ የለን። ኣራሕማን ራሒም ዝብል ጎይታ፣ ራሕማን ጥራይ ዘይኮነ ራሒም ዝተወሰኸሉ ጎይታ፣ ንስኻትኩም ግን ኢትዮጵያ ኣስላም፣ ኤርትራ ኣስላም ጨካናት፣ ከማኻትኩም ጨካናት ረቢ ኣየርእየንን። ምክንያቱ ወፂኹም ከማነይ ጌጋ እዩ ነውሪ ኢልኩም ከማነይ ወፂኹም ኣይተዛረብኩምን። ስለዚ ንስኹም ናትኩም ግበሩ፣ ንሕና ናህና ንገብር፣ ኣይግድሰኩምን እዩ። ድሕሪ ሕጂ ብናይ ኣክሱም መስጊድ ዶ ብናይ ፈጠረ ዶ ኢልኩም ኣፍኩም ዘኽፍት ምክንያት የብልኩምን። እናንተም በአክሱም መስጊድ በምናምን የምትሉት ውሸታሞች አያስፈልጋቸውም። የእናንተ ላሊበላ መጀመሪያ ሄዳችሁ መስጊድ ስሩ። በጎጃም ወላ በጎንደር ሙስሊም የማይሄድበት መንገድ እዛ ያለ እዛ መጀመሪያ አስተካክሉ። የእናንተ የኢትዮጵያ ጠንቋዮች ቄሶች ያደረጉት ህግ መጀመሪያ እዛ አስተካክሉ። አሁን ትናንት መፍጠር አይፈቀዳችሁ ስትሉ እኛ ሁለተኛ ዜጋ አይደለም ብላችሁ እየጮኋችሁ ነበር አይደለም? በኢህአዴግ መንግስት ጊዜማ ስንት መስጊድ ተሰርተዋል፣ ስንት እድል ተሰጣቸዋል። ግን አታመስግኑም፣ አታመስግኑም። ሰው የማያመሰግን ደግሞ አላህ አያመሰግንም። ስለዚህ በዚህ ነው መጨረሻ የምፈልገው። አላህ ስብሓነ ወተዓላ ደግሞ መጨረሻ ላይ በዚህ ደውላችሁ ልትሆኑ ትችላችሁ። ኦኬ፣ ኦኬ፣ ደውልለይ ኢልካ በዚ ኣይረኣኽዎን። Jag såg inte det, jag såg det nu. Du hade skrivit på svenska. Okej, jag ringer dig nu om du vill säga någonting. Sista, du kan vara sist. ጓል ስዊድን እዚኣ መስለኒ ወይ ወዲ ስዊድን እዩ። ሃሎ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. كيف الحال؟ ሰላም፣ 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 ሰላም። ሰላም። ክብሪ ኣለኒ። ብጣዕሚ እየ ሕጉስቲ እየ፣ ዕድለኛ እየ ንዓኹም ምርካበይ። ማዕሪ በቲ እንዲ በቲ ፍሬንድ ስለ ዘይኮና በቲ ሕጂ ረኺበኪ ምናልባት ኢለ። ይኽልክ ኣለኹ። ከመይ ውዒልኪ? ከመይ ኣለኺ? ከመይ? ኣልሓምዱሊላህ ደሓን እየ ዝሓፍተይ። ከመይ ኣለኺ እስኺ? ንስኺ ስድራኺ ሰላም ክትህልውለይ ትምኒተይ ወሰን የብሉን። ማሻአላህ ተባረከላህ። እንሻላ ረበና ይሕፈዝክ ወየቀቲክ ያ ኡሚ። ኣሚን ኣሚን። ኣላህ ይሰልምክ። ጀዛክላህ ኸይር። ኣነ ጓል ሰረኽለኻ እየ። ምስ ኣቦኺ ኣዴኺ ኣብ እግሮም እየ ዓብየ። ናቶም ቅጫ በሊዐ ዝዓበኹ እየ። ወላሂ ስብሓንላህ ጓል ዓደይ። ኦኬ። እወ፣ ጎረቤት ኢና። እንዳ ኣቦይ ዘይኑ ጎረቤት፣ እንዳ ኣባ ዓብዱ፣ እንዳ ኣባ ዓብ ሰመድ፣ እንዳ ኣቦይ እብራሂም ድራር። ማሻኣላህ። ገዛ ንሱ እየ ዓብየ፣ ተወሊደ ዓብየ። ማሻኣላህ። ኣደይ እውን ከምኡ እያ። ተዋ ይፈልጣ እየ። ኸይራት፣ ኸይራት፣ ኒዕማት፣ ዓብድሰላም ናይ መወዳእታ። እወ። ብሓደ እየ ዓብየ ምስኦም። ማሻኣላህ ማሻኣላህ። ኦኬ፣ ደስ ይብል። እወ፣ ኣቦየ ንስኺ ከዓ ብጣዕሚ ኣነ ዝገርመኒ ካብ መጀመርያ ኣትሒዘ ክርእየኪ ተለኹ ናይ ኣቦኺ ባህሪ ኢኺ ሒዝኪ። ኣቦኺ ሓሰተ ይፈቱ፣ ለቖመጥመጥ ዝብለ ይፈቱ፣ ድኻ ሰብ ማለት ዘይብሉ በዛ ኢዱ ሰብ ክርእየለይ ይብልን ጭብጥ ኣቢሉ ዝህብ ከምኡ ገይሩ እዩ ንዓና ዓብይና። ዓው ኢሉ ከማን ክዛረብ ድምፁ ከማን ኣይስማዕ ነይሩ። ረበና ይርሓሞ የቕፍር ዓለይሁ። ኣላህ ይርሓሞ የሕስን ኢለ። እዋ ሓቅኺ። ኣይዋ። ብዝኾነ ዕድለኛ እየ፣ ብጣዕሚ እየ ዘመስግነኪ። ጎረቤትኪ እየ፣ ጓለ ሓፍተይ ማለት እዩ ንዓይ። ኣሕዋት ኢና። እወ ኣሕዋት ኢና። ስብሓንላህ። ኣብ ስዊድን ኢኻ ዘለኺ፣ ኣብ ስዊድን ኢኺ ዘለኺ ድብለልኪ፣ እወ ክሰደልኪ ቁፅሪ። እወ ማሻላ። ኣብ ስዊድን እየ ዘለኹ፣ ግን ኣብ ዝበዝሕ 10 ዓመት ኣብ ሱዳን እየ ዓብየ። ኣብኡ ዓብየ፣ ክልተ ቆልዑት ወሊደ፣ ሱዳናዊ እየ ሰብኣየ። ማሻላ። ማሻኣላ ማሻኣላ፣ ብጣዕሚ ደስ ይብል። ሱዳን ረቢ የቕንዮም ወላሂ፣ ኣሕዋትና ንሳቶም ከማን ካብ ማንም ንላዕሊ። ማሻላ። ኣልሓምዱሊላህ። ኣናስ በናስ ኣልኩል ሚን ረቢ ዓለሚን። እወ ወላሂ ኣልዓዚም ስብሓንላህ። ረቢ የቕንዮም ንዖም ከማን ረቢ ኣጅር። ተመኒ ከማን ክረኽበኪ ኢለ ማራ እየ ተመኒ ክንደይ እስኪ ክረኽባ ኣለኒ ኢለ ብጣዕሚ ሕብንቲ እየ። ንስኺ ሓቀኛ ኢኺ። ንስኺ ዝጀመርክዮ እቲ ሓቂ ምስ ኣውፃእክዮ እዩ እቲ ኩሉ ሰብ ክኽተለኪ ዝኸኣለ እምበር መጀመርያ ሎቕመፅመፅ ኤርትራውያን ኣሕዋትና ኮስቶ ኣሕዋትና እንዳበሉ ሎቕመፅመፅ ክብሉ ዝጀመሩ ንስኺ ትኽክለኛ እታ ሓንቲ ቀጥ ዝበልኪ ናይ ረቢ ሰብ ምዃንኪ ግን ንስኺ ኢኺ ንኩሉ ኣፍ ከፊትክልና ንዓና። ኣሕዋትና ኣሕዋትና እንዳበሉ ናይ ኣሕዋትና ሕማም ኣይተሰምዖምን። ንሕና ግን ወለድና ይሞታ ኣለዋ፣ ኣሕዋትና ይሞታ ኣለዋ። ሓውካ ዶ ንወለዲኻ ይቐትለልካ እዩ? ሕውነት የብልናን ንሕና። ዋላ ወረቐት ንወረቐት እንድሕር ኮይኑ፣ ዋላ ወረቐት ሓዊ ዘይበልዖ። ሰብ ሓቂ ክዛረብ ኣለዎ። ኤርትራዊ ዝበሃል ሓው የብልናን። ኤርትራዊ ሓሱድ፣ ኣዑዙ ቢላህ ሚኑ፣ ሓሱድ እዩ። ሕውነት የብልናን ንሕና። ንሕና ከዓ ኣነ ሓንቲ ነገር ክብላ ዘለኒ፣ ንሕና ተጋሩ ተጋሩ ኢና። ብትግራውነትና ሕቡናት ኢና። ናይ ሰብ እሱ ክስተ ኢሉ ኣብ ዝኾነ ይኹን ሚድያ ክነግረኪ ኡስታዛ፣ ተጋሩ እንድሕር ኮይንና ሓቅነት ክስቶ በለ ኢልና ኣብ ዘይምልከተና ኣቲና፣ ኣብ ዘይዳስና ኣቲና ኣይንሳዕስዕ። እዚኣ ከመሓላልፍለይ ዝደልያ። ንሕና ተጋሩ ኢና። ረቢ ኣለና። ጥራሕ ቅንዕና ጌርና ኣብ ሚድያ ክስቶ ዝሰደዶ፣ መን ከም ዝሰደዶ፣ መን ከም ዝለጠፎ ዘይፈለጥና ኮለል ኣይንበል። ግዜና ኣይንቕተል። ሰብ ናይ መውት እዩ ዘሎ። ሰብ ናይ ጠሚ ጸሚ እዩ ዘሎ። ብጣዕሚ ብጣዕሚ። ንሕና ጥራሕ ሓቦ ጌርና እቲ ገንዘብ ናይ ሓላል ገንዘብ ዝኾነ ሓቀኛ ገንዘብ እዚኣ ንኹልቶ ሕጊ ዘለኒ ዋላ ሰብ ክሰምዐልና ኣይድለን። ንሕና ምስ ሱዳን ተቐሚጥና ኢና። ዝኾነ ነገር ክተውፃእ ዘለኻ ሰብ ፈለጠልካ ኣይፈለጠልካ ዋላ ሓንቲ ዝገብረልካ ነገር የብሉን። ረቢ ጥራሕ ይርኣይካ። ያ፣ እሱ እዩ ተቐንዲ፣ እሱ እዩ ተቐንዲ። ስለምንታይ እወ፣ ስለምንታይ ተልኪ ንውላድካ ኢልካ ኢኻ ትገብሮ። እቲ ንስኻ ፅቡቕ ትገብሮ ኣብ ውላድካ ትረኽቦ ኢኻ። ኣብ ረቢ ከዓኒ ይቐንዐካ። ስለ ዝኾነ ንሕና ተጋሩ ገበርና ኣይገበርና ንሰብ ኢልና ኣይኮና ንገብር። ፅቡቕ ንግበር ንስድራና ንህዝብና እዩ። ኣብ ዘይዳስና ኣቲና ግን ስምዕባ ክነግረኪ ካብ መጻኺ ኤርትራዊት እያ ኢሎም፣ እስኪ ንገርለይ በጃኺ፣ ኣነ ወሪዱኒ ሓንቲ ክንዲዚኣ ትኸውን እኳ የብለይን ብኤርትራ እዚ። ኤርትራ ከማን ኣይትፈቱን ካብ ዝገርመኪ። መስክርለይ መስክርለይ እስከ በጃኺ። ኣቦይን ጀጋኑ እዮም። ንሓቂ ዝሞቱ ሰባት እዮም። ዓው ኢሎም ድምፆም እውን ኣይስማዕን። ወላሂ። ክቡር ኣብ ሰለኽለኻ ቀዳማይ ክቡር ሸኽ ዓብዱ ሸኽና ተባሂሉ ዝተፀውዐ ፍሉጥ እዩ ስድራኺ። ኣዴኺ ተኾነ ኣሕዋት ክኾኑ ካብ ንእሽተይ እስካብ ዓብዪ ሓሶት ኣይፈትውን ክነግረኪ። ሓሶት ኣይፈትውን። ዘይፈልጠኪ ዘይፈልጠካ ኢሎሞ እኮ እዮም። ኣልማ ይዓርፈክ ማይ ይዒዘክ። እወ እሱ እዩ፣ እሱ እዩ። እንታይ ደኣ። ኣልማ ይዓርፈክ ማይ ይዕዘክ ወናስ ተጉል ኣልጎላ። ትኽክል፣ ስብሓንላህ። ኣይ ከምኡ ብጣዕሚ ስለ ዝኾነ ናትኪ ንዓኺ ዘይፈልጥ የለን። ይፈልጡ፣ ኩሎም ፈልጡኺ እዮም። በዓል ወዲ ወለ ገብርኤል ኣለዉ፣ በዓል ራዕዶም ፈልጡኺ እዮም። በዓል ወዲ መብርሃ ሃይለ ፈልጡኺ እዮም። ዘይፈልጠኪ የለን፣ ንስድራኺ ዘይፈልጥ የለን። ኤርትራ ትበሃል ቅንጥብ ትብል ክንዲ ፅፍሪ የብልክን እዩ ስጋ። ኣልሓምዱሊላህ። ግን ሓቀኛ ስለ ዝኾንኪ፣ ሓቀኛ ኤርትራዊ ዶ ኣሎ እዩ ሓሰውቲ። ደሓር ከዓ እምበሺ ዝገርመኪ እስታ ሰለኽለኻ ቀጣን መዓንጣ ኢልና ንጀሃረላ ኢና። ሰልኬ ያላየ በሽዋ ይደነቃል ዝብሉ ደቂ ሰልኬ ስጋብ ክንደይና ይፈትዋን ስጋብ ክንደይና የኽብርዋ ምዃን። እታ ተወለድኩላ ዓዲ ብጣዕሚ እየ ዝፈትዋ። ብጣዕሚ ንፋሳ ወላ ህዝባ ኣነ ብጣዕሚ እየ ዝፈትዋ ዝገርመኪ፣ ካብ ኩሉ ከተማታት ከማን። ሎሚ ከዓ እንታይ እዮም ኢሎም መሰልኪ? ቀጣን መዓንጣ ሎሚ ዘፍጢጣ ኢሎም። ከምኡ ዶ ኢሎማ? ኦኬ፣ ገፊሓ ማለት እዩ፣ ገፊሑ ማለት እዩ። እወ ገፊሓ፣ ማሻኣላህ ተባረከላ። ማሻኣላህ ማሻኣላህ። ከም ሽወደን እያ፣ ከም ሽወደን ሰላልኻና ከም ሽወደን። ገና ክትኣቱ ከለኻ ንሰለኽለኻ እኮ መጀመርታ ገዛና ኢኻ ትረኽባ። ቶማ በሊ፣ ማሻኣላህ ተባረከላ። እወ ስብሓንላህ። ኡስታዛየ፣ ዘይፈልጠኪ ሰብ ተተዛረበ ዋላ ሓንቲ ኣይመስለክን። ሰብ ምዚ ናይ ሎማዓንቲ ደስታ ስትፈልጢ ደስ ኢሉኒ ከዓ፣ ምክንያቱ ወዲ ማይካ ወዲ ሃገርካ ርኢኺ፣ ወዲ ሃገርካ እዩ በቃ ፈላጢኻ ይፈልጠካ። ዘይፈልጠካ ግን ሸለካ በለካ ይብለካ፣ እወ። ይሕተቱ ይሕተቱ፣ ኣቦኺ ዘይፈልጥ የለ፣ ስድራኺ ዘይፈልጥ የለ። ስድራኺ እንዳ ዓብዱ ሸኽና ተባሂሎም ዝፅውዑ ኣይሕስዉ፣ ኣብ ሕሶት ኣይርከቡ፣ ኣብ ባእሰ ይርከቡ፣ ንምስኪን ዘዐንገሉ፣ ንስኡን ዝሃቡ፣ ክህቡ ተለዉ ዘይረኣዩ፣ ኢዶም ዘይረኣይ ፍሉጥ እዩ። ድሓር ከዓ እቲ ፍቕሪ ዝነግራና ዝነበራ ዲኺ፣ እንዳ ዓብ ሰመድ እንዳ እምበይተ እከለ እምበይተ እከለ፣ ኣነ ይዝክረን እምበር ኩሉ ግዜ ተዋይ ረቢ ይርሓመላ ትነግረና ነይራ። ወላ ኩለን ተን መሓዙታ ኣብኡ ዝነበራ ኣስላማዩ ክርስትያኑ ከመይ ኢሉ ከምዚ ዝነብር እስከ ንገርልና፣ ሰብ ዘይፈልጥ። ኩሉ ኣነ ዘሐጉሰኒ ከመይ መሲሉኪ ናይ ገዛኹም ለቑመፅመፅ ተዋይ፣ ብፍላይ ተዋይ ለቑመፅመፅ ኣይትፈቱን። ኣይትፈቱን፣ እወ ሓቂ። ከም ጠልጋ እያ፣ ለቑመፅመፅ ኣይትፈቱን። ከምዚ ስኢልኪ ምሸለኪ ሰብ መፂኡ በስበስ በስ ክብለላ ኣይትፈቱን እያ። ኣይትፈቱን እያ ወ። መርዓ ክገብሩ ተለዉ ሕሰብ እዩ ኣብ ገዛ ናቶም መርዓ ናይ ንዕማት ነይሩ፣ ኣብ ገዛ ናትና ንሱ መርዓ ናይ ክርስትያን ይግበር፣ መርዓ ናይ ኣስላም ኣብኡ እታ ምግቢ ጥራሕ እያ ትፈሊ እምበር እቲ ስዕስዒትን ጎይላን ብጣዕሚ ኣብ ሓደ ገዛ እውናት ኣይኮኑ፣ ዘይናቶም ኣይደልዩ፣ ናይ ሰብ ኣይወስዱ፣ ትርፊ ንሰብ ክሕግዙ እዮም። ስድራ ክነግረክ ዘይፈልጠክ ተሃልዩ ኣብዚ በጠረበሮ ተበለ ተፈለጠክ እውን ዋላ ሓንቲ፣ ላኪን ንሕና ንፈልጠክ ኢና። ኣብ ትሕቲኦም ተኸዲንና፣ ክዳንክ ትሰድዮ ነበረ ካብ ስዑድያ እንዳሃለኺ ተኸዲንና፣ ጫማኺ ዝነበረ ተኸዲንና፣ ኩሉ ማሻኣላህ ተባረከላ፣ ኩሉ ብኸይሪ እዩ። ዘይፈልጠካ ግን ኣየኽብረካን። ያ፣ እሱ እዩ፣ እሱ እዩ። እንታይ ደኣ እቲ ሰብ እውን ርኢኽዮ። ፃድቃን ክርስትያን ክነግረኪ ምዕራፍ ፃድቃን እዮም ዝብልዎ። ገዛኹም ኣብ ድኳንኩም ኣብ ዝኸደ ከይዱ መፂኡ ሰብ ደኺሙ ኮፍ ክብል ተሎ ምዕራፍ ፃድቃን። ያ። ክርስትያን ምዕራፍ ፃድቃን እዮም ዝብልዎ። ኣውሪደያ ነይረ ከማን ሓንቲ ስእሊ ኣላ ኣብቲ ኣፍ ደገ ድኳን ኮይና ተሰኣልና ርኢኽያ ዶ? ርእያ። እታ ጓል ምሳኺ ዘላ እውን ጓል ኣብርሃ ሰኒ እያ ትበሃል። እወ፣ እወ፣ ብጣዕሚ። ጓል ዓቓፅን ጓል ኣብርሃ ሰኒ ትበሃል። እወ። ኣይ፣ ብጣዕሚ ደስ ይብል። ገዛኹምስ ፍሉጥ እዩ። ገዛኹምስ መስጊድ መሳኪን ይብልዎ። እቶም መሳኪን ከዓ ስእን ኣቢሎም ጥምይ ኣቢልዎም ምፅ ኢሎም ኣብታ ድኳን ፅግዕ ዶ ይብሉ? ቅጫ ተዋይ ቅጫ ተምፀሎም። ኣቦየ ድማ እታ ገንዘቦም ጭብጥ ኣቢሎም እዛ ኢድ ኣቦኺ ህብ የብሎም። መስጊድ መሳኪን ይብልዋ። ድሙ ከዓ ነይራቶ ዝገርመኪ ደድሕሪኡ ትኸይድ ኩሉ ግዜ። ዝክርያ ዶ? መስጊድ ክኸይድ ተሎ፣ ንመስጊድ ክኸይድ ተሎ ዓብዲ ሰላም እንዳኸደ ደድሕሪኣ። እወ። ዓብዲ ሰላም ክኸይድ ይብል፣ እታ ድሙ ትኸይድ፣ ምስታ ድሙ ይበኣስ ነይሩ ዓብዲ ሰላም። እወ፣ ስብሓንላ፣ ይገርመኪ እዩ። ኣይ፣ ብጣዕሚ ፅቡቅ መደምደሚ ጌርክልና፣ ወላሂ ብጣዕሚ እየ ዘመስግን፣ ኣነ ደስ ኢሉኒ። ማሻኣላህ፣ ማሻኣላህ፣ ተባረከላህ። ስለዚ ፍርሳ ጠይባ፣ ብጣዕሚ ኣላህ ይሰልምክ፣ ብጣዕሚ ደስ ኢሉኒ። ናይ ብሓቂ ፅቡቅ፣ ምስ ናይ ሎማዓንቲ ደስታ ክልተ ደስታ ኮይኑ ተሰሚዑኒ። ኣቦይ ዝረኸብኩ ከማን፣ ተዋይ ዝረኸብኩዋ፣ ኣቦይ ዝረኸብኩዎ ኮይኑ ተሰሚዑኒ። ወላሂ ብጣዕሚ ደስ ኢሉኒ። ኣላህ ይርሓሞም ይሕስን፣ ኩላቶም ረቢ ይርሓመሎም፣ ጀና ይበሎም። ኩሉ ረበና ይርሓመሎም፣ እንሻላ። ኩሉ ኣብ ረቢ ክትረኽብዮ ኢኺ። ብዝኾነ ግዜ ከይዱ ስለ ዝኾነ። ሓራይ መዓረይ፣ ሓራይ። ክድውለልኪ እየ፣ ሰዲደልኪ ኣሎ ቁፅሪ ቴሌፎነይ። ረበና ይቀቲኪ። ኣላህ ይሰልምክ። ኣሚን፣ ኣሚን፣ ኣሚን። እወ፣ ሓቂኺ። بالله من خشم الناس تحصني. ዓወጃ ما بتجيك. እንሻኣላህ፣ እንሻኣላህ። ነገር የብልክን፣ ረቢ ኣለኪ። እወ፣ ብሓይሊ ረቢ ወነ እዩ። ረብል ዓለሚን ኩሉ ሓላዊ እዩ። ሓራይ መዓረይ። ብጣዕሚ እየ ዘመስግን። ትግራይ ትስዕር ወነ። ብኸማኽን ብኽንዳኽን። ሓራይ ዝሓፍተይ። የቐንየለይ። ትግራይ ትስዕር። የቐንየለይ ዝሓፍተይ። ሓራይ መዓረይ። ደሓን ሕደሪ። ሰዲደልኪ ኣለኹ ቁፅሪ ቴሌፎን ክንደዋወል ኢና። ስደድለይ፣ ናይዚ ዓዲ ቁፅሪ ቴሌፎን ክደውል ስደድለይ። ሓራይ መዓረይ። ሓራይ፣ ሽክረን። ሽክረን። ሰላም ለይቲ። ኣሚን፣ ኣሚን ያ ረብ። ሓራይ፣ መዓ ሰላማ። ኦኬ፣ ሓደ ሓውና ኣሎ ተረፍካ፣ ወይ ሓንቲ ሓፍትና፣ ክድውለልኪ እሞ፣ ብጣዕሚ በቃ ብኺታማ ሚስክ ጌራትልና፣ ማሻኣላ፣ ብጣዕሚ ደስ ኢሉኒ። በቃ ትግራይ ዝኸድኩ ኮይኑ ተሰሚዕኒ፣ ዝረኸብክዎም ቤተሰበይ ኮይኑ ተሰሚዕኒ። ኣላ፣ ስብሓንላህ፣ ሰብ ኣይፈልጦን ኣይበሃልን እዩ፣ ወይ ኣይፈልጠንን እዩ ኣይበሃልን እዩ። ኣበይ ኣለኻ? ኦኬ፣ ክድውለልኪ ንዓኺ፣ ድሕር ትኣትዊ ደሊኺ፣ ድሓር ክንዓጹ። ሄሎ። ሃሎ፣ ሃሎ። ሰላም። ሃይ፣ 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 ከመይ? ከመይ፣ ደሓን ዶ? ጽቡቕ። ሰላም፣ እግዚኣብሔር ይመስገን። Thank you so much for calling me. Appreciate it. የቐንየለይ ዝሓፍተይ፣ ኣብሽሪ። ሕጂ ርእዮ በቲ ሓደ ነይሩ። ሕጂ ብጣዕሚ፣ ብጣዕሚ thank you. I randomly watch you, not consistently. But a friend of mine, she told me, so I was like, "Oh, I already know who this person is, you know." So you're doing amazing, especially the topic today is very, very nice. And ብጣዕሚ ደስ ይብል እዩ፣ የቐንየለይ። የቐንየለይ። What I'd like to say is, this is, they're trying to divide us no matter what. That's what they're trying to do. ንካሊእ ዓድታት ብዙሕ ፅልኢ ስለለዎም፣ ከምዚ ንዓና ሪሶርስ ኣለዎም ኣብ ኣፍሪካ፣ ተረዲእኪ ዶ? እወ። ሪሶርስ ስለለዎም ንዓና ንበኣስ ገይሮም ነዚ ሪሶርስ ወስዱ እዮም ደልዮም። In other words, they want to minimize as much as possible. ያ፣ ያ፣ ትክክል። እና the weak president, unelected prime minister Abiy Ahmed is allowing it with Isaias Afwerki. They finally find somebody that's very weak for them to do what they're doing to us. So this is not just Isaias Afwerki or unelected prime minister Abiy Ahmed. It's more than that. This is not something that just happened 6 months, 7 months, or 3 years. This has been happening. It's well planned. It's well organized. So ኣና ግን as a human being, እንታይ ንገብር ኣለና? We have to stick together and be strong and let's not divide each other no matter what and give them what they need. But what's happening to Tegaru is unacceptable. It's very, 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 very horrible, unheard of. It's not, ብቃል ትገልፆ ኣትኽእልን ኢኻ። ብጣዕሚ ከቢድ እዩ። ከቢድ እዩ ናይ ብሓቂ። Especially ከምዚ ሰሚዐኪ ነይረ ኣንቲ በልክዮ፣ ብጣዕሚ ሓሚመት ትማሊ እዛ ቆልዓ ሽኮሪና ሓፍትና ከምዚ third degree burn ገይሮምዋ፣ chemical ብጣዕሚ በቃ ሙሉእ ነብሳ። ሙሉእ ነብሳ። መደቀሲ የብላ፣ ኮፍ መበሊ የብላ፣ መብልዒ የብላ፣ ብሙሉእ ነብሳ ኣቃፂሎማ። ረቢ ኣቃፅሎ። ብጣዕሚ ብጣዕሚ yeah, it's like ኣነ ብዙሕ ስራሓት ሰርሐ ከምዚ እንትነት ሓግዝ እየ ሰብ እሞ like ኣነ I worked a lot, so when I see this one, it was very very major burn እዩ። ንዓና third degree ንብሎ እምበር this is beyond that። እና ደግሞ ካብዚ ትቃፀለላ ሰብነታ ተቃፀልቶ mentally, her mentality would never be the same. No, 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 no. They destroyed her. ተረዲእኩም ዶ? So she's gonna be needing a lot of counseling and then ገፃ ርአት፣ ሰብነታ ርአት፣ ተገብርዋ she will never forget. Yeah, ፍፁም። ቁስሊ ነመዓንቲ ቁስሊ ኢዱ ተቆሪፁ ገለ ንነላ ግን እንታይ ተሓስ ኣለና is our mind, their mind. That's why ቆልዑ ከምዚ ኢልኩም ኣትፅረፍዎም፣ ከምዚ ኢልኩም ኣተዋቅኦም ይቅረፅ እያ ኣእምሮኦም ይበሃል። Exact፣ ትኽክል እዩ ወረገ፣ ትኽክል እዩ። Yeah, but this is what happened to her. She would never, never, not just her. ብዙሕ ሰባት ትጎድኦም ትበፅሖም ነገራት ዘላለም ኣይርስዕ እዩ። ግን እግዚኣብሔር ገሞ እዚ ንዓና ንፈልጦ ንዓና ትምህርቲ ክኾነና ኢሉ እዩ ኣትሪፍዎም እምበር እዚ ኳስ ከምዚ ተሳቅያ ብጣዕሚ I don't know እንታይ ዓይነት life ትነብር፣ ግን እግዚኣብሔር ኣሎ እዩ። ለምንታይ ኣብዚ ኣፅኒሕዋ ማለት እዩ። ብዙሕ ሰባት ኣብ ኣክሲደንት ሓደ ሰብ ይተረፉ እዩ፣ ተረዲእክ ዶ? Or a plane accident is always one person that survived to tell the story. So she's here to tell us the story. There's a purpose of her that stayed, and then the rest of Exact። እዚ እንዳረኣየ ድማ ሲ እዚ እንዳረኣየ ኣብ ሰዓት እዚ ሲ እከለ ከምዚ ይቃላሰና ኣሎ፣ ከምዚ ይገብሩልና ኣለዉ ኢልካ ክትዛረብ ሲ ሸም እዩ። ኣነ ብጣዕሚ ሕፍረት እየ ዝብሎ፣ ምክንያቱ ዝወዳደር ነገር የለን። ንሕና ከማነ ርኢኺ ዋላ እቲ ናቶም ይስምዓና እዩ ንብል ዘለና፣ ፍፁም ኣብ ቦታኦም ክንከውን ኣይንኽእልን ኢና። ግን ብተኸኣለ መጠን ኤምፓቲ ትገብር ማለት እዩ። ሓደ ሰብ ኤምፓቲ ተልይዎ እዚ ናይቲ ተሸጊሩ ዘሎ ሲ ክስምዐካ ትፅዕር ማለት እዩ እምበር ሙሉእ ብሙሉእ ትፈልጦ ማለት ኣይኮንካ ናቱ ስምዒት። ምክንያቱ ባዕሉ እዩ እቲ ሰብ ዝፈልጦ። ኣነ ናትኪ ሕማም ንስኺ ክትፈልጥ እያ፣ ናተይ ሕማም ኣነ እየ ዝፈልጣ። ተረዲእኽኒ? እዚ ኸ ርኢኽያ ሎማ ዓንቲ ዓንቶ ዘምፀኽዋ ብእንግሊዝ ተዛረበት ቆልዓ፣ ምንታይ ዓዲ ኣዛረበ ኣይፈልጥን። ብጣዕሚ ጀግና። ብጣዕሚ ኣነ ኣድኒቀያ። ርኢኽያ ውሽጣ ከም ዝቆሰለት ከም ዝሓመመት፣ ተገዳስነት ናይቲ ህዝቢ። መንእሰይ ቆልዓ ርኢኽያ፣ ኣብ ዲያስፖራ እውን ተወሊዳ ዝዓበየት ትኸውን ትኽእል፣ ኣይፈልጣን ኣነ፣ ግን ብጣዕሚ ተበፂሕዋ። ኣነ ብጣዕሚ ኣድናቂታ ምዃነይ ክገልፅ ደልየ፣ ዓለም ምሉእ ክሰምዓ ዘለዎ። ኣብ 3 ደቂቃ ናይ ህዝቢ ትግራይ ቃልሲ፣ ናይ ህዝቢ ትግራይ ሽግር ኣብፂሓቶ። ኣነ ብጣዕሚ እየ ገሪምኒ ክነግረኪ። ንሕና እዚ ኩሉ 7 ወርሒ ብክንደይ ሰዓታት ንዛረቦ ዝነበርና፣ እሳ ግን ኣብ 3 ደቂቃ እያ ተዛሪባቶ። ኩሉ ዳርጋ እቲ ክዝረብ ዝግብኦ ነጥበታት ሲ ኣልዒላቶ እያ። እና ረቢ ይባረካ። ኣነ ርእየ ሞርኒንግ ንጎ ንጎ ሓደ ብዙሕ ግዜ ሕማቅ እየ ምርእ ምሽ፣ ሎማዓንቲ ግን ፅቡቅ ነገራት ርእየ። እዛ ቆልዓ ከምኡ ግቤላ ትናገርስ ዋይ እታ እያ እዚኣ ጀግና ኢለ። ብዙሕ ሰብ እኳ ቻንስ ረኪቡ ነገር ኣብ ሚድያ ኳስ ግራ ይኣተካ፣ because ማይንድና ብጣዕሚ ዲስትሮይ ስለኮነ። ድሓር ነገሮት ብጣዕሚ ኢኻ ኮንፊውዝ ትኾን። እሳ ግን ከምዚ ብጣዕሚ ሻርፕ እያ እና I was like, "Wow, who's this girl?" ኢላ ሼር ገይረያ። ኣነ ዝፈልጣ ሰብ ተዘምፀለይ ከማን። ምክንያቱ እንታይ መስለኪ፣ እዚኣ ርኢኽያ ብጣዕሚ ተገዳስነት ዘለዋ እዩ ዘርእየኪ። ኣብ ሜዳ ወፂኡ ወላ ኣብ ሜድያ ወፂኡ ክፃረፍ ናይ ዝወዓለ ወላ ሓንቲ ትርጉም፣ ብፀርፊ ትቕይሮን ትመልሶን ነገር የለን ክነግረኪ። ቀንዲ ከመይ ጌርካ ሲ ነቲ ህዝቢ ዘሎ ተሸጊሩ ዘሎ ናሃቱ ሽግር ከመይ ጌርካ ንሰብ ተብፅሓሉ እዩ። ኣነ ሕጂ ሲ ብካልእ ቋንቋ ሕጂ ብጣዕሚ እየ ነብሰይ ዝወቕፆ፣ ኣየርከብኩሉን። ብዙሕ ኣምሓርኛን ትግርኛን ጥራይ ኣቢለ፣ ብስዊድን ቋንቋ ክዛረብ ብዙሕ ነይሩኒ፣ ብዓረብኛን ብዙሕ ክገብር ይግብኣኒ። በዚታት ኢኻ ክተብፅሐሉ ትኽእል ነቲ ሰብ ድምፂ ኮንካ እምበር፣ ምፅራፍ ደኣ እንታይ እቲ ዝቐለለ እንዲ ክትፃረፍ ትውዕል ደኣ፣ ወላ ሓንቲ ትርጉም የብሉን። ግን ንዓና ንፀላኢና ከማን ፀሪፍናዮ ነምፅኦ ጥቕሚ የብልናን ሓንቲ። ብልዓክስ እንታይ እዩ ዝመስሎ፣ ንዕኡ ሓሪቕና ከም ዘለና ንዕኡ እንታይ ሽሙ ምግባርና እዩ የሕጉሶም እምበረይ ንሕና ክንጥንክር ኣለና። እዛ ፀርፊ ግን እታ ምስላት እቲ ሓደ ሓደ ሻዕ ባዕለ ምገብራ ኣይንሽ፣ ሓደ ሓደ ሻዕ ምኩር እየ፣ like ናይ I'm trying to do my best to be voice for the voiceless, you know፣ ግን ከምዚ ሕርቕ ትብለኻስ ንፈሰልካ እዩ፣ like you feel good about it even though it doesn't matter how educated, how well everything No, no. እወ፣ ብመጠኑ ሓደ ሓደ ግዜ ስወረግታይ ዲኺ ትብሊ፣ ገሊኡ ሰብ ከብፅሐሎም ዝኽእል ከምቲ ቋንቋኦም። ምክንያቱ ሓደ ሓደ ሰብ ልክዕ በቲ መልሓሱ ተዘይተዛሪብኪ ኣይርድኣክን እዩ። ኣድላይ እዩ። Especially እዚኦም close minded ስለኾኑማ and then ከመይ ጌርካ ኣብዚ ደረጃ በፂሕካስ like ትናደድ። Especially ኣብዚ ዓዲ ኣለኹ ብጣዕሚ ብዙሕ ዓመት ስለገበርኩ። It's like ትግርኛ እናገር እየ ብልሽ ድሓራይ በቃ ላይክ ናቲንግ ነገር ኣይኽእል እየ። ሕራይ ዋይ እዚኣ የግድሻለትኒ ቀደም ኣኽእል። እወ፣ ሓቅኺ። ሕሸኒ ኢለ ካብኡ ነገር ማለት እዩ፣ you know? ያ፣ እወ። ቀሊል ነገር ኣይኮነን ወሪዱና ዘሎ፣ ቀሊል ፀገም ኣይኮነን። Especially when you grow up, ወለድና ከምሳት ነገር ኣጠንቂቖም ናይ ፈልጡ ተናጊሮም ብዛዕባ ፖለቲክ or ኣምሓሩ ይፀልአኩም እዮም፣ ኣብ ኤርትራ ከምዚ እዮም፣ never like ኣዋጊዖምና ስለ ይፈልጡ ኩሉ ነገር ሰላም ስለኾነስ ሾክ። ከምዚ ይበፅሕሎስ ኣነ ማዘረይ ጠይቐ እያ፣ you know፣ ቻንስ ረኺባ ስማ ኣቦይ ማሰይ ከመይ ዝትታፍል ኣለኹ ዋይ እንድዒ ካበይ መፂና እግዚኣብሔር መሓርና ጥራሕ፣ እዚ ነገር ኣይፈልጥን፣ ምንም መልሲ የብለይን። ዳሕራይ ሓንቲ ዓባይ ሰበይቲ ደሞ 80 ድየን 70 ገለ ማዘር ሓንቲ ነገር ሓተኩም ደልየ፣ እሺ ጓለይ፣ እንታይ እዩ ግቡእ፣ እንታይ እዩ ኮይና፣ እንታይ እዩ ሕማቕ ኢና ጌርና፣ ከምዚ ይሄን ሃለ ከምዚ ፀሊኦምና እሱ ኩሉ ገብሩና ኣሎ ኢለ። ያ ዋይ ኣነ ምንም ፈልጦ ነገር የለይ፣ ግን ብዛዕባ ናይ ኢትዮጵያ ተረክ ነግረክ ክእል እየ ኢለን ኮፍ ኣቢሎም ነጊሮም። ንስ ኦ ኦኬ፣ እሞ እዚ ካብ ቀደም ፅልኢ እዩ፣ ንሕዚ ኣይኮነ ኢላ። ቀደም ጥንቲ ዝገበረ ፅልኢ እዩ። ንሕና ኢና እንዳፈለጥና ሓደ እንታይ ኢለዮ ምስለኪ፣ ንሕና ሲ ከም ትፀልኡና ንፈልጠኩም ኢና ኢለዮ። ንፈልጠኩም ኢና ከም ትፀልኡና፣ ግን እዚ ፅልኢ እንዳፈለጥና ኢና ንሕና ከም ኣሕዋት ኮይና ንቐርብ ነርና። ካብ ብሕጂ ግን እቲ ዘቃርበካ ይቃርበካ፣ ዘይቃርበካ ድማ ኣይቃርበካን። እዚ ትምህርቲ እዩ። ሰብ ተማሂሩ ሓድሽ እንታይ ይመስለኪ? ንኣብነት ሲ ጀርመን ቀዳማይ ውግእ ከይተለዓለን ዳሕራይ ኣብ ካልኣይ ውግእ ዓለም ሃገር ፈሪሳ፣ ህዝቢ ጠፊኡ፣ ዝነበርዎ ቅድሚኡ ዝነበርዎ ጠባይ ድሓር ዝነበርዎ ጠባይ ሓደ ኣይኮነን። ሰብ ክመሃር ክኽእል ኣለዎ። ኣነ ከምቲ ቅድሚ ዝነበርናዮ ግን ንዕኡ እንዳ ሓየኽና ከም ማስቲካ ኣሕዋቲና ኣሕዋትና ኣሕዋትና ስኢካ ሓሰውቲ፣ ናይ ሓሶት ሕውነት፣ ናይ ምኒፋቅ ሕውነት፣ ኣይ ናይ ሕውነት እዩ እዚ። ከአመት በላይ ማለት ነው ያ። ሕጂ እንታይ ኢኺ ትገብር መስለኪ? ገደብን ሕግን እዩ ዘራኽበካ። ሕግን ሕግን በቃ። ንሕና ዝገርመኪ ዋላ ኣብ ቁርኣን ኣሎ ሲ እታ ዝነውሐት ኣብ ቁርኣን ኣብ ቫሽ ወይ ድማ ጠቕሲ ኣብ ቁርኣን ዝነውሐት ዘላ ብዛዕባ ተፀሓሓፉ ትብል እያ። ክነግረኪ ብዛዕባ ምንታይ ተፀሓሓፉ? ኣብ ዝኾነ ትገብርዎ ትንቀሳቐስዎ፣ ገንዘብ ተተለቂሕካ፣ ገንዘብ ተወሲድካ ወይ ገለ ተፀሓሓፉ እዩ ዝብል። ተረዲእኪ? ሓወይ ሓፍተ ኢልኪ ስቕ ኢልኪ ምሽ ትብዮ ክጠልመኪ ይኽእል እዩ። ሕጂ እንድሕር ተፃሒፍኪ ግን ዶኩመንት ኣለኪ፣ ወረቐት ኣለኪ፣ መንግስቲ ኣሎ፣ ሕጊ ኣሎ፣ ናብ መንግስቲ ክትከዲ ትኽእሊ ኢኺ። እቲ ሰብ ዝበዝሕ ግን እንታይ እዩ ዝብለኪ? ደሓን ኣሕዋት እንዲና ከምዚ። ኖ ኖ ኖ ኖ፣ ሕውን ሸይጣን ኣብ ኩሉ ስለ ዝኣቱ ትጥንቀቕ ማለት እዩ። ሕጂ ድማ ንዓና ፅልኢ ተምሃሩ ህዝቢ ትግራይ ማለት ኣይኮናን። እንታይ ደኣ ሕግን ደንብን መንገድን ጌርና ፈታዊናን ፀላኢናን ክንጓዓዝ ዘለና፣ ደቅና ክነምህሮም ኣለና። መንእሰያትና ነብሶም ክኸብሩ ኣለዎም። ትግራዋይ ዓጋመ እንዳተባሃለ ድሕሪ ሕጂ ምስ ዓጋመ እንዳተባሃለ ሰብ ዝቐርብ ዓሻ ደንቆሮ ትግራዋይ ክኸውን ኣለዎ። ማንም ካብዚ ሰዓት እዚ ድሕሪ እዛ ውግእ እዚኣ ዓጋመ እንዳበለካ ሰብ ኣብ ኮፍ ኢልካ ምስኡ ኮፍ ትብል እንድሕር ኮንካ ደንቆሮን ዓሻን ኢኻ ማለት እዩ። ካልእ ኣይኮንካን። ኣብ ቅድመ ኣትሊስት ክኸፍት ኣፉ የብሉን። ምሽ ዳ ዓጋመ ክብለኒ ቁልሕ ኢሉ ከማን ክርእየና ኣነ ይፈቕደሉን። ምሽ ዳ ዓጋመ ክብለኒ። ስለዚ ንሕና ባዕልና ነብስና ክነኽብር ኣለና። ያ። ፐርሰናል ኮይኑ በቃ። ቅድሚ ሕዚ የተረዳእና ኣነ ሕዚ ዓዲ ብጣዕሚ ብኸድ ገለ ንዓዲ ፍቅሪ ኣለኒ። I love helping a lot of, it's just I'm very outgoing person and not caring person እየ። And then I don't know, I never ከምዚ and I grew up half in, well, majority some in ዓዲ, so I never grew up like this. ኣና ከም ድለና ምስ ሰብ ምንም ኣንፈልጦ፣ even እስላማይ ኮይንካ ክርስቲያን ኮይንካ ገለ እከሎ ምንም ኣንፈልጥ እዩ። ኩልና የለን። just ሓደ ኮይና ንጫወት ንበልዕ፣ ኣውደ ዓመቶም ብሓደ ሴሌብሬት ንገብሮም። ክርስቲያን ኮይንካ ብሓደ፣ ደሃ ይኹን ሃብታም ብሓደ፣ everything is the same እዩ ነይሩ። ሕዚ ግን like I realized, I was like, oh, those days are gone. This is more like, I call it evil time. This is like ንፍተን ኣለና ኢና። እወ። ሓደ ሓልፍ። ሓልፍ እዩ ወደ ኣወድቀ እዩ ዝፈተና እዩ ንኩልና። ፅልኢ ግን ኣብ ልብና ኣንግበሮ። ኣነ ሕዚ like ፀልእ ሙሉእ ሙሉእ እከለ ሕዚ ገይሮም እዮም ፀልኦም እብል። ኖ ኖ። ብጣዕሚ even ሕማቅ ተገይርናና ካብ ዓለም ኣደና ኣነ ከምዚ ሪአ ኣይፈልጥ እዮ፣ ኣንቢበ ኣይፈልጥ or ሰሚዐ ኣይፈልጥን፣ ግን ኣብ ልበይ ግን ኣስፈራ ደለኹ ከምዚ ሕርቂ like ክፀልእ ከመይ ኖ ኖ፣ እንታይ ድዩ መስለኪ? እወ፣ እዚ ክንመሃሮ ኢና እንሻኣላህ፣ ክንዘራረበሉ ኢና እውን። ሓደ ሰብ ፅልኢ እዩ፣ ምክንያቱ ፅልኢ ውሽጢ ማለት ንዓኻ እዩ ንቀደም ዝጎድኣካ ቅድሚ ንኻልእ። ካብ ጥዕናኻ ይጎድአካ፣ ውሽጥኻ ይኣዝየካ። ከምዚ ምሸለኪ ኣሲድ እዩ፣ ልክዕ ከም ኣሲድ እዩ፣ ውሽጥኻ ከይተረፈ ቀስቀስ እንዳበለ እዩ ዝበልዖ። ንሕና ከምኡ ኣይድልየናን እዩ። እንታይ ጌርና እቲ ጥዑይ ልብና፣ እቲ ንሰብ ምፍታውና ግን ፈታዊኺን ፀላኢኺን ምፍላጥ እኮ ፅልኢ ምግባር ማለት ኣይኮነን። ኣነ ዘይፈትወኒ ሰብ እንታይ ኣለኒ ኣነ ውፅጋዕ፣ እንታይ ኣለኒ ዝቐርቦ ገፁ ክሪኦ ከማን ኣይደልን። ኣነ ሰብ ተፀሊአዮ ስምዒ ነገረኪ፣ ኣብ ፅልኢ ኣብ ከም ዝተተባፂሑ ኩሉ ግዜ ዱዓ ዝገብር ከማን ገፁ ይተርእየኒ እየ ዝብል ክነግረኪ። በቃ ገፁ ኣይርእዮን ድማ እንድሕር ፀሊአዮ ሓንሳብ ኣይርእየንን ረቢ። ንምንታይ? እንታይ ኣለኒ ዝዝክር፣ እንታይ ኣለኒ ዝሓምም፣ ኣብ ሓንጎለይ የውፅኦ ትዝ ከማን ኣይብለንን እዩ ክነግረኪ ኣብ ህይወት ከም ዘሎ። ንዓይ ፀላኢ እየ ከም ዘሎ እውን ኣይዝክሮን እየ። ስለዚ ንሕና ከምኡ ይኮንናን ክንገብር፣ ግን ኣለዎ ሲስተም ከመይ ጌርካ ነብስካ ትከላኸል፣ ከመይ ጌርካ ነብስካ ትሕሉ። Long term, it's a long term እዩ። This is not something is gonna heal right away. It's gonna take us a very long time. ኣብዚ ሕጂ ግን እንታይ ድዩ ይመስለኪ፣ ኣብ ሓዊ ሕጂ እንዳሃለኺ ግን ይቕረ በሊ ዝብለኪ ሓሳዊ ሰብ እዩ። ምክንያቱ ንባዕሉ ተዝኸውን ከምኡ ይገበረን። ንቐደም ይሓልፈልካ፣ ንቐደም ያ ህዝብኻ ደሓን። እንታይ ድዩ ይመስለኪ፣ ወዲ ሰብ ኮይኑ እኮ ከምኣ ኢሉ ኣብ ጸልኣለም ኣብ ጽልኢ ዝነብር ማለት ኣይኮነን። ግን ግዜ ግዜ ኣለዎ፣ ግዜ ግዜ ኣለዎ። መዓስ ኢኻ ከምኡ ትበጽሕ፣ መዓስ ኢኻ ኣብ ይቕረ ትበሃሃል፣ ግዜ ኣለዎ። ሕጂ እንዳተደቆስካ እንዳተቐጥቀጥካ ግን ሓወይ በለና እሞ ኣሕዋቲና ኢሎም ዘይፈልጡ ሰብ እኮ እዮም ዝገርመኪ። ኣሕዋቲና ኢሎም ሲ ብናህና ሳይድ እዩ ነይሩ እቲ ሕውነት እምበር ብናቶም ሳይድ ሕውነት ዝበሃል ሰሚዕና ኣይንፈልጥን። ብጀካ ቆማል፣ ቆንዳፍ፣ ሰራቂ፣ ለማኒ፣ ረሳሕ፣ እንታይ እሞ ዘይበሃል፣ እንታይ እሞ ከምኡ እንዳበልና ኢና ዓቢና ሰሚዕናዮ ንሕና። ስለዚ ጸርፎም ኣንደኛታት እዮም ጸሪፎም እዮም። It's like ኩሉ ከኣንፈት በላ እዩ ነይሩ ካብ ሰብ፣ you know? ሕጂ እውን ተሓዚነ ዝብል እውን ክነግረኪ፣ ያ ሕጂ ድማ እቲ ተረኺቡ ዘሎ ሓዚነ ዝብል ሰብ ድማ ውሕድ፣ ብጣዕሚ ውሕድ። ረቢ ዝፈርሕ ሰብ ኣይሰኣኑን እዩ። ኩሎም ክንዘልሞም ኣይንደልን ኢና። ኩሎም ከምኣቶም በደልቲ ይኮናን። ግን እቲ ዝበዝሕ ወላ ብደገ መፂኡ ህዝቢ ትግራይ እኮ የሕዝነና እዩ ወያነ ዝብለኪ ሓሳዊ እዩ። ንህዝቢ ትግራይ ከይተረፈ እዩ ዝፀልእ። ወያነ ዝፀልእ ህዝቢ ትግራይ ይፀልእ እዩ ክነግረኪ። ስለዚ ኣነ ከምኡ እየ ዘቐምጦ። ምክንያቱ ሚዛን እያ ኮይና ለብዘበን እታ ወያነ ሚዛን እያ ንዓና ኮይናትና። ወያነ ዝፀልእ እማ ከምኡ ምገበረን ነይሩ። ህዝቢ ትግራይ ስለ ዝፀልእ እዩ። ምስ TPLF እዩ እምበር ምስ ህዝቢ ኣይኮነ። ምስ TPLF ኮይኑ ንህዝቢ ክንታኽልኩም ድምፅኹም ኣታስምዑኒ ኢና። እወ ሓሶት እዩ። ፖለቲክ ብኾነ ናይ ፖለቲክ ባዕሉ ንዋፅዎ እዮም። They can do whatever they can. They don't want have power. They know what they're doing. They way wiser than us. ኣና TPLF ከም ዝገበሩ እንታይ ኮይኖም ከም ዝገበሩ ንብላ ንኽእል ቦታ ይብልና። They know what they're doing. ወረገይ ስምዒ እንዶ፣ TPLF ሲ ካብ ኢሳያስ ድዮም ከፊኦም? ካብ ኢሳያስ ድዮም ከፊኦም ዓለም ዝመስከረሉ? ንቐደም ኢሳያስ የልጉስልና እሞ ድሕሪኡ ናይ TPLF መፂኦም ክዛረቡ። ምስ ኢሳያስ ዝወዳደር የብሎም። My favorite thing for them, those kind of people, I call them closed-minded and brainless. ምንም ምስ መሃይም እኳ ክወዳደሩ ኣይኽእሉ። ብቃ ስቕ ኢሎም ቆፍ ኢሉ። I told them እስክሪብቶ ተጠቀመሽበት ሲጨረት ትጭዋለሽ ኣለ። You can refill it. That's exactly who they are. Unrefillable ቆፎ ናቸው። It's like it's just empty, they're shallow. Because ዝጎድኣካ ሰብ፣ ኣቢዝ ዝገብረካ ሰብ ከመይ ጌርካ ኢኻ ትፀንዕ? Like ንዓኻ ጥራሕ ኮነስ ንኩሉ ህዝቢ ማለት እዩ። Even ንኤርትራ ብጣዕሚ እዮም they going through a lot, you know? ኖ ኖ፣ ሕጂ ደኣ ኖ ኖ፣ ፅቡቕ መንግስትና ንሕና ስምዒ እንዶ፣ ንሕና ወላ ከምኡ ተበልክስኺ እሳቶም ደኣ መንግስትና፣ ወታደርና ዲስፕሊን ዘለዎ ወገለ ወገለ እዮም ዝብሉ ዘለዉ። ስለዚ እሶም ናቶም ባዕሎም ይእለዩ፣ ኩሉ ዋሕድ ነናቱ እሾኽ የልዕል፣ ናይ ባዕሎም እሾኽ ባዕሎም የልዕሉ። ንሕና እሳቶም ንዓና እሾኽ እንዲዮም ኮይኖምና፣ እሾኽ ምዃኖም ግን ከም ኢሎም ኣይነብሩ እዮም፣ ክለዓሉ እዮም። The worst, the worst እሾኽ። They remind me, when you say እሾኽ, they remind me of በለስ እሾኽ። እሾኽ፣ ወላሂ። ንቐልኻ ትውድኦ፣ you know? ስምዕኒ፣ ሚእትን ገለን ዝገበረ ዓመት ኣብ ዓዶም ኣብ መንገዲ ልቢ ትግራይ ጥውጥዋ ኢሎም ዝዛረቡ ህዝቢ ጀነሬሽን ኣፍተር ጀነሬሽን ኣፍተር ጀነሬሽን ዘብፅሕዎ ፅልኢ ናይ ትግራዋይ ክነግረኪ ሕጂ ይኮነን መፂኡ። That's true, that's true. ስለዚ ንሕና ግን At least ኣነ እኮ ሰለስተ ውግእ ርኢ ኣለኹ ማለት እዩ። ካልኦታት ኣርባዕተ ገለ ርኢ ኣለኹ። This is too much. It's for our mind. ይኣኽለና። ደቅና the generation is gonna be very, very, very awful. And I just wanted to say what TPLF or TDF or ወያነ or junta, whatever they call them, I don't care what they call them. ንዓና ምንም ኣይመስለናይ። They're doing amazing, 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 amazing. ኣኹሪዖምና። Amazing, cannot describe it. ኣኹሪዖምና ብጣዕሚ። ብጣዕሚ፣ because ተመስልክ it's like ንዓና ከምዚ ኖርማል ንሪኦ ኣለና፣ ኖርማል ለክለኹ ደባ ቃለት ኣሎ ዓዶም ገለ። No, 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 they love their family. They love their baby or ጥንስቲ ሰበይቶም or ክንደይ ነገር፣ ክንደይ ነገር። እዞም መናእሰይ ወጣት ኣይረኣኽዮም እንዲኺ ጓለይ፣ ዕሸል ዕድሚኦም ሕጂ ንጫካ ንሜዳ ኣትዮም ብጣዕሚ ዝሕብኑ እዮም። ብጣዕሚ ኮሪዕና ኣሎም፣ ኮሪዕና ኣሎም ክንብል ደሊ ናይ ብሓቂ። ረቢ ይሓግዞም፣ ረቢ ምስኦም ይኹን። ቃል እኳ ገና እዚኦም ባዕሎም እዞም ምሁራት ባዕሎም I'm just ገሪሙኒ። It's like, we don't have nothing and they got us this far to begin with, and then ሕዚ ደሞ እቲ ደስቶም ስምዒ እንዶ፣ እቲ ታሕጓሶም ከሪእኽዮ ዶ? ንህዝቦም ንሃገሮም ወፂኦም ንክሞቱስ ኣብ ዝኾነ እዋን ክሞቱ ይኽእሉ እዮም፣ ግን እቲ ታሕጓሶም እቲ ኤነርጂ ናሃቶም ሲ ዝገርም ኤነርጂ እዩ ዘለዎም ብጣዕሚ። That's exactly, that's what gets me going, because ብዙሕ ግዜ ኣነ break down እገብር እየ፣ I get on live here and there ሙክር እየ, you know, like to get those, I call them knuckleheads, to wake up, you know? Yeah. And then ሓስብ ኣለኹ፣ it's okay, I'm not gonna be emotional, I'm not gonna be sad, I have to stand up for my people because they need me to support them. ኣነ ምስኦም ዓቢደ ምስኦም ተቐዊሰ like እንትን ክኾንኮ ናጋስ መን እዩ ዓደይ ያልዕሎ? You know፣ መን እዮም ያልዕሎም? ክንደይ ዓበይቲ፣ ክንደይ ሆምለሳት፣ ክንደይ ቤተሰብ የብሎም፣ ክንደይ ሰባት ኣሎ እዮም to begin with, you know፣ እንኳን ኣብዚ ግዜ ነገር ደረጃ በፂሕና ማለት እዩ። እና ከምዚ ሞሮና ነወይ ኢለ ናቶም ደርፊ ምስማዕ ጀሚረ እምበር 5 months ኣብ ላይፍ ኣቲ ዘለታት ደርፊ በሃል ሰሚዐ ኣይፈልጥን፣ ነወይ እየ ይብል ነበር። በቃ ከመይ ገይረ እየ ሓስብ ኣለኹ። ናታቶም እኮ ስምዒ እንዶ፣ ኩሉ ዘረባ ተፃሒፉ ዘሎ መልእኽቲ እዩ። ስቕ ኢልካ ደርፊ ሃለውለው እኮ ኣይኮነን፣ መልእኽቲ እዩ። በቃ ትምህርቲ እዩ፣ መልእኽቲ እዩ፣ ሓሳብ እዩ፣ ኣይዲዮሎጂ እዩ። ብጣዕሚ ዝገልፅ ኣተሓሳስባ፣ ግጥሙን እንታይ ሽሙኡን ዜምኡን ኩሉ ብጣዕሚ ዝገርም እዩ። ብዙሕ እቲ ትውልዲ እውን ክመሃረሉ ናይ ሃገር ፍቕሪ ዝገልፅ ንርኣዩ። ዋላ ሓንቲ ካልእ የብሉን። ዝገርመኪ ብጣዕሚ ደስ ዝብል እዩ። Exactly. A lot of people, oh, ጭፍር ላይ ዶ ከም ትገብር፣ I was like, no, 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 we're not ጭፍሪ። ና ጭፋር ኣይኮነን። ዘይፈልጡ ኮይኖም እምበር ክነግረኪ ኣብ ኩሉ ሃገር ዘሎ እዩ። ሞይትዎም ቀቢሮም። ያ ግን እንታይ መስልኪ፣ ካሊእ ዓዲ ዓይኖም ንዓና እዩ ምሸለ ሕዚ ናይ ዓይኖም ደም ይኮይኑ ኣሎ። So they look at us like, oh, they party, they find nothing's happening to them. No. ተጋዳልታት what they do is they love their loved ones, their partners, brother ምሽ ይበሃሉ፣ ይሞቶም ዶ ይቐብርዎም። ብጣዕሚ። ድሕሪ ተሲኦም ይቃለሱ ማለት እዩ። ወይ ሓበኢሎም ኣብኡ ዓቢዶም ገለ ይውቅዑ እዮም። You know what I'm saying? You have to move. ያ ከይሞትካ ዝኸውን ነገር የለን። ናይ ብሓቂ። Exactly. That's how they move on. እምበር ሓዚኖም ወይ ሓወይ ወይ ሓፍተይ ኢሎም ይብሉ ግዜ ግን ያምልጦም ንሰዓር ማለት እዩ። ቅተሉ እዮም። ተረዲእካ ዶ? ያ ያ። So that's the motivation. So ንዓና እዚ you trying to go to counseling, a therapy or social worker ክትርኢ like for your mental health, you know? ቸክ ትገብሪ ኢኺ ምሽ? This is their song is for us as a counseling. Like ንዓይ ብጣዕሚ። ናተይ ድራግ እዩ። Instead of a doctor ከይደ ርእሰይ ተጨናኒቐ እየ፣ I'm depressed, I'm my family ገለ ገለ ኢለ ሕክምና ከይደ ካብ ዶኪመንት ይግበረለይ፣ ናተይ ድራግ ናዚኦም ደርፊ ሰሚዐ፣ ናትኦም መልእክቲ ሰሚዐ I call it መድሓኒት። ትፀናንዒ። ናቶም እወ ደርፊ ናይ ብሓቂ። መድሓኒተይ እዩ። ትምህርቲ እዩ፣ በቃ ትምህርቲ እዩ። Exactly፣ ትምህርቲ መድሓኒት እዩ። Because ካብ ከይደ መድሓኒት ይቅበል ካብ ሕክምና ንዓይ ጎድኣኒ ሰብነተይ ብደርፊ። Music is supposed to be a very powerful to begin with. It does not matter if it's a politics song or anything. Music ናይ ሃገር እዩ፣ ናይ ሃገር ፍቕሪ ዝገልፅ እዩ። ናይ ህዝቦም፣ ናይ ሃገሮም፣ ናይ ሕልሞም መፃኢ ሪእኽያ ሎም መዓንቲ። ሕጂ ኣነ ርእስቲ ዝፀሓፍክዋ እሳ እያ ርኢኺ። ልበይ ይብል ኣሎ ትግራይ ይብል ኣሎ፣ ልበይ ይብል ኣሎ ሃገር ይብል ኣሎ ገለ ኢሉ። ብጣዕሚ ደስ ትብል፣ በቃ ብጣዕሚ ሰሓቢ ዝኾነ እና ከምኡ ኩላህና ሕጂ ሓደ ልቢ ኢና ዘለና። ኩላህና ሃገረ ትግራይ ዓድና ትግራይ ኢና ንብል ዘለና። ፀላኢና ኣብ መንጎ ክንዕወት ኢና እስከ መጨረሻ። Tigray will prevail. Nobody is gonna tell us who we are, where we came from, and anything they said, it does not faze me. I don't care. I call it, I don't care. የብሎም ኩሉ ሻዕ። ነታ ጓል ከዓ ብእንግሊዝኛ ንእሽተይ መልእኽቲ ኣብፅሐለይ። ብጣዕሚ እየ ዘመስግነኪ፣ ብጣዕሚ እየ ተሓጒሰልኪ፣ ኮሪዐልኪ በልለይ። I'm grateful, thank you very much. እዚኣ መንእሰይ our young girl ብጣዕሚ ትግራወይቲ ዋዕሮ፣ ብጣዕሚ ደስ ኢሉኒ ኢልኪ ግለፅለይ እሞ ብኡ ክንዓፅዎ። ያ። Okay. What you did today, you impressed us. She said that very, very thank you. We're proud of you. And something that we've been having a pain for like 6, 7 months, you described it in 3 seconds or 3 minutes. You're very, very amazing. And we are, she's saying that she wish she can see you. Grateful. Come to our show. Thank you. And she'll be very grateful to do that. And now, God bless you and thank you for what you did. ኣነ መሪቐያ እየ፣ ዱዓ ገይረላ መሪቐያ እየ በልያ። እዚኣ መሪቐያ ዱዓ ገይረላ እየ፣ ረቢ ይሕፈዛ ብጣዕሚ። Yeah, she said she prayed for you and God bless you. You're an amazing. In other words, I'm doing my own translation. You rock. Yeah, because Thank you, thank you. Because I am not so good in English. I can understand, but to talk, it's not my wrong side, my strong side. So thank you very much. Yeah, well, she's saying that she's not good in English, but she can understand, she can read and hear you. She knows exactly If somebody know her, tell me. ዝፈልጣ ሰብ ተልዩ ይደውለለይ ወይ ብመስመር ታሽሙ ግበሩለይ ከመስግና። ፐርሰናሊ ተረኺበ ከመስግና። Anybody knows who she is, she would like her to come to her show. I'll call it show Healing. Yeah. It's a healing a place where you can let your happiness, frustration, whatever you have to let it out. She's telling you, you are more than welcome to come and socialize with her. And if anybody knows who she is, please reach out for me. That's what she's saying. Yeah. So thank you so much for ኩልና. We appreciate you. You're wow, you're amazing. ሓራይ ዝሓፍተይ። You're young and you made us proud. Yeah. እሺ፣ ንዓኹን የቐንየልና፣ ብጣዕሚ ኢና ነመስግን። ካልእ ግዜ እውን ተቐልቀልና ኢኺ። Oh, no, no, thank you so, I'm very grateful. Thank you. ብጣዕሚ ምስግን እየ። ትግራይ ዓድና፣ ኣነ ብድሉ እየ anytime, any day. I wish, I'm not wishing, but I wish I didn't have kids, that I would have went through Sudan or something. ቆልዑ ስለለኒ ግን it's really hard. Yeah. So I want to say thank you to TPLF, TDF, ወያነ, junta, whatever they call them, I don't care. ብጣዕሚ የቐንየልና because of you guys, we are here. ኣብዚ ደረጃ በፂሕና ኣለና። Thank you so much. ስምዕኒ፣ ጁንታ ይሻላል ኢሎም ከማን መስኪሮም እዮም። ወያነ ጁንታ ይሻላል ኢሎም እዮም። There's gonna be a song coming up soon. ይሻላልን ፈረቓን ንፈልጥ ኢና ይሻላል ምዃኖም ደኣ ሰብ ክሒድ እዩ እምበር። የቐንየልና ሳራይ፣ ብጣዕሚ እየ ዘመስግን። ጋና ክዛረቡ እዮም። ሓደ ሓውና ዝበሎም ኣሎ፣ ክነዛርቦም ኢና ኢሉ። ክልተ ግዜ ክነዛርቦም ኢና ኢሎም ተዛሪቦም ሕጂ። ያ፣ እሺ መዓረይ፣ እሺ፣ ደሓን ሕደሪ። እሺ፣ እሺ፣ ቻው። ደሓን ነዊሕ እንድና ጸኒሕና ምስ ኩለን ኣሕዋትና፣ ግን ብጣዕሚ ቁም ነገር ዘለዎ እዩ። ብጣዕሚ ኢና ነመስግን። I am not good in English, but I can talk. ከምዚ ምሻሎ፣ ከምዚ ትግርኛ ዝዛረቦ ስለ ስሙዝሊ ዘይኸደለይ ስለ ዝኾነ ስለ ዘይጥቀመሉ እየ እምበረ፣ ዝኣክል ምዝራብስ ይኽእል እየ። ከምዚ ማራ ጥፍእቲ ይኮንኩን ከዓ ከይመስለኩም። ግን ትሬኒንግ የድልዮ እዩ ቁርብትለይ። So, but I understand well. I can talk too, but it's not like Tigrinya or Swedish or Arabic. So, therefore. እና ብጣዕሚ ኢና ነመስግን። ናይ ሎማዓንቲ ብጣዕሚ ኩሉ ነገር ዘሐጉስ ነይሩ። ደስ ኢሉኒ። ጠብዓን ኣሎ ብዙሕ ነገር ዘሕስበናን ዘሕዝነናን። ኩሉ ግዜ ግን ሓዘን፣ ምክንያቱ ሸይጣን ድሕሪ ሓዚንካ ስለ ዝሕጎስ፣ ንሕና እውን ንዕኡ ዕድል ክንህቦ የብልናን። ነቶም ጸላእትና ክንሓርር ደልዮምና ዘሎ ከዓ ዕድል ክንህቦ የብልናን። ኣጆኹም፣ ኣጆና። ኣብ ሜዳ ዘለኹም ብጣዕሚ ኢና ንኾርዓልኩም፣ ብጣዕሚ ኢና ተሓጒስና። ኣይሕፈርኩምና። ጀጋኑ፣ ደቂ ጀጋኑ፣ ሰብ ስረ፣ ሰብ ሓቦ፣ ቆራጻት፣ ኩሉ መስመርኩም ሒዝኩም ኪዱ። ስጋብ መጠረሽታ ኣይትሕፍሩናን ኢኹም። እስኻትኩም እውን ጸላኢኹም ፈታዊኹም ፈሊጥኩም ኪዱ። እዚኦም ዘይጠቅም ኣይዲዮሎጂ ሒዞም ዝመጽልኩም ከይትቕበልዎም ሓደራ፣ ሓደራ ይብለኩም። ኣነ ዘብጽሐልኩም ሰብ ተልዩ ትሰምዕዎ እንድሕር ኮንኩም እውን ሓደራ ይብለኩም። ንትግራይን ንህዝቢ ትግራይን ንወዲ ትግራይን ንመሬት ትግራይን ጥራይ ዝሰርሕ ኢና ዝጠቅም ኢና ንደሊ ድሕሪ ሕጂ። ኩሉ ሓቂፋ ትኽእል ትግራይ፣ ንኩሉ ክትሰምዕ ትኽእል ትግራይ፣ ንኩሉ ተኸብር ትግራይ፣ ልክዕ ከምቲ መሰረታ፣ ልክዕ ከምቲ ታሪኻ፣ ልክዕ ከምቲ ብዙሕ ነገር ዘለዋ ጋና፣ ብዙሕ ነገር ዘይተዛረብናሉ ናይ ታሪኽና፣ ዓዲ ሃገር ካልኦት ብናህና ታሪኽ ዝፃወቱ ዝነበሩ፣ ዝሽቅጡ ዝነበሩ፣ ናይ ነጃሽ እንዳኸዱ ኣብ ኣሜሪካ ድዮም ገንዘብ ዘይኣከበሉ፣ ኣብ ዓዲ ዓረብ ድዮም ዘይኣከበሉ፣ ስጋብ ሕጂ ይዛረብሉ ኣለዉ ከማን። ንሕና ደቂ ነጋሺ ሓንቲ ነገር ከይተጠቐምናሉ፣ ናይ ኦርቶዶክስ ድዩ ከምኡ ኢሎም፣ ናህና ኩሉ ጽዮን የኛ፣ ገለ የኛ እንዳበሉ እዞም ጠንቆልቲ ኣብ ህዝቢ ትግራይ እውን ዝኩሉ ብዙሕ ነገር ሕንፈሽፍሽ ዝፈጠሩ፣ ሕጂ ግን ኩሎም ፅርግርግርግርግ ኣቢልና ኣውፂና ፅሪቲ ዝኾነት ፅፍፍቲ ሃገረ ትግራይ ክትህነፅ እያ። ወላ እዚኦም ኣግኣዝያን ዶ መንደፍ ዶ ዝብሉ እዚኣቶም ፈፂኹምኩም ጥቃኹም ከይተቕርቦም። ኣግኣዝያን ዝበሃል ጥቃና፣ ጥቃ ትግራይ ክቐርቡ የብሎምን። ምክንያቱ እዚኣቶም ኣሲድ እዮም፣ እዚኣቶም ስሚ እዮም። ከምዚ ሕጂ ብትግራውነትና ጆኖሳይድ ተኣውጁ ዘሎ፣ እሳቶም ከዓ ብሃይማኖት ጆኖሳይድ ክእውጁ ዝደልዮም ኣየድልየናን እዩ። ትግራይ ናይ ኩሉ እያ። ትግራይ ማለት ብጣዕሚ ርህሩህቲ ሃገር፣ ርህሩህ ህዝቢ፣ ንኩሉ ሓቂፉ ዝኸይድ፣ ተቐባሊ ጋሻ፣ ለባም ዝኾነ ህዝቢ እዩ። ልክዕ ብዙሕ ጸገም ኣሕሊፉ ኣይጠዓሞን፣ ግን ረብል ዓለሚን ዘጥዕመሉ ግዜ ክመጽእ እዩ። ናሃቱ ግዜ ክኸውን እዩ። ካልኦት ከኣ ንቁልቁል ረብል ዓለሚን ክመልሶም እዩ። ከምታ ጉድጓድ ዝሓፈሩልና ንባዕላቶም እታ ጉድጓድ ይኣትዋ ኣለዉ፣ ክኣትዋ እዮም ድማ። እንታይ እዩ ዝበሃል፣ ጎቦ ትግራይ ድማ ብናታቶም ሬሳ ጨንዩ ዘሎ ባዕሉ ይመስክረሎም ማለት እዩ። ምክንያቱ ባዕላቶም ስለ ዝጀመሩ፣ ባዕላቶም ስለ ዝመፁ ዝሕዘነሎም ኣይኮኑ። ምክንያቱ ወረርቲ፣ ሰረቕቲ፣ ለያቡ፣ ቀተልቲ፣ ደፈርቲ፣ ጨካናት፣ ኣረሜኔታት፣ ኣራዊት ስለ ዝኾኑ ማንም ዝሓዝነሎም ብኣቶም የለን። ወላ ይሙቱ፣ ወላ ይጥፍኡ፣ ወላ ይቀተሉ፣ ወላ ገለ ይኹኑ ኣይንሓዝነሎም ኢና። ምክንያቱ ንፅቡቕ ዝገብር ኢኻ ትሓዝነሉ እምበር ንሕማቕ ዝተስአ ወላ ረቢ እውን ኣይሓዝነሉን እዩ። ስለዚ ብጣዕሚ እየ ዘመስግን። ንኩሉ ሰብ ሸር በልዎ። ካልእ ኣብ ካልእ ጉዳይ ኣብ ካልእ መደብ ስጋብ ንራኸብ። ብጣዕሚ እየ ዘመስግን ኩልኩም ተኸታተልተይ፣ ብፅሑፍ ትሰዱለይ፣ ብቴሌፎን ትድውሉ፣ ከመስግነኩም ይደሊ። ሕጂ ግን ዋላ ዝደወልኩም እንድሕር ኣለኹም ኮንኩም፣ ካልእ ግዜ ክንገብሮ ኢና። ብሓይሊ ረቢ ትግራይ ክትስዕር እያ፣ ህዝቢ ትግራይ ክሓልፈሉ እዩ። ንሕና እውን ክንሕጎስ ኢና፣ ከምዚ ናይ ሎማዓንቲ ተሓጎስናዮ። መፍትሒ ጀሚሩ ዘሎ ቀስ እንዳበለ ሕጂ ኩሉ እቲ ፀገም ክጠፍእ እዩ። ናብቶም ሰብ ፀገም፣ ናብቶም ሽጋራማት፣ ናብቶም ተረገማት ዘርኦም ርጉም ዝኾነ፣ ናይ ቃኤል ዘርኢ ዘለዎም ናብኣቶም ክምለስ እዩ። ንሕና ናይ ሃቤል ዘርኢ ኢና። ሃቤል ወሪድዎ ጥዑም፣ ትቀትልዎ ተመፁ ክቀትል ዘይብል፣ ሓዊ ክቀትሎ እንዳመፀ ኣነ ኣይቀትልን ሕማቕ ስራሕ ኣይሰርሕን ዝበለ፣ ንሕና ናቶም ዘርኢ ኢና። ስለዚ ብጣዕሚ እየ ዘመስግን። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته.